ኣለዎም ዝብልውን ኣለዎም ከማቶም ንሳቶም ከማና ንሳቶም። ምስ ተሰማማዕና ዓለም ትሰምዓና። ምስ ተሰማማዕና ዓለም ትሰምዓና። ሃገር ማለት ህዝቢ እዩ ቀለምና፣ ሓድነት እዩ ሕብራ፣ ሰላም እዩ መዝሙራ፣ ስኒት እዩ ባንዴራ። ከምታ ንምነያ ክትከውን ኤሪትራ፣ ከምታ ንምነያ ክትከውን ኤሪትራ። መታን ክደሃይ ከምቲ ምውዳቑን ትንሳኤ ከሎ ብድድ ንበል ምትንሳእ ንኻል፣ ብድድ ንበል ምትንሳእ ንኻል። ጻጸ እኳ ድስከም ልዕሊ ሚዛኑ ከመይ ደኣ ሰባት ዘየመዛዝኑ። ንጸዋወር ከም ጽሮት ምድሪ ወጽባሕና ክዕንብብ ክፈሪ ከምታ ተኽሊ ወሰን ባሕሪ። ፍቕሪ ከይዓርቕ ልብና ንብሶ፣ ሕውቶ ህላዊና ሎሚ ንመልሶ። እዛ ዓለም ናብ ቀርና ተበጺሓ እንከላ፣ ስለምንታይ ንሕና ጅራን ንኾነላ? ስለምንታይ ንሕና ጅራን ንኾነላ? ስምዑዋ፣ ስምዑዋ፣ ንሳ ትብል ኣለዋ። ስምዑና፣ ስምዕዎም፣ ዝብልዎን ኣለዎም። ከማቶም ንሳቶም፣ ከማና ንሳቶም። ምስ እታ መደብና ክንጅምር፣ ደጊመ ነጋይሽና ዶክተር ሳልሕ ኑር፣ ከምኡ እውን ኣያና ሰንጋል፣ ደሓን ሰንጋል ሓወይ እውን ክብል እየ ጸጸኒሐ ማለት እዩ። ብጣዕሚ ብሽም ባይቶ ሕቡራት መንግስታት ሰሜን ኣሜሪካ ብሓፈሻ፣ ከምኡ እውን ብክፍሊ ዘተን ዕርቅን ነዚ ዝሃብናኩም ዕድመ ኣስተምህሮ ተቐቢልኩም ብምምጻኹም ኣመስግን። ብጣዕሚ ሃንጢና ንኣስተምህሮኹም፣ መልእኽትኹም ክንቅበል ተዳሊና ኣለና። ደጊመ፣ ሰናይ ጻንሒት ወይ ከዓ ግዜ ክኾነልና እንዳተመነኹ ብጣዕሚ ነመስግን። እዚ ርእስቲ እዚ ኣዝዩ ኣዝዩ ኣገዳሲ፣ ብቐጻሊ ክንሰርሓሉ ከም ዘለና ዝርድኣና ርእስቲ ስለ ዝኾነ፣ ዘተን ዕርቅን ድብል ኣምር ህጹጽ ዕዮ ገዛ ናይ ነፍሲ ወከፍ ኤርትራውያን ምዃኑ ኢና ንኣምን። ስለዚ ብጣዕሚ ደስ ኢልና ኣሎ ምሳኹም ሎማዓንቲ ነዚ ኣስተምህሮ ክንካፈል ምኽኣልና ማለት እዩ። ደጊመ ብስም እዞም መተዓይተይ ኣብ ዘተን ዕርቅን ዘለና የመስግን። ምናልባት ኣቦ ወንበር ልኡል ዘውደ እውን ኣብ መስመር ኣሎ እሞ፣ ምናልባት ብሽም ባይቶ ነጋይሽና ሰላም ኢሉ፣ ሽዑ ብቐጥታ ፊልሞን ሓወይ ክትቅበለኒ ኢኻ። ነጋይሽና ሓሊፍና ናብ ኣስተምህሮና ክንቅጽል ኢና። የቐንየለይ። ያ፣ ታንክ ዩ ሙሌ። ሰላም ሰላም፣ ኣቶ ሰንጋል ከምኡውን ዶክተር ሳልሕ፣ ከመይ ኣለኹም? እንኳዕ ደሓን መጻኹም ናብዚ ገዛ፣ እንኳዕ ገጽ ንገጽ ተረኣና። ኣይ ቲንክ ብዙሕ ክንጽበ ኢና ካባኻትኩም። ኣገዳሲ ኣርእስቲ እውን ሒዝኩም መጺኹም ኣለኹም። ኣብ ምናልባት ዝሓለፈ ናይ ሰለስተ ኣርባዕተ ወርሒ ግዜ ዋላ ተርኢናዮ ብዙሕ ምፍልላያት፣ ብዙሕ ናይ ሓሳባት ምቅይያር፣ ብዙሕ ካብዝን ናብትን ዝኸይድ ሽፍት ንርኢ ኣለና እሞኒ ኣብዚ ዘሎ ኩነታት ጽፍፍ ዝበለ ሳይንሳዊ ትንተና ምሃብ ነዚ ህዝብና ብጣዕሚ ኣገዳሲ ክኸውን እዩ። ዝያዳ ክስርሓሉ ዘለዎ ነገር እዩ። እቲ ቀንዲ ጸጊሙና ዘሎ ሎሚ እቲ ዓቕሚ ሰብ ዘይምህላው ዘይኮነ፣ እቲ ዘሎ ዓቕሚ ሰብ ኮኦርዲኔትድ ኮይኑ ክሰርሐሉ ዝኽእል ባይታ ዘይምፍጣርና እዩ ነዚ ቃልሲ ንድሕሪት ዝጎቶ ዘሎ። ስለዚ ብከምዚ መልክዑ እንዳተወደበን እንዳነቕሐሉን እንዳፈለጦን እንድሕር ከይዱ ከዓ ኣይ ቲንክ ዝያዳ ብልጫ ክህልዎ እዩ። እቲ ዘለና ሪሶርስ እውን ናብ ሓደ ዝመፀሉ ባይታ ክፈጥር ይኽእል እዩ ዝብል እምነት ኣለኒ። ስለዚ ንግዜኹምን ነቲ ዓቕምኹምን ፍልጠትኩምን ክተካፍሉና ምምፃእኹም ብሽም ባይቶ ቴንኪው ክብል ንኩላትኩም። ተሳተፍቲ ኣባላት ባይቶ ካብ ከተማታት ዝመፃእኩም ኩላኹም እንኳዕ ደሓን መፃእኩም። የቐንየለይ። ቴንኪው ምሌ። Go ahead, Filmon. All right, thank you, ሙሌ ሓወይ። Thank you ድማ ኣቦ ወንበር፣ ክቡር ኣቦ ወንበር ሎል። ኣነ ሽመይ ፊልሞን ይበሃል። ኣብዚ ክፍሊ ዲፓርትመንት ናይ ዘተን ዕርቅን ኣባል ኮይነ ይሰርሕ። ስለዚ ኣነ እውን ደጊመ የመስግነኩም ክቡራት ኣጋይሽ፣ ዶክተር ሳልሕ ኑር፣ ከምኡ እውን ክቡር ኣቶ ሰንጋል ወልደትንሳኤ። እዚ መደብ እዚ፣ እቲ ናትና ቲም ናይ ዘተን ዕርቅን ብዙሕ ስራሕ ዝሰርሑ ኤርትራውያን ተቓለስቲ፣ ብዙሕ ተመክሮ፣ ብዙሕ ፍልጠት ዘለዎም ሰባት ኣምፂና እሂን ምሂን ክንብል፣ ገለ እውን ክንመሃር፣ ክንበሃሃል ስኢልና ኢና ንሰርዕ ኢና ምስ ገለ ሰባት ብኡ መሰረት እዩ። ስለዚ ብውልቆም ነዚ ጉዳይ እዚ ፈቃደኛታት ምዃኖም፣ ንስኒት ወኪሎም ዘይኮኑስ ብውልቆም ኢና ዓዲምናዮም። እሳ ክላሪፋይ ገብራ ስለ ዘለኹ እየ። ንሳቶም እውን ምስ ዘለዎም ግዜ፣ ምስ ፃዕቂ ስርሖም ምስ ዘለዎ ኩነታት ማለት ብዙሕ ምኽንያት ከይሃቡ ፅቡቕ ሓላል ከምዚና ንደሊ ላይቭ ክመሓላለፍ ኣለዎ ኢሎምና። ስለዚ ኣነ ብጣዕሚ የመስግን። ብውልቀይ በቲ ናተይ ጋንታ ዲያሎግ ኤንድ ሪኮንሲሊዬሽን ብባይቶ እውን ኣመስጊኖም እዮም እዞም ኣሕዋተይ። ሰላም ኩልኻትኩም ኣባላት ባይቶ ኣብዚ ብዙም ኣቲኹም ዘለኹም ምሳና፣ ከምኡ እውን ኣብ ፌስቡክ ላይቭ ይመሓላለፍ ስለ ዘሎ ተኸታተልቲ እውን ኩልኻትኩም ኣብ ዘለኹምዎ ሰላም። እዚ መደብ ሲ ብፍላይ ኣብዚ ህልው ኩነታት እዚ ኣብ ትግራይ ዘሎ ውግእ ሓድሕድ፣ ኢሳያስ እውን ህዝብና ከይሓተተ ብዘይ ፈቓድ ህዝቢ ወተሃደራትና ኣብኡ እትዩ ዝገብሮ ዘሎ ነገራት። ቴክሳስ እየ ዘለኹ። ትምህርተይ ናይ ሕክምና እዩ። ሕጂ ኸ እቲ ናይ ኦፖዚሽን ቼርማን ናይ ስኒት ንሰንጋል፣ I overthrow him militarily። ወሲድና ኢና። ናይ ኣፍሪቃ ከምኡ እንዲኻ ቮት ኣይትገብርን ኢኻ፣ ጥራሕ ብሓይሊ ኢኻ ትወስዶ። So the good thing ሰንጋል ኮፍ ኢሉ ምሳይ ማለት እዩ። He didn't go nowhere, but we became friend after I overthrow him። ቅድም ኣነ ከማን ዓርኩ እየ ነይረ፣ ግን overthrow ገይረ ንሰንጋል። No, I'm just kidding you, but ሰንጋል, me, we are friend and we'll talk about that one። እዚ ሪሌሽንሺፕ ዝገበርናዮ ሓደ ካብቲ ሎሚ ክንዛረበሉ ኢና። ኣብዚ ከመይ ጌርና እዚ ሪሌሽንሺፕ ክንሕይሎ ብስኒት ንብሎ ዘለና። So ሰንጋል ናባኻ በል። Go ahead ሰንጋል። Thank you ዶክተር ሳልሕ። ባይቶ ይኣክል ሰሜን ኣሜሪካ፣ ንዓናሲ ቁም ነገር ኣለዎም ኢልኩም መቸም ምዕዳምኩም ነመስግን። እዚ ርእስቲ እዚ ኣገዳሲ ርእስቲ እዩ። ንሕና ኣብቲ ጉዳይ ዝተማልአ ፍልጠትን ሓበሬታን እኳ የብልናን፣ ግን ከምቲ ንስኻትኩም ዝበልኩሞ ኩልና እሂን ምሂን እንተ ተባሂልናሲ፣ ድምር እኩብ ናይ ኩልና ሓደ ውፅኢት ክህልዎ ይኽእል እዩ ካብ ምባል፣ ንሕና እውን ደሓን እታ ዘላትና እታ ትርድኣና ሰው ሰው ከነብል ፀፀፀርና ክንድርቢ ኢልና ኢና መፂና እምበር፣ ናይዚ ጉዳይ እዚ ከም ኤክስፐርትስ ኮይንና ኣይኮናን። ልክዕ እዩ፣ ግን ኣብ ቃልሲ ዓለም ፀኒሕና። ኣነ ብስሩዕ ኣገባብ ኣብ ቃልሲ ካብ ዝሳተፍ ካብ 1972 ኮይኑ እዩ። ሙሉጌታ፣ ከይተወለድካ ከለኻ ምዃኑ ድዩ? ዋላ ተወሊድካ ሓራይ። ስለዚ 49 ዓመት ኣብ ቃልሲ እንድሕር ዳ ጸኒሕካሲ ገለ ገለስ ተዋህልል ኢኻ መቸም። ስለዚ እቲ ዘዋህለልናዮ ኣሎ፣ ገለ ገለ ብስራሕ ዘጋጠመናን ንርድኦን ኣሎ። ትምህርቲ እውን ቁሩብ ቀሲምና ስለ ዝኾንና ካብኡ ነዚአን ሰለስቲአን ኣዋህልል ኣቢልናሲ ናትና መረዳእታ ናትና ፐርስፔክቲቭ ብመንፅር ንሕና ከመይ ንሪኦ እንተ ደኣ ሂብናኩም ሽዑ ናይ ኩልና ተኣኪቡ ግን ዝሓሸ ስእሊ ክህብ ስለ ዝኽእል ካብዚ ተበጊስና ምምፃእና ግን ኣቐዲምኩም ክትርድኡልና ንሓትት። እቲ ኤክስፔክቴሽንኩም ላዕሊ እዩ። እቲ ባር ላዕሊ ከይትሰቕልዎ እሞ ምንጣር ከይንስእኖ ኢለ እየ። ናይ ዶክተር ሳልሕ ሓውቀዮ ንሱ ኣቦ መንበር ነይሩ። ኣነ 2 ዓመት ዝኣክል ምስ ኣገልገልክዎም ግን 2 ዓመት እንድሕር ሓደ መራሒ ኣገልጊሉ ይኣኽለኒ ክብል ክኽእል ኣለዎ። ስለዚ ኣነ ጀማሪ ክኸውን ኣለኒ ኢለ ባዕለየ ሪዛይን ገይረ። ስለዚ ብኖክኣውት ዘውፃኒ ከይመስለኩም። ስለዚ ዶክተር ሳልሕ እንድሕሪ ብኖክኣውት ትብል ኮንካ እንደገና ንወዳደር ከይብለካ ከስሕቀኩም ኢለ ጥራሕ ንክስታይ ኢለ። እሞ ናብ መእተዊ ጌርና ኣለና፣ ቁሩብ ክራክ ጌርና ኣለና። ዶክተር ሳልሕ ዘምፅኣ መስሓቅ ገይሩ ኣሎ። ስለዚ ብኖክዳዮን ኣየውፃንን ክብል እየ። መሳርሕቲ ኢና። ባይቶ ይኣክል ሰሜን ኣሜሪካ ከዓኒ ገዛ እዩ፣ ኣብ ገዛ እየ መፅየ ዘለኹ። ኣነ ናይ ኣባል ባይቶ እየ። ብዓቕመይ ዘለኒ ኩሉ ግዜ ነዚ ባይቶ እዚ ክሕይል ይደልዮ ይምነዮ። ስለዚ ካብኡ መንፅር እውን ነዚ ዕድመኹም ክቕበል ብውልቂ ስለ ዝዓደምኩኒ እዩ ተቐቢለ ናብዚ ክመፅእ እውን ካልእ ዝደረኸኒ ምኽንያት ምዃኑ ከዓ በዚ ኣጋጣሚ እዚ ክገልፀልኩም ይፈቱ። ኣብ ሲኒት ናይ ክልተ ኣባል ክትኸውን ይፍቀድ እዩ፣ ዱዋል ሜምበርሺፕ። ስለምንታይ ዝብል ድሓር ክንወፀ ኢና። ስለዚ ሲ ንሳልሕ ኣእትውዎ ኣይኣተወን ኣሎ መስለኒ ሲኒት ኣብ ይኣክል። Thank you ኣቶ ሰንጋል ከምኡውን ዶክተር ሳልሕ። እሞ ናብታ ርእስቲ ደምፃናያ መዛረቢ ገለ ክትብሉ ኣስፋሕ ኣቢልኩም እሞ ናብቲ ሕቶታትና ክንኣቱ ግን ቅድሚ ኣብኡ ከለኹም ምስ ድሕረ ባይታ መታን ክኸውን ሲ ገለ እንተትብሉና ብዛዕባ ስራሕኹም እንታይ ብዙሕ ስራሕ ከም ሰራሕኹም ንፈልጥ ኢና። ስለዚ ኣብ ስኒት ዋላ ብውልቅኹም እውን ብዙሕ መፅናዕታዊ ወረቃቅቲ ኣለኩም። ገለ ብዛዕባኡ ንእሽተይ ማለት ኣብኡ ከሎ ምስቲ ከምቲ ኢንትሮዳክሽን ክኸውን ስለ ዝደለኽዎ እየ። ገለ እስከ በሉና፣ እንታይ ፍረ ርኢኹምሉ፣ እንታይ እዩ ኸቲ ዝረኣየኩም ኣብኡታት ንእሽተይ በሉና እሞ ናብታ ኣምፂናያ ዘለና ዓባይ ኣርእስቲ ክንኣቱ። ነታ ኢንትሮዳክሽን ቁሩብ ክትገፍሓልና ድለየ። Thank you። ዝኾነ ሰብ ክጅምር ትኽእል ኢኹም። ዶክተር ሳልሕ። Go ahead, Sengal. Go ahead. Go ahead. No problem. ንስኻ ትቕድመኒ ዶ ዋላ ዕድል ክበካ? Go ahead. ንስኻ ጀምር። That's fine. That's fine. በሉ ሕፅር ብዝበለ ንሕና ስኒት ዘገደሰና ምኽንያት እንታይ እዩ? ባዕልና ኣይተበገስናን። ስለዚ the credit goes ንካልኦት ሰባት ካብኣ ክጅምር መታን። ስኒት ኣባጋግሳ እንታይ እዩ? ኣብ ፓልቶክ ዝነጥፉ መንእሰያት እዚ ኩነታት ናይ ሃገርና ከመይ ዘሎ፣ ደንበ ተቃውሞ በቃ ኣንፈቱ ስሒቱ። ስለዚ ሲ ኮት ኣንኮት ምሁራት ንብሎም ሲ ታርኦም ኣይፃወቱን ኣለዉ፣ ኣግዲዖምና ኢሎም ይዝትዩ እሞ ንፀዋዓዮም ታርኦም ይፃወቱ ይምርሑና ማለት ሲ ዳይሬክሽን ሰቲንግ በየን ክንከይድ ከም ዘለና ሲ ክሕብሩና ክኽእሉ ኣለዎም ኢሎም ኣኻኺቦምና። ስለዚ እታ ስኒት ኣመሰራርትኣ ኣብ ፓልቶክ ዝነጥፉ ዝነበሩ መንእሰያት ሓደ 15 ዝኾኑ ብግሩፕ ኮይኖም እንታይ ክንገብር ኣለና ኢሎም ንዓና ንሳቶም እዚኦም ምሁራት እዮም ኢሎም መቸም ገሚቶምና እንድዮም። ኣየሕፈርናዮምን ከዓ ከም ንኸውን ብዙሕ ግዜ ገሊፆም እዮም። ስለዚ ኣባጋግሳና ከምዚ እዩ። ንሕና መጀመርና እንታይ ኢና ጌርና? ንሕና እንታይ ኢና ኢልና? መጀመርታ እምበኣርከስ እዚ ጉዳይ እዚ ናይ ሃገር ጉዳይ እዩ። ብናይ ሃገር ጉዳይ እንታይ እዩ እቲ ፀገም ኢልካ ነቲ ሽግር ኣላሊኻ ፍታሕ ከተምፅእ እንተ ደኣ ኮይንካ ኩሉ እቲ ይምልከተኒ እዩ ዝብል ሰብ ዋኒን ሰብ ብርኪ ክሳተፍ ክኽእል ኣለዎ ካብ ዝብል ኣተሓሳስባ ተበጊስና። ህሉው ኩነታት ኣቃውማና ናይ ኤሪትራውያን ከዓኒ ኣፀቢቕና ኢና ተፈላለዩና ዘለና። ፖላራይዝድ ኮይንና፣ ደቂ ከበሳን ደቂ መታሕትን፣ ኣስላማይን ክርስትያናይን፣ እቲ እስላም ንበይኑ ይእከብ፣ ክርስትያን ንበይኑ ይእከብ። ስለዚ ካብዚ ብምብጋስ ማዕረከስ እዚ ክልቲኡ ተበታቲኑ ዘሎ ሓይሊ ብውሕዱ ኣብ ሓደ ጠረጴዛ መፂኡ ኮፍ ኢሉ እንተዝስቲ እንተዘትዩሲ፣ እቲ ፀገም እንታይ ምዃኑ ብዝሰፍሐ መልክዑ ክርዳኣና ይኽእል እዩ። ፀገም እንተለኣ ኣላሊኻ ከዓ ናብ ፍታሕ ንክትከይድ ኣይሽግርን እዩ ካብ ዝብል ኢና። ስለዚ እቲ ኮምፖዚሽን ፍርቂ እስላም ፍርቂ ክርስትያን ተባሂሉ ሸሞንተ ሰባት ኮይንና ኢና ጀሚርናዮ ሽዑ። እቶም ክኢላታት ኢሎም ዝኣከቡና ኣርባዕተ ክርስትያን ኣርባዕተ ኣስላም፣ እቶም ክርስትያን ካብ ሰራየ፣ ካብ ሓማሴን፣ ካብ ኣከሎ ግዛይ፣ ካብ ኣሚቸ ከዓ፣ እቶም ኣስላም ከዓኒ ከምኡ ዓይነት ካብ ኩሉ ኣለዉ ዝተባህል ጌርና በዚኦም ኢና ጀሚርናያ። ኣበጋግሳና ነዚኣ ትምልከት። ናብ እቲ ጉዳይ ምስ ኣተና እንታይ ኢና ኢልና? ኩሉና ንቃለስ ኣለና። ወዲ ከበሳ ይቃለስ ኣሎ፣ ወዲ መታሕት ይቃለስ ኣሎ። ክትቃለስ ዝደፍኣካ ምክንያት እንታይ እዩ? ምክንያቱ መበገሲ ናይ ቃልስና ከነለሊ እንተ ደኣ ዘይክኢልና ኮማን ግራውንድ ክህልወና ኣይክእልን እዩ። ብሓባር ኮይና ክንቃለስ ኣይንኽእልን ኢና። ስለዚ እስከ ይፈላለ ድዩ እቲ ናይ ዘበገሰና ንቃልሲ ዋላ ሓደ እዩ ናብ ዝብል ድሕሪ ብዙሕ ምርድዳእ ኮማን ግራውንድ ረኺብና። እታ ኮማን ግራውንድ እንታይ እያ? ዳርጋ ኩሎም እቶም ኣብ ኤሪትራ ኣብዚ ሕጂ ኣለዉ ዝበሃሉ ፀገማት ሱር ናይቲ ፀገም፣ ጠንቂ ናይቲ ፀገም እንታይ እዩ ናብ ዝብል ናብ ሰብኣዊ መሰላት፣ ግህሰት ሰብኣዊ መሰላት እዩ ዝብል መጠቓላሊ በፂሕና። ድላይካ ክትፅውዕ ትኽእል ኢኻ። እቲ ሊስት ናትካ the sky could be the limit። ኣብ መወዳእታ ግን ሰብኣዊ መሰላት ተረጊፆም ኣለዉ ኣብ ዝብል ኢኻ ትኸይድ። ንኣብነት ስልጣን ተሓዲግና እንተ ደኣ ኢልካ፣ ስልጣን ናይ ህዝቢ እዩ፣ መሰል ናይ ህዝቢ እዩ። ስለዚ መሰሉ ተሓዲጉ ኢኻ ትብል ዘለኻ። መንጢሎሞ፣ ስልጣኑ ከሊኦሞ፣ ንሕና ኢና ንፈልጠልካ ዝብሉ መፂኦም። ስለዚ ናይ መሰል ሕቶ እዩ ንሙሉእ ህዝቢ ኤሪትራ። ካብ ከምዚ እንዳበልና እንታይ ኢልና? እሞ ፅቡቕ፣ እዚ እንተ ደኣ ኮይኑ መቃለሲ ነጥብናስ ንፍለጦ። ምክንያቱ መቃለሲ ነጥቡ ዘይፈልጥ ክቃለስ ኣይክእልን እዩ። ስለዚ መቃለሲ ነጥብና ልክዕ ከምዛ GPS፣ GPS እኮ ክትጥቀመላ እንተ ደኣ ደሊኻ መጀመርታ ኣበይ ከም ዘለኻ ኣድራሻኻ ክትወስድ ክትክእል ኣለዋ። ደሓር ኣብቲ ስኻ ትደልዮ ዘለኻ ከዓኒ ሰት ትገብራ። ሽዑ ጥራሕ GPS ከተገልግለካ ትኽእል። ስለዚ ነቲ ቃልሲ ማእዝኑ ከነትሕዞ ስለ ዝተሓተትና፣ ማእዝኑ ከነትሕዞ እንተ ደኣ ኮይንና መጀመርታ እንታይ እዩ መበገሲና፣ እንታይ እዩ እቲ ፀገም ከነለሊ ነይሩና። ስለዚ ንዕኡ ኣላሊና እያ። እዚኦም እዞም ቤዚክ ዩኒቨርሳል ሽዑ እንታይ ጌርና? We don't have to፣ ንሕና ሓድሽ ነገር ክንምህዝ የብልናን። ዓለም ሃብታም ተመክሮ ናይ ዓለም ኣሎ። ስለዚ ኤሪትራ ከዓኒ እቲ ሃብታም ተመክሮ ናይ ዓለም ይብፅሓ እዩ። ንሕና ኣካል ናይ ዓለም ኢና። ስለዚ ይብፅሓና እዩ። ግዜና ከነጥፍእ የብልናን። ስለዚ እዚ ዩኒቨርሳል ሂውማን ራይት ዲክለሬሽን ዝብል 30 ዓንቀፃት ዘለዋ ንዓና ኣምፂና እየን። እዚአን ከ ንኤሪትራውያን ከም መቃለሲ ናይ ባይታና ክንጥቀመለን ንኽእል ዲና ዝብል ኣምፂና እየን። ኣብ ሃገርካ ነፃ ርእይቶ ናይ ምግላፅ ይብል ኣብኡ ንኣብነት። ኩልና ንምነዮ እኳ እዩ። ስለዚ እወ ነፃ ምንቅስቃስ ኤሪትራዊ ኣብ ዝደለዮ ነፃ ክኸይድ ክኽእል ኣለዎ። መንግስቲ ገደብ ክገብረሉ የብሉን። ንደሊ ዶ? እወ ንደሊ እንዳበልና ንሰለስቲአን ን30 ሓደ ብሓደ እንዳተዘራረብና ቲክ ጌርና 30አን ንቕበለን ኢና ኢልና ኣረጋጊፅና። ስለዚ ከም መበገሲ ናይ ቃልስና ወይ ድማ መትከላትና፣ ክትቃለስ ከለካ ፕሪንስፕል ዘይብሉ ቃልሲ፣ መትከል ዘይብሉ ቃልሲ ኩሉ ግዜ ፀገም እዩ። ምክንያቱ ኣብ መወዳእታ ዳሕራይ ነቶም ትወስዶም ውሳኔታት ኩሉ ግዜ ትወስዶ ውሳኔ ብመንፅር እዚ መትከላት ኢልካ ኣቐሚጥካዮም ዘለካ ብመንፅር ናቶም ኢኻ ክትሪኦ ዘለካ። ነዚ ፕሪንስፕልስ እዚ ሰጊርካ ክትኸይድ የብልካን። ምክንያቱ እዚ ጎዲሉ እዚ ኣብ ቦትኡ ክመፅእ እዩ ዝቃለስ ዘለኹ እንተ ደኣ ኢልካ እዚኣቶም መትከላት እዮም፣ መትከላትና እዮም። ኣብ ዝኾነ ሰዓት ኣብ ዋጋ ዕዳጋ ዘይኣትዉ እዮም ኢልና። ብካልእ ኣዘራርባ ከዓኒ ምስ ረኣናያ ከዓ እታ ጉዳይ ከዓ እንታይ ኮይና፣ እቶም 30 ዝበሃሉ መንግስቲ ንወዲ ሰብ ዝሃቦ ኣይኮነትን፣ ፈጣሪ ንወዲ ሰብ ዝሃቦ እዩ፣ ወይ ፀጋ ናይ ወዲ ሰብ እዩ። ክፍጠር ከሎ ብተፈጥሮኡ ዝተዋህቦ ፀጋ እዩ፣ ኣላህ ዝሃቦ ፀጋ እዩ። ስለዚ ኣላህ ዝሃቦ ፀጋ ወዲ ሰብ ክኽልክሎ ገደብ ክገብረሉ ኣይግብኦን እዩ። መንግስቲ ዝበሃል ምስ መስረትና ኣብአን ኣትዩ ዝኾነ ዓይነት ገደብ ክገብር መሰል የብሉን። ምክንያቱ ንሱ ኣይኮነን ወሃቢ ናይዞም ጉዳይ እዚአን። ጸጋ ናይ መሬት ኮይኑ ዝተዋሃበና እዩ፣ ፈጣሪ ዝሃበና እዩ፣ ኣላህ ዝሃበና እዩ። ስለዚ እዚአን ንኩሉ ወዲ ሰብ ብማዕረ ዝምልከታ እየን። የዋፃና ድዩ ኢልና ንበዓል ዶክተር ሳልሕ ሓቲትናዮም፣ ንሳቶም ከዓ ንዓና ሓቲቶምና፣ ቢንጎ ኢልና የዋፃና የዋፃና እዩ ተባሂልና። ስለዚ መትከላትና ኮይነን ሕጂ ንኩሉ ንንገብሮ ነገር ንንውስኖ ውሳኔታት ብመንፅር እዞም 30 ነዚኦም ቫዮሌት ዝገብር ውሳኔ ኣይንውስንን ኢና። ኣብዛ ናይ ሎሚ ርእስትና ምስ መፃና ክትርእዩና ኢኹም እንታይ ወሲድና። ብመንፅር እዚ ንብሎ ዘለና ኸ ርኢና ፈቲሽናዮ ዶ ሽዑ ክንዘራረበሉ ኢና። እዚአን ጌርና መቃለሲ ባይታኻ እንድሕር ፈሊጥካ the current state of affair እንተ ደኣ ተረዲኡካ እሞ ከዓኒ ብፕሪንስፕል ደረጃ እንተ ደኣ ኣሚጥካዮ እታ ካልኣይቲ ተርፈካ ከምታ ናይ GPS ዝብል ንሕና ኩሉ ሽግራት ክንፈትሕ ዘይኮነስ ዳይሬክሽን ሰቲንግ ክንህብ ኢና ተመስሪትና ኢልና ስለ ዝሓሰብና እሞ መወዳእታ ናይዚ ቃልስና ከ እንታይ ክኸውን እዩ? መወዳእታ ሽቶ ናይዚ ቃልሲ ኩሉ ሰብ ተቃሊሱ ወዲ ከበሳን ወዲ ከበሳን መታሕትን ኣስላማይን ክርስትያናይን ጓል ኣንስተይትን ወዲ ተባዕታይን ተቃሊሱ እንታይ እዩ ዝደሊ ዘሎ? እንታይ ከረጋግፅ እዩ ዝደሊ ዘሎ? ምክንያቱ ቃልስና ናይ ፖለቲካ ስለ ዝኾነ ፖለቲካዊ ኣጀንዳ እዩ። ፖለቲካ እንተ ደኣ ኢልካ ከዓኒ ፖለቲካ እንተ ደኣ ኢልካ ብዛዕባ መንግስቲ ኢኻ ትዛረብ ዘለኻ። መንግስቲ እንታይ ዓይነት ቅርፅን ኣወዳድባን ክህሉ ኣለዎ? ዝምድና መንግስትን ህዝብን እንታይ ክመስል ክኽእል ኣለዎ ናብ ዝብል ሕቶ እዩ ዝመርሓካ። እሞ ነዚ ስርዓት እዚ ክንቅይር ኢና እንተ ደኣ ንብል ኣለና ኮይና ኣብኡ ጥራሕ ኢኻ ትኣቱ። እቲ ስርዓት መንግስቲ እንታይ ክኸውን ኣለዎ? ከመይ ገይሩ ኸ ይቕየር? ከመይ ገይሩ ኸ ፅቡቕ ይኸውን? ከመይ ገይሩ ኸ ነቲ ንደልዮ ንኩልና ባህጊ ናይ ኩሉ ህዝቢ የማልእ ንዝብል ከዓኒ ኢልና ከይድና። ስለዚ ነዚ ከዓ ዝቐይዶ ከዓ ቅዋም እዩ። ስለዚ እንታይ ተሰማሚዕና? ንሕና ዝሓለፈ ታሪኽና ተጠሊምና ኢና። ክንጥለም ምኽንያት ዝኾነ ጠንቂ ከዓ እንታይ እዩ ነይሩ? ናብ ውልቀ ሰባትን ናብ ውድብን ስለ ዝኣመንና ኢና። ስለዚ ድሕሪ ሕጂ ኩሉ ኤሪትራዊ ናብ ውልቀ ሰብን ናብ ውድብን ክኣምን የብሉን ኢልና። ካብቲ ቦክስ ናይ ኦርጋናይዜሽን ዝበሃል ክንወፅእ ክንክእል ኣለና። እሞ እንታይ ደኣ ናብ ሕጊ፣ ልዕልና ሕጊ ጥራሕ እዩ ክገዝኣና ዘለዎ። ስለዚ ሃገር ብልዕልና ሕጊ ጥራሕ እያ ክትግዛእ ዘለዋ። ሽዑ ጥራሕ ኢና ካልኣይ ግዜ ሳልሳይ ግዜ ተጠሊምና ከይንብል ንኽእል። ካብቲ መፅናዕቲ ዝገበርናዮ ዝረኸብናዮ ትራንዚሽን ቱ ዴሞክራሲ እንድዩ፣ ምስግጋር ናብ ዴሞክራሲያዊ ስርዓት እንድዩ፣ መፅናዕቲ ዝተገብረሎ፣ ሪሰርች ዝተገብረሎ ናይዚ ዝሓለፈ 50 ዓመት፣ 50 ዓመት፣ 60 ዓመት ዳርጋ ክኸውን ደልዩ፣ እቲ ሪሰርች ዝረኸብናዮ መፅናዕቲ እንታይ እዩ ዝብል? ብዙሓት ዲክቴተራት ዝነበሩ ካብ ስልጣን ተኣልዮም፣ ኣብ ስልጣን ከለዉ ወይ ሞይቶም ወይ ኩ ተገይሩሎም ወይ ተቐቲሎም ብዝተፈላለየ ምኽንያት ሞይቶም። 82 ክሳዕ 92፣ ካብ 83 ክሳዕ 92 ሚእታዊት ግን ካልእ ዲክቴተር እዩ ተኪእዎም እዩ ዝብል። ስለዚ እዚ ኩሉ ንሕና ነካይዶ ዘለና ቃልሲ 8 ካብ ሚእቲ ጥራሕ እዩ ዘለዎ ዕድል ካልእ ዴሞክራሲያዊ ስርዓት ንምምፃእ። ዋው፣ እዚኣ ዓባይ ደወል ገይራትና። እዛ ደወል እዚኣ እንታይ ኣምሂራትና? ይቃለስ ኣለኹ ዝበለ ኩሉ ፅባሕ ንኮ ዴሞክራሲያዊ ስርዓት ከምፅእ ዘይክእል ምዃኑ ዕድል ምስ ረኸበ ንሱ እውን ከምቶም ትማሊ ዝጠለሙና ክጠልም ዝኽእል ምዃኑ፣ ብባህሪኡ ወዲ ሰብ ስሱዕ እዩ። ስለዚ ቀይዲ እንተዘይጌርካሉ፣ ብሕጊ ክትሕዞ እንተ ዘይክኢልካ፣ ንማንም ሰብ ንሰብን ንውድብን ኣይንኣምንን ኢና። ንስኹም ንሲኒት ኣይትእመንዋ፣ ንሕና ከዓ ንባይቶ ኣይንኣምናን ኢና። ሲኒትን ባይቶን ግን ሓቢረን ንኩሉ ህዝቢ ዝምእምእ ኢለን ሕጊ ከውፅኣ ግን በቲ ሕጊ ዳሕራይ ፅባሕ ንኮ ክግዛኣ ግን ይግበአን ንዝብል ኢና መረዳእታ በፂሕና። ፅቡቕ። እሞ እንድሕሪ ሃገር ብሕጊ ክትምራሕ ኣለዋ ተባሂላ፣ ብቅዋም ክትምራሕ ኣለዋ፣ ልዕልና ሕጊ እዩ ዘድልየና እንተ ደኣ ኢልና፣ እቲ ስርዓት ኣብ ዝኣለናሉ መዓልቲ መታን ከይንፈላለ ጀሚርና ቃልሲ ፅባሕ ንኮ ጠረብረብ ከይንብል ክሳዕ መጨረሻ ክንሪኦ ኣለና እቲ መስርሕ ኢልና ቀዳማይ ፌዝ ናይ ቀዳማይ መዓልቲ፣ ካልኣይ ፌዝ፣ ሳልሳይ ፌዝ ኢልና መቒልናዮ። ንነፍሲ ወከፍ ፌዝ ከዓኒ ክውቅዑ ዘለዎም ሸቶታት ኣቐሚጥና ኣብኡ ከዓ ምርድዳእ በፂሕና። ስለዚ እዚ እንታይ ውሕስነት ይህበና? ጀሚርና ቃልሲ ኣብ ነፍሲ ወከፍ ፌርማታ ጠረብረብ ንኸይንብል ካብ መጀመርትኡ ክሳዕ መወዳእትኡ እቲ መስርሕ እንታይ ምዃኑ ተረዳዲእና ንኽንከይድ ይሕግዘና ኣሎ። ኣብ መጨረሽታ ነታ ሃገር ብሕጊ ብቅዋም ክትምራሕ ኣለዋ ትብል ከዓኒ ቅዋም ተድልየና። ዓይነት ቅዋም 97 ኣላ፣ ንሳ ንውሰዳ ዶ ኣይንወስዳን ኣይንደልያን ኢና። ንሳ እንታይ ደኣኒ ናይ 52 ኣለና፣ ህዝብና ባይቶ ኮይኑ ኣቦታትና ዘዝደቕዋ ቅዋም እንኮ ንሳ ጥራሕ እያ። እዚኣ እዚ ምልካዊ ስርዓት ዘዳለዋ ብቅድናቱ ንዕኡ ክትጥዕሞ ኢሉ ዘዳለዋ ዴሞክራሲ ክትፈጥር ዘይትኽእል እያ ተባሂሉ። እሞ ሕጂ ካብ ስምዒት ወፂና ክልቲኤን ኤርትራውያን ዝደኸሙለን እዮም። ንሕና ከነፍርስ ኣይኮንና ንኸይድ፣ ለውጢ ክንገብር ኢና ንኸይድ ንብል እንተ ደኣ ኾይንና ኩሉ ትማሊ ዝተገብረ ፀፅቡቑ ክንቅበሎ ክንክእል ኣለና። ናትና ናይ ኤርትራውያን እዩ። ዋላ ንሸይጣን ፅብቕቲ እንተ ደኣ ገይሩ ነታ ፅብቕቲ ዝገበራ ክትቅበሎ ክትክእል ኣለካ። እዚ ስርዓት ኣብ ኣስመራ ዘሎ መዓት ሕማቕ ገይሩ እዩ። ፅብቕቲ እንተላቶ ግን ዋላ ሓንቲ ሳንቲም ትኹን ንዓኣ ግን ሪኮግናይዝ ክንገብራ ክንክእል ኣለና ካብ ዝብል መንፈስ ተወሲድና ነታ ናይ 97 ሒዝና ነታ ናይ 52 ከዓኒ ንክልቲኤን ከነዋስበን ፈቲና። ካብ ክልቲኤን ፅቡቕ ዘሎ ንህዝቢ ኤርትራ ይጠቕሞ እዩ። ብዓቢኡ ግን ዘተን ዕርቅን እንዲኹም፣ ዘተን ዕርቅን ክገብር እየ ንዝብል ሰብ ኮምፕሮማይዝ እንዳገበረ ከምፅእ ክኽእል ኣለዎ። ስለዚ ነቶም ተሪሮም ናይ 52 ጥራሕ ኢና ንቕበል ዝብሉ ዝነበሩ፣ ተሪሮም ናይ 97 ጥራሕ ኢና ንቕበል ዝብሉ ዝነበሩ ንዕርፋልኩምን ሃገር ብኸምኡ ኣይትህነፅን እያ። ንዓስኻ ሓንቲ ስጉሚ ንቕድሚት፣ ስኻ ከዓ ሓንቲ ስጉሚ፣ ስለዚ ነተዓርቆ ነዚ ክልቲኡ ሰነድ ፀፅቡቑ ክንወስዶ ኢና። ኣብኡ ዘሎ ኣየስርሕን እዩ ኣይጠቕመናን እዩ ንዝብል ግን ሓቢርና ሽዑ ንጉሕፎ ተባሂልና ብከምዚኣ ጌርና ንክልቲኤን ሃርሞናይዝ ጌርናየን። ስለዚ ኣተዓሪቕና። ስለዚ እቲ መስርሕ ናይ ምትዕራቕ እዩ ነይሩ። ኣስላምን ክርስትያንን ኮፍ ክትብል ከለኻ ፖላራይዝ ኮይኑ ዝነበረ ኣነ እንታይ ይብል ሳልሕ ኣይሰምዓንን ነይሩ። ሳልሕ እንታይ ይዛረብ ኣነ ይሰምዖን ነይረ። ኣብታ ጠረጴዛ እቲኣ ቅድሚ ምምፃና። ስለዚ ናይ ዘተን ዕርቅን ናይ ሪኮንሲሌሽን ፕሮሰስ እዩ ነይሩ። እቲ ፕሮሰስ ንባዕሉ፣ እቲ ኣቃውማና ንባዕሉ፣ እቲ መስርሕ ዝተኸተልናዮ ከዓ ልክዕ ንሱ እዩ ነይሩ። ኣብቲ መስርሕ ዝተኸተልናዮ ኣገባብ ግን ከዓ ነይሩ። እቲ ኣገባብ ኣገዳሲ ስለ ዝኾነ ዕርቅን ዘተን ገለን ስለ ዝኾንኩም ናይ ሪኮንሲሌሽን ንሕና እንታይ ኢና ኢልና ፅቡቕ ሓሳባት ይውረድ ይፍሰስ፣ ማጆሪቲ ተሰማማዕናሉ ማጆሪቲ ኦፒኒየን ኢልና ነቐምጦ። ናይ ማይኖሪቲ ኦፒኒየን ከዓ ክነኽብር ክንክእል ኣለና። ማጆሪቲ ንባዕላ ዴሞክራሲ ኣብ ኤሪትራ ዴሞክራሲያዊ ስርዓት ክሰርሕ እየ ክተክል እየ ኢልካ ትኸይድ ተለኻ ማጆሪቲ ኦፒኒየን ባት ማይኖሪቲ ራይት ግን ሓልወሎም እዩ ዝብል። ስለዚ እቶም ናይ ማይኖሪቲ ራይት ከዓ ክሕልወልኩም ኢና ጥራሕ እንታይ ንገልፃ፣ this is the minority right, minority opinion and this is the majority opinion። እሞ መን ደኣ እዩ ዳኛ ዝኸውን? ንሕና ዳኛ ክንከውን ኣይንኽእል ኢና። ህዝቢ እዩ ዳኛ ዝኸውን። ኮንፈረንስ ክንገብር ኢና፣ ናብቲ ኮንፈረንስ ነቕርቦ። ኣብቲ ኮንፈረንስ ክፉት ጌርናዮ ንኩሉ ዓዲምና ኣብኡ መፂኡ እቲ ዝተኣከበ ሰብ ካብተን ኣማራፂታት እዚኤን ኢና ንደሊ እንተ ደኣ ኢሉና ንቕበለን፣ ክልቴና ብሓባር ኮይና ንቕበለን ኢልና ከምዚ ጌርና ኢና ሰሪሕና። To your surprise ሓንቲ ጥራሓ ነይራ ከም ኣማራፂት ጌርና ዝቐረብናዮ እምበር ብዙሕ ሰዓታት ስለ ዝወሰደ ብኮንሰንሰስ ጌርና ኢና ሰሪሕናዮ። ስለዚ እዚ ዝሰራሕናዮ እዚ እዩ። ነዚ ንክንሰርሕ ግን ተዓንተወይ ዝበልኩኹም ሲትዌሽን ኣናሊሲስ ከዓ ኣካይድና ኢና። ናይ ኤሪትራ ኣዝዩ ምዕቡል ዝኾነ ቅድሚ ሎሚ ተገይሩ ዘይፈልጥ ብኢንተርናሽናል ስታንዳርድ ደረጃ ክረአ ዝኽእል ኢንዲኬተርስ ዘለዎ እሞ ኤሪትራስ ምስ ዓለም ክትወዳደር ከላ እንታይ ትመስል እንዳበለ ጌርና እቶም ዓበይቲ ፀገማት ዝበሃሉ ናይ ኤሪትራ ብቦስ ኳሊቴቲቭ ኤንድ ኳንቲቴቲቭ ጌርና ከዓ ሓንቲ ርእሳ ዝኸኣለት ዶክመንት ከዓ ኣዳሊና ኣለና። ንምንታይ ክትሕግዘና? ፅባሕ ንኮ ኣብቲ ደቂቕ ኣቲና ሽግራት ክንፈትሕ ክንደሊ ከለና ወይ ድማ እታ ንገብራ ኮንስቲቱሽን ነዳልዋ ዘለና ኮንስቲቱሽን ነዞም ኩሎም ፀገማት እዚኣቶም ከኣድረስ ትገብር ድ ኣይትገብርን ንምፍታሽ ቅድም ንዓኣ ኣዳሊና ወዲእና እያ። ስለዚ ከምዚ ሰሪሕና። ካብዘን ክልተ ሰነዳት እዚአን ወፃኢ ኸ እንታይ ጌርኩም? እታ ሳልሰይቲ ሰነድ ዝገበርናያ ደንበ ተቃውሞ ከዓኒ ሓቢሩ ኣብ ትሕቲ ሓደ ኣብ ትሕቲ ዋን ናሽናል ኮንስል ኣብ ትሕቲ ሓደ ፅላል በሎ ዋላ ወትኤቨር ድላይካ በሎ ሓቢሩ ዝሰርሓሉ ኩነታት ግን ክፍጠር ክኽእል ኣለዎ። ናፅነቱ ሓልዩ ድዩ ክፅንበር ድዩ ንርእሱ ዝምልከት ይኸውን። እቶም ክጽንበሩ ዝደልዩ ይጸንበሩ። እቶም ናጽነትና ሓሊና ክንከይድ ኢና ዝብሉ መሰሎም ስለ ዝኾነ ናጽነቶም ይተሓሎ። ኣብ መወዳእታ ግን ኣብ ትሕቲ ሓደ ጽላል ኮይና ከዓ ክንሰርሕ ክንክእል ኣለና ዝብል ንዕኡ ዝምልከት ከዓ መጽናዕቲ ኣቐሚጥና። ስለዚ ኣርባዕተ ሰነዳት እየን ዘለዋና። እቲ ሓንቲ ነታ ደንቨር ማኒፌስቶ ንብላ መትከላትና እዮም። ኩሉ ግዜ ንዕኦም ኢና ንኽተል። እታ ካልኣይቲ ደንበ ፍትሒ ተበታቲኑ ኣሎ፣ ከመይ ገይሩ ተጠርኒፉ ብሓደ ዝመጽእ ኢልና፣ ጸገማት እንታይ እዩ፣ ነዚ ጸገማት ክፈትሕ ዝኽእል ኢልና ዘዳለናያ ካልኣይቲ ዶኩመንት። ሳልሰይቲ ዶኩመንት ኣብ ስነ ፍልጠትን ብምዕቡል መለክዒታት ናይ ዓለምን ቅቡላት ዘለዉ ጌርና ከዓኒ ንናይ ኤርትራ ኩነታት ገምጊምናዮ። ናይ መወዳእታ ከዓኒ እታ መሰጋገሪ መድረኽ ይንዋሕ ይሕፀር ደላይ ፍትሒ ክዕወት እዩ። ስለዚ ሽዕኡ ባዶ ኢድና ነታ ዓድና ከይንኣትዋ፣ ካብ ሎሚ ጀሚርና ከዓኒ ብሕግን ስርዓትን ክንግዛእ ከም ዘለና ኣብነት ክኾነና ኢልና ከዓኒ እታ ንመሰጋገሪ እዋን ትገዝእ እማመ፣ ንሕና እማመ ጥራሕ ኢና ከነቕርብ ንኽእል። እማመ ናይ መሰጋገሪ ቅዋም ኢልና ከዓ ኣቕሪብናየን። እዘን ኣርባዕቲአን እየን። ቀዳማይን ካልኣይን ፌዝ ነዚአን ወዲእና። ሳልሳይ ፌዝ ኣብቲ ኮንፈረንስ ህዝቢ እሞ ወዲእና ኣለና ስራሕና፣ ነዚኣ ንመን ከነረክቦ ምስ በልናዮ ክትሰምዕዎ ትኽእሉ ኢኹም። ንሕና ንኻልእ ንኣምኖ የለን፣ ባዕልኹም ኣጽኒዕኩም ደኣ ንመን ክትድርብይዎ፣ ሓደራ ንዓኹም ንህብ ኣለና። ሓደራ ብሰማይ ሓደራ ብመሬት ምስ በሉና ከዓኒ ብጎረሮና ምስ ሓዙና እምበኣረከስ ሒዝና ከይንድርብዮ መታን ናብ ህዝብና ከነላልዮ እተን ካልኦት ውድባት እውን ይጠቅም ስለ ዝኾነ ምስአን ተሻሪኽና ከዓኒ ክንሰርሓሉ ንኽእለሉ ኩነታት ክንፈጥር ኣብ መጽናዕቲ ጥራሕ ከይተሓጸርና ናይ ኣድቮካሲ ስራሕ ከዓ ክንሰርሕ ዝብል ካልኣይ ዕማም ሒዝና። ስለዚ ኣብ መጽናዕቲ ሕጂ እውን ንቕጽል ኣለና። ነቲ መሰጋገሪ እዋን ዝገበርናዮ ዓበይቲ ዓበይቲ ፍሩያት ደናጉላ እዮም ዘለዉ። ንዕኦም ኣብ ምትግባሮም ከይጽገም ንዕኦም ናይ ፖሊሲ ዶኩመንትስ ከዓኒ ድሮ ኣብ ምድላው ከዓ ንርከብ ኣለና። እዚ ሓደ ሸነኽ። ነቲ ቅድሚ ሕጂ ዘዳለናዮ ከዓኒ ናብ ህዝቢ ናብ ምልላይ፣ ናብተን ውድባት ናይ ኤሪትራ ከዓኒ እንዳቐረብካ ምስአን ሓቢርካ ክትሰርሓሉ ትኽእል ባይታ ኣንጺፍና ስለ ዘለና ምስአን ንኽሰርሓና ዝኽእል ከዓኒ ኣድቮካሲ ካምፔን ከዓ ንገብር። ሳልሰይቲ ዲፓርትመንት ተድልየና ኢና ኢልና ድሕሪ ኣድቮካሲ ጌርና ምስተን ካልኦት ክንሰርሕ ኢልና ኤክስተርናል ሪሌሽንስ ዲፓርትመንት ተድልየና እያ ተባሂላ። ሰለስተ ዲፓርትመንትስ ኣለዋና። ሲኒት እዚኣ እያ ትመስል። ዝተረፈኒ ዶክተር ሳልሕ ክምልኣለይ እዩ። Thank you. Thank you, ኣቶ ሰንጋል። ዶክተር ሳልሕ፣ ደሓን ኣብኡ ከለኻ መታን ብዙሕ ኣስፊሑ ገሊፅዎ እንድዩ ኣቶ ሰንጋል። ፕላስ እንታይ ፍረ ረኺብኩምሉ? ብፍላይ እቲ ሓደ ኮንስል፣ ናሽናል ኮንስል ስኒት ተኣሽሙ በይዝ ዝገበረ ምፍጣር ርእሱ እዩ እቲ መፍትሒ ነቲ ናይ ኤርትራ ሽግር፣ ብፍላይ ነዚ ስርዓት ምውዳቕ ዝበሃል ኣብኡታት ብፍላይ ሲ እንታይ ፍረ ትርኢ ኣለኹም ኣብኡ ከለኻ ማለት እዩ ምስ ትምልኦ? Thank you. ጽቡቕ፣ ወላ ሓንቲ ጸገም የለን። ኦ፣ ሶሪ፣ ዶክተር ሳልሕ። ደሓን ኣብኡ ከሎ ዶክተር ሳልሕ፣ ደሓን ምስታ ሓሲብዎ ዘለኹ ምላይ ኢለ ሪማይንደር። Thank you. Thank you. ሰንጋል ወዲ ወይ ዳርጋ ጥራሕ ቁሩብ ሓበሬታ ክውስኸሉ ዝደሊ ኣብቲ ኮንሲደሬሽን ዝገበርና ናይ ስኒት ጀንደር ኣብ ላዕሊ ኢና ኣቐሚጥናዮ። ጀንደር ዊን፣ ኤጅ ዊን፣ ብዕድመ ፍልልይ ክንገብር ንሱ ዊን ኣብ ላዕሊ ኢና ኣቐሚጥናዮ። እዚ ዊን ነይሩ። 30 ኮይኑ ሓሙሽተ ወሲኽናሉ ናይ ኤርትራ ከመስል እቲ ናይ ሂውማን ራይት፣ ከምቲ ሰንጋል ዝገለጾ ጽቡቅ ገይሩ ገሊጽዎ እዩ። እቲ ናይ ሂውማን ራይት መወሰኽታ እዩ። ንሕና ካስትማይዝ ጌርና ንኤርትራ መሰል ዘማስል፣ so we call it 35። እንታይ ኢና ንብሎ ካልእ ሽም ንህቦ፣ ዴንቨር ማኒፌስቶ ኣብ ዴንቨር ስለ ዝኾነ እዩ። ግን እቲ ናይ ሂውማን ራይት እዩ። ሕጂ እቲ ሕቶ ዘላ፣ መጀመርያ ሕቶ ዘላ እንታይ እቲ ስኒት? What is ስኒት for me? What is ስኒት ንኹላትና? ስኒት ንዓና ምትእምማን እዩ። ክንተኣማመን መጀመርያ ተላሊኻ ተፋሊጥካ ምትእምማን። ኣብ ናይ ኤርትራን ፕሮብለም ዘለና ብጣዕሚ ሕማቕ ሽግር ዘለና እንታይ እዩ? ዘይምትእምማን ጠባይ ኣሎ ማለት። እዚ ኸ ከም ምንታይ ከም ፐርፐስሊ ዝተገበረ ነገር እዩ። ንሕና ኖትስ ክንገብሮ ኣይከኣልናን። ንምንታይ? እቲ ዲክቴተርሺፕ ወይ ከዓስ መግዛእቲ ክሕዘካ ተደልዩ እንዳመቃቀለ እዩ ዝሕዘካ፣ ወይ ከዓስ ኩዌሽን እንዳገበረ ምንውቅቃል፣ ምፍልላይ ከምፃልካ ደልዩ። ከምቲ ዝበሎ ኣብ ናይ ሓሳብ ሰብ ሪስፔክተብሊ ምሽሙ ክትገብሮ ትኽእል ኢኻ። You can respect his opinion። ናቱ ርእይቶ ክትቕበሎ ኣለካ። ናትካ ርእይቶ ጥራሕ ኣይኮነን፣ ግን ኣብ ፀርፊ፣ ኣብ ባእሲ፣ ብሃይማኖት፣ ብኣውራጃ፣ ብብሄር፣ ብቀቢላ ምቕልቅል ኣቢልካ እቲ ሰብስስ ሓንቲ ልቢ፣ ሓንቲ ዓዲ ገለ ክትብል ሕሶት እዩ። እዚ ካባና ኣይኮነና፣ ንሕና ምሽሙ ኮይና፣ ካተሊስት ኮይና ናቱ። ስለዚ ጥራሕ ነቲ ዲክቴተርሺፕ ብሌም ምግባር ደይኮነ ነብስና ቼክ ንግበር ኢልና ክንጅምር ከለና እንታይ ኢና ኢልና ዘለና? ምትእምማን። ምትእምማን ክህሉ እንታይ እዩ? ከመይ ጌርካ ምትእምማን፣ how do you reach to there? ትራስት ክትገብር ወይ ምትእምማን ክትፈጥር እንተኮይንካ መጀመርያ ነገር መሰል ናይ ሓውኻ ክትቅበል ኣለካ። መሰል ናትካ ጥራሕ ኣይኮነን፣ መሰል ናይ ሓውኻ ክተኽብሮ ኣለካ። መሰል ናይ ካልኣይ ሓውኻ ምስ ኣኽበርካ ንስኻ ሽዕኡ ናትካ መሰልካ እውን ንሱ ከኽብረልካ እዩ። ተኸባቢርካ ኢኻ ትነብር። ኣቦታትና ከምኡ ነይሩ፣ ቃልስና ከምኡ እዩ ነይሩ። ግን እንታይ ጌርና ንሕና ምስ ወፃእና፣ ካብቲ ዓዲ ምስ ወፃእና ወይ ኣብ ናፅነት፣ ካብ ናፅነት ዝመፅእ ፋሕ ጭንግራሕ ኮይኑ እቲ ሰብ ሕማቕ ኣይኮነን። ከምቲ ዝተባህለ ሓደ ሰብ ኣነ ናይ ብሄር መሰል ኣለኒ፣ ናይ ኣውራጃ መሰል ኣለኒ፣ ናይ ሃይማኖት መሰል ኣለኒ ክብል ከሎ ክንቅበሎ ኣለና። ግን እቲ ሂስትሪ ናትና ተሪኢኹሞ ቁሩብ ንእሽተይ ክመልሰኩም። ጀሆቫ ዊትነስስ ሪሊጅን ኢሹ ሬዝ ምስ ገበረ ኣብቲ ሂውማን ራይት መሰሉ እዩ። እዚ ከምቲ ዝብሎ ዝነበረ ሰንጋል ብሰብ ዝተዋሃበ ኣይኮነን፣ ብኣላህ እግዚኣብሄር ዝተዋሃበ መሰልካ እዩ እዚ። ንሕና እንታይ ጌርና? ሲቲዘንሺፕ ኣይወሃቦን እዩ ነቲ ጀሆቫ ዊትነስ ተባሂሉ። መን እዩ ዲሳይድ ዝገብር ስስ ንስኻ እንታይ ሃይማኖትካ ኢልካ ሲቲዘንሺፕ ይወስድ ኣይወስድን እዩ? መሰሉ እዩ ንሱ። ኖ፣ ኖ፣ ኖ። እዚ ኸ ጅሃድ እዩ። ኦ፣ እዚ ጅሃድ እዩ። ሕራይ፣ እዚ እውን መሰል የብሉን እስላማይ ስለ ዝኾነ። ኖ፣ ኖ፣ እዚ ጀበርቲ እዩ፣ ብሄር የብሉን፣ እዚ እውን ኣይንቕበሎን ኢና። ኖ፣ ኖ፣ ንሱ ይኾነ፣ እዚ ካቶሊክ እንድዩ። ኦ፣ ኖ፣ ኖ፣ እዚ ኦርቶዶክስ እንድዩ። መን ተሪፉ እቲ ዓዲ መሰሉ ዘይተገፈፈ? ኩሉ መሰሉ ገፊፍሉ። ኣንሕና ግን ከክንድን ኩላትና ኮፍ ኢልና ብሓንሳእ ብሓባር ክንሰርሕ ንደሊ እንታይ ክንገብር ጀሚርና? ነንሕድሕድና ፊንገር ፖይንት ክንገብር። ኣነ ሞር ፕራዮሪቲ ናተይ፣ ኣነ ናተይ መሰለይ፣ ናተይ መሰል እዩ ናብቲ ዓዲ ሞር ፕራዮሪቲ ካብቲ ናትካ ኢልና ኢና። ሕጂ እቲ ስኒት ክንገብር ከለና እንታይ ኢና ኢልና? Let's understand each other። ንስማዕ፣ ነንሕድሕድና ንስማዕ፣ ነንሕድሕድና ንከባበር። ኦኬ፣ ሎሚ ዘይተሰማማዕናሉ ፅባሕ ንሰማማዓሉ። ኦኬ፣ ሕቶ ነይራ፣ ሰንጋል ሜንሽን ገይርዋ ነይሩ። ኣብቲ ኮንስቲቱሽን ኣብኡ ሓንቲ ግሩፕ ኢና ነርና። 6 ሰሙን፣ 8 ሰሙን፣ I don't know how many ሰሙን ወሲዱልና ናይ መሬት ሕቶ፣ ሓንቲ ናይ መሬት ሕቶ። ግን ኣብ መጨረሽታ we reach to consensus of 100%። ሕጂ ክንረዳዳእ ጀሚርና። ንምንታይ? እቲ ሓደ መሬተይ ተወሲዱ ብል፣ እቲ ሓደ መሬተይ ተወሲዱ ብል። እቲኣ ኤርትራ ተሪኢኹማ፣ እቲኣ ማፕ ናይ ኤርትራ ክንዲ ዓዲ እንግሊዝ እያ። ኣብ ዓዲ እንግሊዝ ክንደይ ሰብ እዮም ዝቕመጡ? 60 ሚልዮን ዋላ 66 ሚልዮን እዮም ዝቕመጡ። ኣንሕና 5 ሚልዮን ኢና። ኣብ ሳሕል እውን ንጠፍእ ንኸውን። ግደፍዎ ኣብ ኣስመራ፣ ኣብ ከበሳ። ኣብ ሳሕል ትጠፍእ። እቲ መሬት እኹል እዩ። እቲ ሃብቲ እኹል እዩ። እቲ ሃገር is rich minerals ኩሉ ዘለዎ እዩ። ግን ሓንቲ ክንረብሓሉ ይከኣልና። ንምንታይ? We fighting each other ንሕና። We are not fighting the enemy። ሕጂ ብዚ ደገ ንገብሮ ዘለና ንሕና እንታይ ኢና? ስኒትስስ ምትእምማን ክሓድር ኣለዎ መጀመርያ። First thing is ምትእምማን ክህሉ ኣለዎ። ኦኬ፣ ካልኣይቲ ኣብቲ ነገር ኣብ ስኒት ዝገበርናዮ ተወሳኺ ክብሎ ዝደሊ ኮሚሽነርስ፣ ኣብቲ ፕሮፖዛል ናይ ኮንስቲቱሽን ኮሚሽነር ጌርና። እቲኣ ቀዳመይቲ ኮሚሽነር ዝገበርና እንታይ ትብል? ሪኮንሲሊየሽን፣ ትሩዝ ኤንድ ሪኮንሲሊየሽን ኮሚሽነር ክኸውን ኣለዎ። እዚኣ ኮሚሽነር እዚኣ ብጣዕሚ ኣድላይት እያ። ንምንታይ ተልኩምኒ? ኣንሕና ሚስ ዝገበርና ኣብ ኤርትራ እንታይ እዩ? ኤርትራ ምስ ኣተወ እዚኣ ትሩዝ ኤንድ ሪኮንሲሊየሽን ክትህሉ ነይርዋ። ሓደ ሰብ ስስ ክሕተት ኣለዎ። መን እዩ ንመን ቀቲሉ፣ መን እዩ ተኣሲሩ፣ መን እዩ ገበረን ገበን ተገይሩ ስስ ሪኮንሲሊየሽን ተዘይተገበረ ሕጂ እውን ተመሊስና ኣብ ስኩዌር ዋን ክንከይድ ኢና። እቲኣ ፐርሰንቴጅ ዝብላ ዝነበረ ሰንጋል is 8% or less እያ። ካብ ዲክቴተርሺፕ ናብ ካልኣይ ዲክቴተርሺፕ ክትኣቱ ንዓ ኣቮይድ ክትገብር ኮሚሽነር ጌርካ ብኮሚሽነር ትሩዝ ኤንድ ሪኮንሲሊየሽን ክንገብር ኣለና። ኣብኡ እውን ኮሚሽነር ናይ ሪፊጂ፣ ብዙሕ ህዝቢ ናይ ኤርትራ፣ ፍርቂ ህዝቢ ኤርትራ ኣብ ሪፊጂ እዩ ዘሎ። ገሊኡ 60 ዓመት ዝያዳ ዝገበረ እዩ። ካልኣይ ናይቲ መሬት ዲስፒዩት ዘሎ ኮሚሽነር ግበረሉ። 10 ዝኾኑ ኮሚሽነር ጌርናሉ። እዚ ንምንታይ? እቲ ትራንዚሽን ስሙዝ ክኸውን። እንታይ ንገብር ኣለና ሕጂ ነቲ ስርዓት ክተውድቆ ተልካስስ ሓንቲ ነገር ኣላ። ኩሉ ግዜ ኣሜሪካውያን ደጋግምዋ፣ ወላ ስቴት ዲፓርትመንት እንተኸይድኩም ወላ ሕጂ እቲ ባይደን ኣድሚኒስትሬሽን ድሓቱኻ እንታይ እዮም? ከምቲ ናይ ሪፓብሊካን ከይትኸውን ሪፒል ምስ በልካስስ ሪፕሌስመንት ክህልወካ ኣለዎ። ንሕና ይውደቕ እተልና እዚ ስርዓት እዚ ሪፕሌስመንት ናቱ ክህልወና ኣለዎ። Take it from me፣ ከም ምስ ኣሜሪካውያን ወይ ምስ ሓለፍቲ ናይ EU ናይ ዩሮፒያን ኩሎም ክትመፅእ ከለካ እንታይ እዮም ዝሓቱኻ? What is the replacement? ሕጂ ንሕና ጭንቂ ዘለና ሽግር ዘለና ክነግረኩም እንታይ ከም ምዃኑ፣ መን እዩ ነዚኣ ሪስፖንሲቢሊቲ ክወስድ ዝኽእል? We have to start from myself። ኣነ ካብ ነፍሰይ ኣነ ክብለኩም ኣለኒ። ኣነ I have the capacity to lead። ክንወዳደር እንተኮይንና let's put ourselves there. We can lead this country because it failed without leadership። እዚ እውን ሓደ ካብቲ ቀንዲ ፕሪንሲፕል እዩ። If you're gonna develop the country, somebody has to come with a plan and somebody has to claim ክገብር ኣለዎ፣ ሊደርሺፕ ክኸውን ኣለዎ። ሕና እውን ናይ መፅናዕቲ ንገብር፣ ግን ኣባና ከማን ክንብል ኣለና፣ we can lead the transition or we can be into the government to lead the government። ስለዚ ሻይ ክንገውን የብልናን። We don't have to sit in the back and say, "Oh፣ እስያስ ይውደቕ እሞ እንታይ መን ሪፕሌስ ክገብሮ?" ኣንሕና ሪፕሌስ ክንገብሮ ኢና። I feel myself I'm more qualified than that idiot. Okay? Because we run a business, we run a school, we run education, we run everything. We are much better than him. ድሕሪ ንሕና ኩሉ ግዜ ንፅበይ ኮይና እሞ መን ክመፅእ? ሓሰን ክመፅእ፣ ኣስመሮም ክመፅእ፣ መስፉን ክመፅእ፣ ዓሊ ክመፅእ? No, no, I can do it myself. I can do it myself. Why? Because somebody has to volunteer to say, "We can do this job." So what you do እንተልካኒ ንዓይ ንመንግስትታት ዋላ ንህዝቢ ኤርትራ እንታይ ክኸውን ኣለዎ እንተልና ሜታዶሎጂ ኣሎ። ሓቅኻ ኢኻ። ኩሎም እቲኦም ውድባት ኣብ ኤርትራ ዘለዉ ሕጂ how to bring him down የለን፣ ፕላን የለን። But that's not the answer, the question. The question is how you gonna replace him። ንዓዊን ክትሓስብ ኣለካ። እቲያ ሽግር ከምቲያ ሰንጋል ሜንሽን ዝገብራ ዝነበረ before now ሓደ ውድብ ኣትዩ ናተይ ኣይሉ ቁማር ኢሉና። You know what I'm saying to you? ስዒረ ኢሉ ኻላስ ናተይ ኣይሉ ን30 ዓመት ሕጂ ዕንጥረላ ኣሎ እዚ ዓዲ እዚኣ። You guys, the young one, I don't know ከመይ ጌርኩም ዓዲ ሓንቲ ፋይዳ የብሉን። ናፅነት እንታይ ከም ምዃኑ ከማን ሓንቲ ምሽ ይገብረካኒ። So again and again, my thought is ኣነ first you have to come with the plan. ሮድማፕ ክህልወካ ኣለዎ። ንምንታይ ወድቕ እዚ ስርዓት ኢልና ንሕና ኦብጀክቲቭ ኦፍ ቼንጅ እውን ወረቐት ጌርና ኢና። እስያስ ነዊሕ ስለ ዝኾነ፣ ቀጢን ስለ ዝኾነ ወይ he's ugly. No, that's not the issue። ንሕና ንምንታይ ክወድቕ እስያስ? እስያስ he failed ህዝቢ ኤርትራ ብኢኮኖሚካል፣ ብሂውማን ራይት፣ ብኩሉ መዓቀኒ እስያስ ፌል ገይሩ እዩ። ስርዓቱን ንሱን ፌል ገይሮም እዮም። ናትና መዓቀኒ ይኮነን እዚ፣ ኢንተርናሽናል መዓቀኒ እዩ where he is። So ኣንሕና ክንጥቀመሉ ኣለና። እዚ ግን ከድና ብስቴት ዲፓርትመንት ወይ ምስ ዩናይትድ ስቴት ጋቨርንመንት ክንራኸብ ከለና እንታይ ኢና ክንብል? ንሕና ሪፒል ምስ በልና ሪፕሌስ ክንገብሮ ኣለና። ሪፒል ምስ በልና ሪፕሌስ ክንገብሮ ኣለና። ካልኣይቲ ነገር፣ ሓንቲ ቃል ዓባይ ቃል ዘላ ክነግረኩም፣ ኩሉ ግዜ ሪኣክቲቭ ኮይና ተረኺብና። ገለ ኸውን ኦይ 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 ንብል ኩላትና። Why we don't become proactive? Why we cannot be proactive? Why we have to be reactive? ከምዚ ኣብ ክሊኒክ ንገብሮ፣ ኣብቲ ብርኩ ጣዕ ተብሎ ሽዑ እግሩ ላዕሊ ወስዳ፣ that's we call it reflex, knee jerk reflex ይበሃል። Why we become reflex? ኣንሕናስስ ፕሪፔር ዘይንገብር፣ ፕሮኣክቲቭ ዘይንኸውን። ፕሮኣክቲቭ ከ ክንገብሮ ዘለና እንታይ እዩ? ንሕናስስ ሃገርና ክነመሓዳድር ንኽእል ኢና። We can run our country. We are capable, you know. No, ኣነ ኖ ኖ ኖ ኖ፣ ደሓን ንስኹን ኖ ኖ ኖ ኖ፣ ገለ ዝኹን ኣይኮነን። We are capable of running። እሳ እቲኣ ሓንቲ። እቲኣ መጨረሻ ክብለኩም ዝደሊ እንታይ እዩ? ኩሉ ግዜ ኣብቲኣ ኤርትራ ፎከስ ክንገብር ኣለና። ሃገርና እንታይ እተልኩምኒ፣ ኤርትራ እዩ ሃገርና። ኣብ ሃገር ኤርትራ ብኡ ፎከስ ክንገብር ኣለና። You know? So ኣብዚኣ ቁሩብ ክውድእ፣ ኣነ ብሕቶ መልሲ ዝያዳ ክውስኽ ሰንጋል ገድፈልካ። Thank you ዶክተር ሳልሕ። እሞ ደሓን ጽቡቕ፣ ብዛዕባ እቲ ስራሕኩም ብውልቅኹም ብስኒት ዝግበር ዘሎ ብዙሕ ኣስፊሕኩም ሂብኩምና ዋላ ኣጣሽም። ሕጂ ናብታ መበገሲት ኣርእስትና ሲ፣ እዚ ዘሎ ኩነታት እዩ ነቲ ህዝብና ብዙሕ ኣጣሽሙ እትይዎ ዘሎ። ኣብኡ ኢና ንውዕል ዘለና ማለት እዩ። ዳርጋ ጉዳይ ኢሳያስ ረሲዕኻ እቲ ዘሎ ኩነታት ምስ ሰራዊትና ኢና ምስ ከምዚ ማለት ኣብኡታት እዩ። ኣብቲ ሕጂ ሲ እታ ቀንዲ ርእስቲ ሲ፣ እዚ ህልው ኩነታት ኣብ ትግራይ ውግእ ሓድሕድ ኣሎ፣ ንሕና ከዓ ኣቲና ኣለና ማለት እዩ። ብዘይ ፍቓድና ኢሳያስ ደፊኡ እቲና ኣሎ። ሕጂ ኣብዚ ሲ ብዙሕ ነዚ ደላይ ፍትሒ እውን ነቲ ደላይ ፍትሒ ዝብል ዲሞክራስን ንፍትሕን ዝቃለስ ብዙሕ ኣብ ገሊኹም ናይ ወያነ ኮንኩም፣ ገሊኹም ከምቲ ኮንኩም፣ ገሊኹም እንደዚኦም ትገብሩ። ሕጂ እዚታት ኣብ ምክርኻር፣ ኣብ ነንሕድካ ኣብ ምውንጃል፣ ኣብ ዘይምትእምማን እቲና ኣሎ እሞ ብዛዕባ እዚ ነገር እዚ እስከ ገለ ዋላ እንድሕር ምናልባሽ ተዳለኹሞ ነገር እንድሕር ኣሎ ገለ በሉና መስፊሕኩም ደን ሽዑ ሕቶን መልስን ስለ ዘሎ ማለት እዩ። ተዘይኮይኑ ግን ንንእሽተይ ዋላ ሓፂር እንድሕር ሂብኩምና ፅቡቅ፣ እንድሕር ኣግፊሕኩም ተዳሊኹም ከዓ ብዛዕባኡ ከዓ ፅቡቅ። ስለዚ እታ መድረክ ናባኹም ገድፋ እየ ናብታ ርእስቲ ክንምለስ። Thank you። ኣራይ፣ ኣነ እንታይ ምበልኩ፣ እዚ ንሪኦ ዝፀናሕና፣ ዶክተር ሳልሕ ዓንቶይ ዝበላ ኣሎ፣ ሓንቲ መእሰሪት ክትኸውን ግን ክገድፋ እየ። ሪኣክቲቭ ፕሮኣክቲቭ ዝበለ እንድሕሪ ደድሕሪ ኩናት ትኸይድ ኮይንካ፣ ዘዝመፀ ማዕበል እንድሕሪ ገፊዑ ዝወስደካ ኮይኑ፣ ነዚ ከምዚ ንክትርእሲ ባህርያዊ እዩ እየ ዝብል ዘለኹ ኣነ። እታ ናይ ዶክተር ሳልሕ ዝበላስ ኣብኣ እያ ትእሰር፣ መእሰሪት እያ። ግን ኣብታ መእሰሪት ቅድሚ ምምፃእና እንታይ ተዓዚብና ንዝብል ግን ስለምንታይ እዩ ኸ? ስለምንታይ ከምኡ ኮይንና ንዝብል ከዓ ነቐምጦ። ምክንያቱ ዋላ ፕሮኣክቲቭ ክንከውን ኣለና እንተ ደኣ ኢልና ሲ እቲ ፀገማት ቅድም ከነለልዮ ኣለና። ሱር ናይቲ ፀገም ከምዚ ገይሩ ነዚ ደንበ ተቃውሞ ኣነ እኳ እቲ ኣብ ኣስመራ ዘሎ ስርዓት ኣብ ትግራይ ስለ ዝኣተወ ሽግር ኮይኑና ዝብል ኣይምረኣኽዎን። ምክንያቱ ንሕና ንዕኡ ክንእርም ኢና ንኸይድ ዘለና። ስለዚ እቲ ተቃወምቲ ንበሃል ዘለና፣ ደንበ ፍትሒ ንበሃል ዘለና ሲ ስለምንታይ ንሕና ከምዝን ከምዝን ኢልና ናብ ዝብል እየ ዝያዳ ኣድሂበ ክዛረብ ዝደሊ ዘለኹ። ኣነ ብናተይ መረዳእታ እንታይ ምበልኩ፣ ቅድም ኣብኡ ቅድመ ምእታወይ ንሕና እውን ሓደ ተዋሳእቲ ስለ ዝኾንና፣ ኣክተርስ ተዋሳእቲ ኣብቲ ኩነታት ስለ ዝነበርና፣ ኣብኡ እውን ጽልዋን ታራን ነይሩና እንድዩ። እንታይ እዩ ታራኹም ነይሩ? እንታይ ኢልኩም ንስኹም ከ? ምክንያቱ ብዛዕባ ካልኦት ካብ ንዛረብ መጀመርታ ብዛዕባና ንሕና ክንታይ ኢልና ብዛዕባኣ ከምፅእ እሞ ንዓኣ ቁሩብ ጃስቲፊኬሽን ትመስል ስለምንታይ ከምኡ ከም ዝበልና ክዛረብ ክፍትን እየ። ስኒት ቀልጢፋ እያ መግለፂ ውፅያ ነቲ ጉዳይ ምስ ተጀመረ። እንታይ ኢና ኢልና? ቀዳማይ፣ እዚ ኩነታት እዚ ሕድሕድ ኩናት እዩ ኢልና ኣቐሚጥናዮ። ስለዚ ሕድሕድ ኩናት እዩ ኢልና። እዚ ሕድሕድ ኩናት እዩ ምባልካ፣ ኣብቲ እዋንቲ እቲ መንግስቲ ግን እንታይ እዩ ይፅውዖ ነይሩ? ሕጊ ምኽባር። ንሕና ዲስካስ ጌርና እዚ ሕጊ ምኽባር ኣይኮነን ኢልና። ምክንያቱ እታ ሕጊ ከየንውሓልኩም። ስለምንታይ ከምኡ ኢልና ግን ዝርዝር ኣለና። እንታይ ኢና ነታ ሕገ መንግስቲ ትበሃል ዘላሲ እታ ሕገ መንግስቲ ድያ ኣባኢሳቶም? ነታ ሕገ መንግስቲ ከኽብሩ ስለ ዘይደለዩ ድዩ? ከይነውሓና ሕጂ ካልእ መዓልቲ ኣርእስቲ ሒዝና ግን ክንዛረበሉ ንኽእል ኢና። ስለዚ ጠንቅን ሳዕቤንን ስለ ዘለዎ ንሱ ገዲፍናዮ። ስለዚ እቲ ሕጊ ንምኽባር ዝተገብረ ስጉምቲ እዩ ዝብል ኣይተቐበልናዮን። ተጋድሎ ናይ ትግራይ ዝነበረ ምምሕዳር መንግስቲ ኣብ ልዕሊ ምክልኻል ናይ ኢትዮጵያ ስጉምቲ ወሲዱ። ንሕና ነታ ኢቨንት ጥራሕ ወሲድና ተጋግዩን ኣይተጋገየን ክንብል ኣይደለናን። ምክንያቱ ንዕኡ ክትርኢ እንተ ደኣ ኮይንካ ስልጣን ተሳዒሩ ንመቐለ ካብ ዝመፅእ ጀሚሩ፣ እቲ ካልኣይ መንግስቲ ዝተክኦ ምስ መፀ ጀሚሩ ዝነበረ ኩነታት ብምሉኡ ክትድህስስ ክትክእል ኣለካ። ካብ ብድሕሪኡስ ክስቶ እንታይ ኢሉ፣ ኣብይ እንታይ ኢሉ፣ ንዕኦም ዝምልከት እንታይ ኢሉ፣ ስልጣን ገዲፎምሉ ምስ ከዱሲ ድሕሪኡ እሱ ከ እንታይ ክብል ጀሚሩ? ንሱ ናቶም ኣካል ነይሩ፣ ኢህወደግ ትበሃል ነይራ። ስለዚ እቲ ሓደ ክፋል ናይ ኢህወደግ ስለ ዝተሳዕረ ኩሉ እቲ ሓጢኣት ንሓደ ወገን ጥራሕ ከተሰክም በየናይ ሞራል፣ በየናይ መለክዒ ዝብል ሕቶታት እውን ስለ ዝመፅእ ንዕኡ እውን ገዲፍናዮ። ምክንያቱ ኩሉ ክንሪኦ ኣለና። ኢሳያስ እውን ጌም ኢዝ ኦቨር ኢሉ ከይዱ። ስለዚ እቲ መስርሕ እንተሪኢኻዮ እኩብ ድምር ናይቲ ኩሉ ኢቨንት ስለ ዝኾነ ኣብኡ ኣቲኻ ክንዛረብ ኣይግብኡን ኢልና ክንትንትኖ ንኽእል ኢና፣ ይፅናሓልና ኢና ግን ገዲፍናዮ። ስለዚ እንታይ ኢና ንብል ዘለና? ሕድሕድ ኩናት እዩ። ኣብ መንጎ ክልተ ኣሕዋት፣ ኣብ መንጎ ክልተ ሓደ ብፆት ዝነበሩ ነንሕድሕዶም ሕድሕድ ኩናት እዩ ኢልና ንሕና ደምዲምናዮ። ስለዚ ሕድሕድ ኩናት እዩ። ሕድሕድ ኩናት ከዓኒ ናይ ፖለቲካዊ ርእይቶ ፍልልይ ክህልወኩም ባህርያዊ እዩ። ኣብ ጠረጴዛ ኮፍ ኢልካ ዘይፍታሕ ፍልልይ ግን ኣይነበረን ኢልና ኢና ኣቐሚጥናዮ። ስለዚ ክሊርሊ እቲ ዝነበረኩም ተዓዚብናዮ ኢና፣ ፎሎ ኣፕ ጌርናዮ ኢና። ኣብ ጠረጴዛ ክፍታሕ ዘይክእል ናይ ግድነት ናብ ረፅሚ ክእቱ ዝኽእል ኩነታት ግን ኣይነበረን። ስለዚ ኣብ ጠረጴዛ ኮፍ ኢልኩም ኣይፈታሕኩሞን፣ ናብዚ ኣትኹም ኣለኹም። ሕጂ ከዓ ተመሊስኩም ኣብ ክቢ ጠረጴዛ ጥራሕ ትፍትሕዎ ኢልና ኢና ስቴትመንት ኣውፂና። እተን ቀንዲ ትሕዝቶኣስ ኣብቲ እዋንቲ ንሱ እዩ ነይሩ። ኣብቲ ንሕና ዘውፃናሉ ስቴትመንት እዚ ሕጂ ምፅናት ሰብኣዊ፣ ምፅናት ዓሌት፣ ምግሃስ ሰብኣዊ መሰላት ገለ ዝብል ንፁር ስለ ዘይነበረ፣ ዝተማልአ ሓበሬታ እውን ኣይነበረን። ብዛዕባኡ ኣይተዛረብናን። ብዛዕባ መንግስቲ ናይ ኤርትራ ግን፣ ኣብዚ ኣስመራ ዘሎ መንግስቲ ግን ብዛዕባኡ ተዛሪብና። ነቲ ናይ ኣስመራ መንግስቲ እንታይ ኢልና ኣብታ ፅሕፍትና፣ እዚ ናይ ክልቲኦም ናይ ኢትዮጵያውያን ጉዳይ እዩ። ብፖለቲካ ኣብ ክቢ ጠረጴዛ ክፈትሕዎ ስለ ዘለዎም ኢድካ ብምትእትታው ሽግር ኣይትፍጠር፣ ኢድካ ክትስሕብ ኣለካ ዝብል ግን መርገፂ ነይሩና። ስለዚ እዚአን እየን እተን ኣሕፅር ኣቢለ ክገልፀን ከለኹ፣ ኣብቲ መጀመርታ እዋን ዝተበገሰሉ ስለ ዝነበረ ፕሮኣክቲቭ ክንከውን ኣለና፣ ቀዲምና ንኣባላትና ዝኾነ ነገር ክስታይ ከይገብሩ ኢልና ኣውፂናየን እዚኣተን። ስለዚ መርገፂና ኣብቲ ዝነበረ ኣይተቐየረን፣ ክሳዕ ሕጂ ንሳ እያ ዘላ። ስለዚ ተዋሳእቲ ስለ ዝነበርና ኣካል ናይቲ ዕግርግር ኮይና ዲና ኣይኮናን ካልእ መዓልቲ ይግምገም። ናትና መረድኦ ግን እዚኣ እያ ነይራ። ሓንቲ ግን ኣብዚኣ ከይጠቐስኳ ክሓልፍ ዘይደሊ ነገር ኣላ። ንሕና ኩሉ ንገብሮ ውሳኔታት ብመንፅር እተን ዓንቶይ መትከላት ዝበልናየን 30 ናይ ሕቡራት መንግስታት፣ ሓሙሽተ ከዓኒ የሕዋትና በዓል ዶክተር ሳልሕ፣ እቶም ሞስለም ኮሚኒቲ ዓበይቲ ፀገማትና እዚኣተን እየን ኢሎም ኣዳልዮም ዘ ፋይቭ ፒላርስ ኢሎመን ዝነበሩ ምስ ረኣናየን ዲስካስ ጌርናለን። ንሰን ነስላም ጥራሕ ዘይኮና ነቲ ክርስትያን እውን ዝምልከታ ኮይነን ስለ ዝረኸብናየን ምስአን 35 ጌርናየን። ስለዚ ብመንፅር ናተን ኢና ንሪኦ ነዚ ኩሉ ዝተፈጥረ። ስለዚ እዚ እንታይ ክብል ድፈቲነ፣ ብመንፅር ናቱ ስለ ዝረኣናዮ ፍልልያት ክህሉ ከሎ ንሕትና ኩሉ ግዜ መርገፂና እንታይ እዩ? ፍልልያት ኣብ ክቢ ጠረጴዛ ኮፍ ኢልካ ጥራሕ ኢኻ ክትፈትሖ ትኽእል። ቃልስና ነዚ ስርዓት እዚ ኩሉ ግዜ ደሞክራሲያዊ ስርዓት ክንተክል ኢና ንኸይድ ስለ ንብል ኣገባብ ቃልስና ቀዳማይ ኣማራፂ እየ ዝብል ዘለኹ፣ ሰላማውን ሕጋውን ጥራሕ ክኸውን ኣሎ ኢና ንኣምን። ኩሉ ደሞክራሲያዊ ስርዓት ክልውጥ ኢሉ ዝኸይድ ቀዳማይ ኣማራፂ እዩ። ሕጋውን ሰላማውን ክኸውን ኣለዎ ኢሉ ክሓስብ ክኽእል ኣለዎ ዝብል ፕሪንስፕል ናትና እዩ። ኣብ ኤርትራ ዘሎ ሕጋውን ብሕግን ብሰላምን ከ ለውጢ ይፈቅድ ድዩ ዘይፈቅድ እንተኮይኑ ሽዑ ኩሉ ዓይነት ኣገባብ ቃልሲ ትኽተል። ስለዚ ኣብ ኤርትራ ዘሎ ገምጋምና ንሰላምን ብሰላማዊ መንገዲ ለውጢ ክመፅእ ዘይፈቅድ ስለ ዝኾነ ጥራሕ ኢና ኩሉ ዓይነት ኣገባብ ቃልሲ ንኽተል። ከም መትከል ግን ብሰላማውን ሕጋውን ጥራሕ ክፍጠር ኣለዎ ስለ ዝበልና ኣብዚ ናይ ኢትዮጵያ ጉዳይ ክመፅእ ከሎ ከዓኒ ብሕጋውን ሰላማውን ኣብ ክሊ ጠረጴዛ ኮይንኩም ኮፍ ኢልኩም ፍትሕዎ ዝብል ለበዋን ኣመሓላሊፍና ጥራሕ እያ ክብል ደልየ። ስኒት ከምኡ ኢላ ኣባላት ስኒት ኩሎም ርዒሞም በዚኣ ዶ ተገዚኦም እያ። ንሕና ኣብቲ መሰል እንዲና ንብል ኣብ መሰል ኩሉ ግዜ ኤምፈሲስ ክገብረላ እያ። ፅን ኢልኩም ስምዑኒ፣ ኣገዳሲት እያ። ዳሕራይ ሕቶ እንድሕር መፅዩ መሊሻ እያ ክብለኩም እየ። Group right and individual right፣ ናይ ውልቂ መሰልን ናይ ሓባር መሰልን ናይ ጉጅለ መሰልን ዝበሃል ኣሎ። ናይ ሓባር መሰልን ናይ ጉጅለ መሰልን ሓደ ነቲ ሓደ ኦቨርራይድ ኣይገብርን እዩ። ተኣሳሲሩ ክልቲኡ ክኽበር ኣለዎ። ስለዚ ከም ጉጅለ ኣባላት ናይ ስኒት በዛ ማጆሪቲ ቮት ተሰማማዕናላ ብኣ ይቕየዱ። ኣብ ዝኾነ ቦታ ካብታ ንሕና ዝበልናያ ስኒት ከምዚኣ ኢሉ እንድሕር ተዛሪቡ ናይ ዲስፕሊን ኮድ ኣለና፣ ኮድ ኦፍ ኮንዳክት ኣለና፣ ብኡ ይቕፃዕ። ብውልቁ ኸ ካብቲ ንሕና ዝሃብናዮ ብሓባር ዝተሰማማዕናሉ ወፂኡ ዝተፈለየ ርእይቶ እንተ ደኣ ኣልዎ ኮይኑ ኣነ ርእይቶይ ግን ካብቲ ስኒት እየ፣ ግን ካብቲ ስኒት ወፃኢ እዚ ርእይቶይ ዝተፈለየ ኣለኒ ክብል ግን መሰሉ እዩ ኢልና ኢና ንኣምን። ትሓክኽ ኣለኻ እሞ ከረዳእካ እየ። ኣብ ኣሜሪካ ኮንግረስ እንድሕር ደኣ ከይድካ ናይ ዴሞክራት ካንዲዴት ኮይኑ ኣብቲ ፓርላማ ምስ መፀ ኣብ ሓንቲ ኢሹ ክትበፅሕ ክትደላ ከላ ኣነ ሎም መዓልቲ ምስቶም ዴሞክራትስ እየ ዝመርፅ ንዕኦም እየ ድምፂ ዝህብ ኢሉ ክኸይድ ይኽእል እዩ። እታ ፓርቲ ናቱ ኣይትሰጎን እያ። ተረዲእኻኒ ኣለኻ? ንሕና ከዓ እዚ ምዕቡል ዝኾነ ፖለቲካዊ ባህሊ ከነተኣታቱ ስለ ንደሊ ዝኾነ ኣባልና ንሕና ብሓባር ንዝወሰንናዮ ኣብ ሲኒት ክቕበሎ ይግደድ። ካብ ሲኒት ወፃኢ ርእይትኡ ግን ካባና ዝተፈልየ እንተ ደኣ ኣልዎ ንህዝቢ ከካፍል መሰሉ እዩ ኢልና ኢና ንኣምን። ንፅርቲ ዶ ኮይና? ስለዚ እዚኣ ሕቶ ብዙሕ ግዜ ትመፀና ስለ ዝኾነት ኣባላትኩም ከምዚ ክብሉ ሰሚዕናዮም እንዲና ናይ ሲኒት ዶ ኣይኮነን ዝብል ካብ ምንታይ ዝመፅእ እዚ ኣተሓሳስባ እዚ? እዚ ሶሻሊስት ኣተሓሳስባ እዚ ዴሞክራቲክ ሰንትራሊዝም ዝበሃል ነይሩ። ኣብ ዴሞክራቲክ ሰንትራሊዝም ናይ ፀጋማዊ ፍልስፍና ኣብቲ ውሽጢ ክትከራኸር ትኽእል ኢኻ። እንተ ደኣ ብድምፂ ተሳዒርካ ግን ኣብ ደገ ወፂኻ ናተይ ርእይቶ ዝተፈለየ ኢልካ ክትዛረብ ኣይፍቀደልካን እዩ። እንተ ተዛሪብካ ኸ ክሳድካ ትቁረፅ። ስለዚ እዚ ባህሊ እዚ፣ እዚ ፀጋማዊ ባህሊ እዩ፣ ድሑር ባህሊ እዩ፣ ግዜኡ ዝሓለፎ እዩ፣ ምስ 21 ክፍለ ዘመን ዘይከይድ ስለ ዝኾነ ፍልልይ እንተ ደኣ ኣልዩካ ካብታ ንሕና ዝበልናያ ኣብ ድላይካ ወፂኻ ንህዝቢ ጌጋ ምዃና እዛ ንሕና ዝወሰንናያ ኣብዛ ኢቨንት እዚኣ ጥራሕ ኣብዛ ጉዳይ እዚኣ ግን ክትዛረብ መሰል ኣለካ ኢልና ነተባብዖም ኢና ክብል እየ ደልየ። ስለዚ ንስኒት ዝምልከት በዚኣ ክውድእ። ትዕዝብተይ ኣብቲ ዝነበረ ህቦብላ፣ ኣብቲ ዝነበረ ህቦብላ ትዕዝብትኻ እንታይ እዩ እንተ ደኣ ኢልካኒ ግን ትዕዝብተይ ሳማራይዝ ገይረ ከቕርበን ክፍትን እየ። ሓደ ኮንስፒራሲ ቴሪ እየ ሰሚዐ። ሰባት እንታይ ክብሉ ሰምዕ፣ እዚ ኮንስፒራሲ ቴሪ ዝብሎ ምሽ ኣለካ? እንታይ ማለት ይመስለካ ኮንስፒራሲ ቴሪ? ሓደ ዝኾነ ኢቨንት ምሽ ይፍጠር ወይ ሓደ ሓድሽ ሲትዌሽን ምሽ ይፍጠር፣ ሽዑ እንታይ እዮም ዝብሉ ሰባት? ኦ፣ ነቲ ዝሓየለ ዝብልዎ ፖለቲካዊ ሓይሊ ንሱ ዝፈጠሮ ፀገም እዩ ኢሎም እዮም ዝኣምኑ። ፊሊሞን ሓወይ፣ ፀገም ከጋጥመካ ከሎ ሸይጣን እዩ፣ ሸይጣን እዩ ምሽ ንብል ኢና። ሸይጣን እዩ ስሒቱኒ እምበር ኣነ እኳ ከምኡ ይነበርኩን። ስለዛ ኮንስፒራሲ ቴሪ ከምኡ ማለት እያ። ሸይጣን፣ ሓደ ሸይጣን ኣሎ፣ ሓይሊ ዘለዎ፣ ኩሉ ነገር ፀገም ክመፅእ ከሎ ንዑ ኢኻ ትቦ። ንሕና ደንበ ተቃውሞ ከማን ለሚድናያ፣ ነቲ ሸይጣን ንመን ኢና ንቦ? ምሰካ ህግደፍ ዝበሃል ኣለና ሸይጣን። ንባዕልና ተፈላለየና ከለናሲ ንባዕልና ድኽመትና ከሎ እቲ ስርዓት እኳ እዩ ዝፈላለየና ዘሎ ኢና። ምክንያቱ ሓጢኣትና ዝወስደልና ሓደ ሸይጣን ኣሎ። ስለዚ እዚ ኮንስፒራሲ ቴሪ ከምኡ እዩ። ስለዚ እዚ እኮ ወያነ ዝገበረቶ እያ፣ እዚ እኮ ሻዕብያ ዝገበረቶ እያ፣ እዚ እኮ በዓል ክስቶ ዝገበርዎ እዮም እንዳበልና እዚ ኮንስፒራሲ ቲዮሪ ሪኤ ኣነ። ኦኬ፣ እዚ ከመይ ጌርና ነወግዶ ካልእ መዓልቲ ክንዘራረበሉ ንኽእል ኢና። ግን ትዕዝብተይ እየ ዝብል ዘለኹ ኣነ። ትዕዝብተይ ንዕኡ፣ ምክንያቱ ካልእ ኤክስፕላኔሽን ኣይምዃኑ። በቃ እዚ ወያነ ዝገበረታ፣ ሻዕብያ ዝገበረታ፣ ብኣውራጃ እንተደልዮም ከዓ እዛ ኣውራጃ እዚኣ ዝገበረታ እያ፣ ናብ ከምኡ ይኸዱ። ሓያል ኢሎም ተሓሲቦም ንሳያ ብድሕሪት ኮይና ትጠውዮ ዘላ ይብሉ። ካልእ ዝረኣኽዎ እንታይ እዩ? ሰባት ነቲ ሲትዌሽን ክርእይዎ ከለዉ ራሽናል ኣብ ክንዲ ምዃን ቅድመ ፍርዲ ይህቡ። ቅድመ ፍርዲ ማለት እዚ ባያዝ ማለት እንድዩ፣ ኮንሰሽናል ባያዝ ዝብሎ፣ ኣንኮንሽስ ባያዝ፣ ኣንኮንሽስ ባያዝ ዝብሎ እንድዩ። ቅድመ ፍርዲ ማለት እንታይ ማለት እዩ? ሕጂ እዚ ንኣብነት ኮንፈርሜሽን ባያዝ ርኤ። ገሊኦም ሰባት በቃ ወያነ ክትስዕር እያ ኢሎም ድሕሪ ሓሲቦም ጸኒሖም፣ በቃ ሽዑ ነቲ ሲትዌሽን ንእሽተይ ነገር ምንጥል ኣቢሎም ኢለኩም ምሽ እዚኣ እያ ነይራ፣ ኣነ ከዓ ቀደም ሒዘ እኮ ነግረኩም ነይረ ዝብሉ ከዓ ተዓዚበ። እዚ እንታይ ይበሃል? እዚ ኮንፈርሜሽናል ባያስ። ባያስ ይኾኑ ቀደም ምስ ኣዕርክቶም ክዛረቡ ይጸንሑ እሞ ከምዚ ክኸውን እዩ፣ ከምዚ ክኸውን እዩ ክብሉ ጸንሑ፣ ሓንቲ ኢቨንት ምስ ረኸቡ ንዓኣ ሒዞም ይኸዱ። ኣብ ገሊኡ ከዓኒ እዚ ሂንደርሳይት ባያስ ዝበሃል ኣሎ። ሂንደርሳይት ባያስ ማለት ከዓኒ ትፈላስፍ ምሽ ምስ ኣዕሩኽትኻ ኮይንካ ሻሂ እንዳሰተኻ ቢራ እንዳሰተኻ ኖ ኖ ከምዚ እዩ ገለ ክትብል ትጸንሕ፣ ኩሉ ነገር ትፈልጥ ይመስለካ እሞ ንዘይትፈልጦ ነገር ንመጽእ ከሎ በቲ ቀደም ተዕልሎ ዝነበርካ ኩሉ ፈልጥ እየ ነጊረኩም እንዲ ኣነ እኮ ከምዚ ከምዚ እቲ ነገር ግደፉና እንዶ በጃኻትኩም ገለ መለ ዝብል ከዓ ትሰምዕ ትዕዝብተይ። ጽባሕ ንኮ ነዚ ከምዚ ዓይነት ኣተሓሳስባታት ከመይ ጌርና ንእርሞ መታን ክጠቕመና ኢለ ትዕዝብትታተይ ዝገልጽ ዘለኹ። ካልእ ትዕዝብቲ ዝረኣኽዎ እንታይ እዩ? ኮነ ኢልካ ግጉይ ሓበሬታ ምትሕልላፍ፣ ሚስኢንፎርሜሽን ዝብሎ ኣሎ። እዚ ፖለቲካሊ ሞቲቬትድ ክኸውን ይኽእል እዩ። ኮነ ኢሎም ግን የተዓራርዎ። ንኣብነት ፊሊሞን ክትዛረብ ተሰሚዑካ፣ እስኻ ደጊፍካዮ ዘለኻ ናብ ወያነ ገጹ ምዃኑ እንተ ደኣ ሪኡ፣ ኦ ነቲ ስኻ ትቕርቦ ዘለኻ ሎጂክ ገዲፉ ግደፈና ይዓኸ ንስኻ ትግራይ ትግርኝ ክትብል ስለ ዝደለኻ ኢኻ ብለካ። ንስኻ እኳ ኣይበልካን፣ ኣብታ ቃልካ ከምኣ ትብል የላን። ንሱ ግን እንታይ ይገብር? ክሃስበላ ስለ ዝደለየ፣ ንዓኣ ስለ ዘይፈትዋ፣ ንዓኻ ቀልጢፉ ማርክ ኣፕ ክገብረካ ክኽእል ኣለዎ፣ ከጸልመካ ክኽእል ኣለዎ፣ ክጥቅነካ ክኽእል ኣለዎ። ስለዚ ትግራይ ትግርኝ እዩ። ግደፉና እንዶ ክንደይ ዋላ ታላታ ወረጋጅ ትግበር ፈሊጠካ ኣለኹ፣ ናይ ልብኻ ፈሊጠካ ኣለኹ። እንታይ ኤክስሬይ ኣለካ ናብ ልበይ ትፈልጦ? በቲ ኣነ ዝዛረቦ ዘለኹ ዘይትፈርደኒ። ሕጂ ከምዚ ዓይነት እዚ እውን ኮነ ኢሉ ሚስኢንፎርሜሽን ስርኤ ካብ ኩሉ ወገን እየ ዝዛረብ ዘለኹ። ንሓደ ወገን ጥራሕ ኣይኮንኩን ዝብል ዘለኹ። ነቲ ሓደ ወገን ከዓኒ እዚኦም ኣስላም በጃኻ ግደፎም ስኢሎም እዮም፣ ንትግርኛ ጸሊኦም እዮም ንከምዚ ዝብሉ ዘለዉ እንዳበሉ ነቲ ንሶም ዝኣምኑሉ ፖለቲካዊ ዕላማ ንዕኡ ዝያዳ ክሽየጠሎም መተን ሚስኢንፎርሜሽን ይህቡ። ስለዚ ከምኡ ዝኣመሰለ ከዓኒ ተዓዚበ እየ ዝብል ዘለኹ። እዚ ፎልስ ኮንሰንሰስ ኢፌክት ዝብሎ እውን ኣሎ። ፎልስ ኮንሰንሰስ ኢፌክት ገሌና እንታይ ኮይና ንጸንሕ ፊሊሞን ከም ዝተረዳዳእና መስለካ፣ ብሓባር ዘለና መስለካ። ዳሕራይ ኣብ መጨረሽታ ኢቨንት ከምዚ ምስ መጸ ዘይተረዳዳእና ኮይና ምስ ረኸብካዮ እንታይ ትብል? ትስንብድ። ነዚኦም ዘይምእማን፣ ነዚኦም ክትኣምን የብልካን ኢልካ ሽዑ ትወፅእ፣ ኢድካ እንዳልዓልካ፣ እስኻ ኢኻ ኣብ ኣእምሮኻ ተረዳዲእና ኣለና ኢልካ እምበር፣ ከም ዝተረዳዳእኻሲ ኣየረጋገጽካን። ስለዚ ከምኡ ዓይነት ከዓ ርኤ፣ ብክልቲኡ ወገን ርኤ፣ ብክልቲኡ ወገን ክልተ ግሩፕ እንተ ደኣ ነይሮም ኮይኖም፣ ሸውዓተ ግሩፕ እንተ ደኣ ነይሮም፣ ሸውዓቲኦም ከምኡ ክብሉ ትሰምዕ። ኣዝ ኢፍ ተረዳዲኦም ከም ዝነበሩ፣ ተረዳዲኦም ዝቐመጥዎ ነገር ከም ዘለዎ፣ ምስዚኦም ክትኣምኖም ኣይትኽእልን ኢኻ፣ ምስዚኦም ክትሰርሕ ኣይትኽእልን ኢኻ፣ ምስዚኦም ገለ እንታይ ኢኻ ቀሚጥካ ነይርካ? ካብታ ዝተረዳዳእካላ እንታይ ይወፅዩ? ኣይዛረብን እዩ። ኣብኡ ከሎ ጥራሕ ሓፈሻዊ ገይሩ ጥራሕ እዩ ዝቐምጦ። እዚ ከዓኒ እዚ ፎልስ ኮንሰንሰስ ኢፌክት ዝብልዎ ፈረንጂ እዩ። ስለዚ ነዚአን እንተ ደኣ ርኤ፣ ፍታሕ ናይዚአን እንታይ እዩ? ዘተን እንታይ ኢኹም ዕርቅን ነዚ ተሓሳስባ እዚ ከተተዓርቁ እንዲኹም ትደልዩ ዘለኹም ከመይ ክንገብር ክንክእል ኣለና ንዝብል ክመፆ እንተ ደኣ ኮይና እንታይ እዩ? ንሕና ደንበ ተቃውሞ በሎ ደለይቲ ፍትሒ በለና ገለመለ ዝተማልአ ሓበሬታ ኣይንእክብን ነርና፣ ፕሮሰስ ኣይንገብርን ነርና። ንቀርኒ ኣፍሪቃ ዝምልከት በብእዋኑ ሓበሬታ ኣኪብና፣ ሓበሬታ መስሪሕና፣ ንህዝቢ ዝተማልአ ሓበሬታ ክንህብ ዓቕምን ብቕዓትን ጎዲሉና ስለ ዝጸንሐ፣ ሰባት ነንእሽተይ ኢንፎርሜሽን ንጣር ኣብ ዝረኸብሉ ሰዓት ኣተሓሳስብኦም ተፈለየ ክኸውን ባህርያዊ እዩ። እዚ ትማሊ ንርኣዮ። ስለዚ ጉድለት ናትና እዩ። ብፍላይ እቶም ተጠርኒፍና ኣለና ንብል፣ ተጠርኒፍና ንሰርሕ ኣለና ንብል፣ ነዚ ደንበ ተቃውሞ ኣይሓገዝናዮን። ኣብ ከምዚ ንክኣቱ ምክንያት ኮይኑ። ስለዚ ብስሩዕ ሓበሬታታት ዝእክብ ነይሮምና እንተዝኾኑ፣ ኣብ ምምስርሑ ከዓ ሕጂ እንታይ እዩ? ሓበሬታታት ምእካብ ሓደ እዩ። ነቲ ዝኣከብካዮ ሓበሬታ ከዓኒ ራሽናል ብዝኾነ መንገዲ ጌርካ መስሪሕካ ኣቐሚጥካዮ ነርካ እንተትኸውን፣ ሰባት በብግዜኡ ፊድባክ ሂብካዮም ነርካ እንተትኸውን ምፀበበ ነይሩ። ፍልልይ ኩሉ ግዜ ባህርያዊ እንድዩ። ብዛዕባ ምፅባብ ናይ ፍልልያት ኢና ንዛረብ። ናተይ መረዳእታ ከምዚ እዩ። ኣብቲ ካልእ እንታይ እዩ ዘሎ? ዝኣከብናዮም ሓበሬታ ክንምስርሖም ከለና፣ ብቀዳማይ ሙሉጌታ ክዛረብ ሰሚዐዮ። እንታይ ይብል ነይሩ? ብዛዕባ ናይ ክፍልኩም ክዛረብ ከሎ፣ ቫልዩስ ኣለውና እዩ። ተሓጒሰ ኣልዒልኩሞ፣ እታ ባር ናይ ደንቢ ፍትሒ ሓፍ ኣቢልኩማ። ብዛዕባ ቫልዩስ ዝዛረብ ከም ኦርጋናይዜሽን ዳርጋ ብዙሕ ኣይትርእን ኢኻ ነርካ። ንሕና እውን ኣለዋና፣ ምስተን ናትኩም ዳርጋ ዝመሳሰላ ኮይነን ተሰሚዐናኒ። እቲ ሕቶ ግን እንታይ እዩ? ንከምዚ ዝኣመሰለ ሕቶታት ክትምስርሕ ከለኻ፣ ሓበሬታ ኣኪብካ ክትምስርሕ ከለኻ፣ ቫልዩስ ድዮም ዘገልግሉኻ ዋላ ፕሪንሲፕልስ እዮም ዘገልግሉኻ? ኣብኣ ግን፣ with due respect፣ ሙለር፣ እስከ ንካታዓላ ኢና እሞ፣ ንሕና እንታይ ኢና ንብል? ቫልዩስ፣ ኣብቲ ውድብካ፣ ኣብቲ ፖለቲካል ኦርጋናይዜሽንካ ከተእትዎ ትደሊ ሓድሽ ፖለቲካዊ ባህሊ ንዕኡ እዩ ዝሕግዘካ። ኣእቲኻያ እንተ ደኣ ኮይንካ፣ ከምዚ ዓይነት ሕንፍሽፍሽ ንኸይመፅእ እሱ ብጣዕሚ ሓጋዚ እዩ። ነቲ ባህሊ፣ እቶም ቫልዩስ እቲኣቶም ሰብ ክላበሶም ክኽእል ኣለዎ። ሓቂ፣ ፍትፈት ሓቂ ክህሉ ኣለዎ እንተ ደኣ ኢልካ፣ እዚ ከምዚ ዓንተይ ንሪኦ ዘለና ከምዝን ከምዝን ከይብል ይሕግዝ። ንሕና ግን መብዛሕትኡ ግዜ ክንጥቀመሉ ንፍትን እንታይ እዩ? ፕሪንሲፕልስ ኣለውና። እዞም ፕሪንሲፕልስ ከዓ ዓለም ርዒሙ ዝተቐበሎም እዮም። ቀዳመይቲ፣ the principles of hope። ኩሉ ግዜ the principle of hope ርኢኻ ትኸይድ ተኮይንካ እንታይ እዩ ዝብል፣ the principle of hope? እዚ ሶሪ፣ ኣቶ ሰንጋል፣ ሶሪ፣ ክስታይ ብዙሕ ሕቶታት እንዲ ክመፅእ፣ ብዝተኻእለ ባ ማለት ናብቲ ታሽሙ ፎካስ ክንገብሮ መጠን። ፅቡቅ እዩ። ኣክቹዋሊ ብዙሕ ኢና ንፈልጥ ዘለና፣ ግን ምስቲ ግዜ ማኔጅ ክገብሮ ስለ ዘለኹ እየ። ፕሪንሲፕልስ ኣለዋ እሞ፣ ንሕና ግን ኣብተን ፕሪንሲፕልስ፣ principles of hope, positive thinking, positive mindset ከም ዝሕዝ ምግባር፣ እታ principles of democracy, the principles of the rule of law, the principles of justice እንዳበልና ንኸይድ። ካልእ እንታይ እዩ? ኣነ ዝተዓዘብክዎ ነቲ መስርሕ ዝነበረ፣ ነቲ ገልጠምጠም ዝነበረ ብኸመይ ተዓዚበዮ? ነቲ ህቦቡላ፣ ኤሪትራሲ ከም ሓንቲ ደሴት ጌርካ ምውሳድ። በቃ ምስ ካልእ ከም ዘይብላ ኣይምልከተኩምን እዩ። ናትና ጉዳይ ኣይኮነን፣ ኣይትዛረቡ። ደሴት ድያ ኤሪትራ? ስለዚ ኤሪትራ ከምኡ ይኮነን። ኣብ ኢንተርናሽናል ሪሌሽንስ ኢንተርዲፐንደንስ ኣሎ። ንሕና ኣካል ናይ ዞባ ቀርኒ ኣፍሪቃ ኢና፣ ንሕና ኣካል ናይ ዓለም ኢና። ስለዚ ምስ ዓለም ክንተኣሳሰር ክንክእል ኣለና። ስለዚ ኣብኡ ዘገድሱ ነጥብታት ኣለዉ። ከይነዊሕ ዳሕራይ ምስ ሓተትኩም ንክምለሶም ክገድፎም እየ። እምበር ኣብኡ ከዓኒ ምተንተንክዎ ነይረ። ስለዚ ኣብዚ፣ ዝዓበየ ጉድለታት ርኤ፣ እታ ናይ መወዳእታ ግን፣ ነቲ ዝነበረ ህቦቡላ ክጥርንፍ ዝኽእል ፖለቲካዊ ውድብ ስለ ዘይብልና፣ ሓይሊ ዘለዎ፣ ብቕዓት ዘለዎ፣ ተበታቲና፣ ከምዚ ኮይንና ተሪፍና ኢለ ደሓን ኣብዚኣ እምበዓር ክዓፅዋ ኣብ ሕቶን መልስን ክምለስ። Thank you, thank you. ደሓን እታ ከምቲ ዝተባሃለ እቲ ኮንስፒረሲ ቴሪ ገዲፍና፣ ሕጂ እታ፣ I think ናብታ ሕቶ ክንምለስ፣ ሕጂ እውን፣ እዚ ኩነታት ተፈጢሩ እዩ። ውግእ ሓድሕድ እዩ። ስለዚ ኢድና ኣይንእቱ፣ እሱ ቅድሚ 3 4 ወርሒ ተባሂሉ ዝውዳእ እዩ። ብድሕሪኡ ግን ከም ዝኣተና ወላ ሓንቲ ወተሃደራትና ኣብ መሬት ትግራይ ከም ዘለዉ፣ እንድሕር ዳ ኣይንቕበሎን ኢና፣ ንሱ እንድሕር ኮይኑ እቲ መትከል፣ ፅቡቅ እዩ። ስለዚ ከምኡ ስለ ዘሎ ሲ ኣብዚ እዩ ሕጂ እቲ ፍልልይ ዝመፅእ ዘሎ። ምክንያቱ ክንመሃር ኢና ብነፃ፣ ምናልባሽ ስኒት ከም ኦርጋናይዜሽን ዋላ ዝኾነ ብዛዕባ እዚ ኣይንዛረብ ኢና እንድሕር ዳ ዝብል መትከል ወሲዶም ኮይኖም፣ ፀገም ዘለዎ ኣይኮነን። ግን ንሕና ሕጂ ከም ውልቀ ሰባት ስለ ዝዓደምናኩም ክንመሃር ከዓ ስለ ንደሊ ንጋገ ከይንህሉ፣ ወተሃደራትና ካብ ትግራይ ውፅኡ ኢልና ክንኩንን ከለና ንኣብነት ሲ ንጋገ ዲና ዘለና፣ ከምኡ ክበሃል የብሉን ክበሃል ድማ። ሕጂ ንኣብነት ሲ ኣብዚታት እውን መታን እንካን ሃባን ክንበሃሃል ክንዛረብ ሲ እዚስ እንታይ ንበሎ? እዚ ምትእትታው ናይ ወተሃደራትና እንታይ ንበሎ? ከመይ ጌርና ኢና ንኹንኖ? ማለት ሲ ምስ ሃገራዊ ረብሓና ተሓሒዝናስ ኣብኡ ወተሃደራት፣ ኤርትራውያን ወተሃደራትና ንኽስር ዘለና ኣብቲ ዓዲ ይወድቁ እዮም ዘለዉ ኣሕዋትና። ኣብኡ ከዓ ብዙሕ በደል ከዓ ዓለም ትምስክረሉ ኣሎ። ገሊኡ ከዓ ከም ዝበልካዮ ኮንስፒረሲ ቲዮሪ ዘይተገብረ ለጣጢፍካ ኣሎ። ሕጂ እዚ ከመይ ጌርና ኢና ንሕና ንሃገራዊ ረብሓና ኣብ ግምት ብዘእተወ ከመይ ጌርና ኢና ንኹንንን ከመይ ጌርና ኢና እቲ ሰብኣዊ መሰል ዝበልኩሞ ከዓ ንዕኡ ኣብ ግምት እቲናስ ከመይ ጌርና ኢና ብዛዕባ እዚ ጉዳይ እዚ እሂን ምሂን ንበሃል ንዕኡ ፎካስ ክንገብር ስለ ዘለኹ እየ። ቴንክ ዩ። ምናልባሽ ዶክተር ሳልሕ ደሓን ምስታ ሕቶ ኣቢልካ ክስታይ ትገብረለይ። ቴንክ ዩ። ቴንክ ዩ ፊሎም። You're right። እቲኣ ዝበልኳ ዘረባ ነይራ ክደግማ። ፕሮኣክቲቭ ቨርስስ ሪኣክቲቭ ትኸውን ንስኻ። ኦኬ፣ ሽግር ደሎ ኣብ ናይ ኤርትራ ሕጂ ኣብ ትግራይ ዘሎ መጀመርያ ነገር ክንብሎ ዘለና ህዝቢ ትግራይ እዚ ወሪድዎም ዘሎ we feel very sympathy ክህልወና ኣለዎ ምስ ህዝቢ ትግራይ፣ ምስቲኦም ሪፊጂ ኤርትራውያን እዚ ጭንቂ ዘሕልፍዎ ዘለዉ ኣብ ኢትዮጵያ። We have to be ምስኦም ዊን ክነርኢ ኣለና፣ ሓቢርና ክንሕግዞም ኣለና። ኦኬ፣ ኣብ ዩናይትድ ኔሽን ኮይኑ ኣብ ወፃኢ ኮይኑ ከመይ ጌርና ነቲ ኣብ ኤርትራ ንኣሕዋትና መሰል ክህልዎም ከምዚ ኣነን ንስኻን ኮፍ ኢልና ዘለና ኣብዚ እሶም እውን መሰል ክህልዎም፣ ኦኬ፣ ስታታስ ክህልዎም፣ ሴፍቲ ክህልዎም። ኣሕዋትና እዮም፣ ደቅና እዮም፣ ኣሕዋትና እዮም፣ ስድራና እዮም። ኦኬ፣ ኣብ ህዝቢ ትግራይ ዝወርድ ዘሎ ሽግር ንዓና የሕዝነና እዩ። We feel sorry. We have a very highly sympathy. We understand ሽግር እዚ ኢና ክንሓስብ ኣለና። እዚ ከምኡ ክንብል ከለና ፕሮኣክቲቭ ዝብሎ ዝነበርኩ እንታይ ማለት እዩ መሲልካ? እቲ ዘሎ እዚ ሓድሽ ኣይኮነን። ነዚ ስርዓት ናይ ዲክቴተርሺፕ ናይ ኤርትራ ኢዱ ኣብ ክንደይ ቦታ እዩ። ንሕና ተመክሮ እንተለና we should learn even from the first ውግእ ዝገበሮ ኣብ ናይ ባድመ ካብኡ ክንመሃር ነይሩና። ቅድሚ እውን ዝገበሮ ኣሎ፣ ግን ኣብቲኣ ናይ ድሕሪ ናፅነት ኣብኣ ኮፍ ክንብል እሞ ኣብ መን ዘየእተወ ኢዱ? ምስ ጅቡቲ ኣትዩ፣ ኣብ ሶማሊ እትዩ ኢዱ፣ ኣብ ሱዳን ተሪኢኹሞ ሕጂ ዝቐረባ ግዜ you really laugh ንስኻ what you did። ኣብቲ ስርዓት ደይኮነ ኣትዩ እቲ ጋቨርነር ናይ ከሰላ እቲ ጋቨርነር ናይ ገዳርፍስስ ኤርትራዊ እዩ፣ ተዘይለዊጥኩሞስስ ምሳኹም ፕሮብለም ኣለኒ ኢልዎም። ተወላድነት ናይ ኤርትራ ኣለዎ ኢሉ he argue to that level። ኣብቲ ውሽጦም ኣትዩ ኣብ ናይ ሳውት ሱዳን እዚ እቲ እዩ። So እዚ ኩሉ ኣድ ተጌርካዮ you should expect what is going to happen። እቲ ፕሮብለም ናትና እንታይ እዩ? እቲ ፕሮብለም ናትና ንሕና ነቲ ኣብ ሃገርና ኤርትራውያን ኣበይ ፎካስ ክንገብር ኣለና? ነዚ ስርዓት እዚ ክነውድቆ ኣለና፣ ሪፕሌስ ክንገብሮ ኣለና፣ ሪፒል ኢልና ሪፕሌስ ክንገብሮ ኣለና። ኣሕና ንኽእል ኢና ዓድና ክነመሓዳድር ኢልና ክንሓስብ ኣለና። ግን ኣነ ሎሚ ኣናሊሲስ ክገብር እንታይ እቲ ክራይም ዝተገበረ ኣብ ትግራይ ገለ ተሓቲትካኒ ኮሚሽነር ተገይሩሎ ኢንቨስቲጌሽን ክግበር እዩ፣ እቲ ሓቂ ክወፅእ እዩ። Take it from me። ክንደይ ዓድታት ኣትዮም ኣለዉ ካብ ትማሊ ዝሰማዕኽዎ። ቅድሚኡ እውን ኢምባሳደራት ከይዶም ኣለዉ፣ ኣዘኪሮም ክመፁ እዮም። ንሕና ምስ ትግራይ ደይኮነ ምስ ሚየንማር ኣብ ቻይና ጥቓ እቲ ዝኸይድ ዘሎ ምስኦም እውን ሲምፓቲ ክህልወና ኣለዎ። ንዝኾነ ሰብ ዝተወፅዐ ከማና ሲምፓቲ ክህልወና ኣለዎ። ምስኦም ከ ናይ ሓባር ቃልሲ ከም ዘለና ክንርድኣና ኣለዎ። ኦኬ፣ ግን እንታይ ክንገብር ዘይብልና? ኣነስስ ትግራይ ወፂዖምስስ ኤርትራ የላን ክብል ከለኹ that's wrong። ኣነ ሱዳን እቲ ጋቨርነር ናይ ሱዳን ንዑ ዲቕዎ ነቲ በንዓምር ወቂዕዎ ቴሌ ምስኡ ምሽሙት ተኮይነ no, no, that's wrong። ኣነ ሃገረይ ኤርትራ ኢለ መሪፀ ኣለኹ። This is my country። በንዓምር ኣለዉ ኣዝማድና ኣብ ሱዳን። እንታይ ሽግር ኣጓኒፍዎም? በርን ገይሮሞም ኣብ በር ሱዳን ገዛውቶም ኣብ ከሰላ ግደፍዎ። ሕጂ ደጊሙ ሲያስ ንምንሽሙ ሃደንደዋ እትዩ በሎም ፋዕ ጭንግራሕ። እዚ ኩሉ ኮይኑ ግን እንታይ ኻ ክትብል? እዚ ናይ ሱዳን ህዝቢ ዝገብሮ ዘሎ we feel sorry, we have a sympathy, but we have to focus። The problem is ንዓና እቲ ስርዓት ኣብ ኤርትራ ዘሎ እዚ ዲክቴተርሺፕ ስርዓት ኣይኮነን ከማን ንዑ ክነውድቆ ኣለና። ፒሪየድ። ኣብኣ ፎከስ ክንገብር ኣለና። ኦኬ፣ ኣንሕና ትግራይ፣ ህዝቢ ትግራይ ምሽኡ ርክብ ኣለና። የስ፣ ናይ ደም ርክብ ኣለካ። ተወላሊዱ እቲ ሰብ፣ ጎረቤት ኢና፣ ክንነብር ኢና ብሓንሳእ ብሰላም ክንነብር። ንሶም ዝመረፅዎ ናቶም ኢንተርናል ምርጫ እዩ። ፅባሕ ወያነ ንደሊ እንተኢሎም ናቶም እዩ። ኣንሕና ካልእ መንግስቲ ንደሊ እንተኢሎም ናቶም እዩ። ኣንሕና ኣበይ ፎካስ ክንገብር ኣለና? ኣብቲ ዝገብሮ። ንሱ እንታይ ክገብረካ እዩ? ፀላኢ እዚ ናይ ኤርትራ is gonna twist you to react። ሪኣክት ክትገብር። ኣብ ትግራይ ስለ ዝኣተወ ይኮነን ንዓና ሕጂ ዘገድሰና ዘሎ። ጥራሕ ትግራይ ኣይኮነን። ኣብ የመን ዝገብሮ ዘሎ ሽግር ተሪኢኻዮ፣ ካብኡ ገድድ ክብሉኻ እዮም እቲኦም ህዝቢ የመን። ንምንታይ? ካብ ዓሰብ ተበጊሱ እዩ ዝድሮን እቲ ፕሌንስ ዝወቀጥቅጦ ዘሎ ነቲ ናይ ዓሰብ ናይ የመን። ህዝቢ ሶማል ተሓቲትካዮም፣ ኻላስ ፅልኢ ንፅልኢ ክኾኑ ምሳኻ። ህዝቢ ሱዳን ተሓቲትካዮም ከምኡ። ፈትዮሞ ኣይኮኑን። ግን ኣንሕና እንታይ ክንገብር ኢና? This is our problem. This is our dude። ናትና እዩ እዚ። ንሕና ክነውፅኦ ኣለና ካብዚ ዓዲ እዚ። ሕጂ እቲኦም ኤርትራውያን ንምንታይ እቲ ህዝቢ ናይ ትግራይ ደጊፍካ ክንበሃል የብልና? ንምንታይ ሱዳን ደጊፍካ? እንታይ ክንብል ኣለና? ሓቢርና ስስ ከመይ ጌርና ነውፃዮ እዚ ሰብኣይ እዚ? Get him out። Get him out ክንብል ከለና ከማ ጠሺሚና ኣይኮናና ንሕና። ከምዚ ሃላያት ጥራሕ ይውፃእ ኣይኮነን ንብል ዘለና። እንታይ ኢና ንብል ዘለና? ፕሮግራም ኣለና፣ ሮድማፕ ኣለና። ብሕጊ ኢና ክንከይድ። እዚ እቲ ሕግታት፣ እዚ እቲ ፕላን ሮድማፕ ጌርና ኣለና። በዚ ፎካስ ንግበራ ንሕና። ናብኡ ፎካስ ኣይንግበር። እዚኣ እቲያ ቀንዲ ነጥቢ ንዓይ፣ if you want me to give you the advice። ሕጂ ኣብ እንታይ ገይሩ፣ TPLF እንታይ ገይሮም፣ እስያስ እንታይ ገይሩ፣ ንዓይ is secondary to what my people facing። እቲኦም ሪፊጂ ፕሮቴክሽን ክወሃቦም፣ ኣብ ሱዳን ዘለዉ ፕሮቴክሽን ክወሃቦም፣ መፃወቲ ከይኮኑ፣ ኣብ እስራኤል ዘለዉ፣ ኣብ ዝኾነ ቦታ ዘለዉ ሪፊጂ ናትና ንሕና ኣድቮኬት ክንከውን ኣለና። ኣብ ሊብያ ዝጠፍኡ ኣለውና፣ ኣብ ኩሉ ናብኡ ፎካስ ክንገብር ኣለና። ህዝቢ ትግራይ፣ God bless them፣ እቲ ዝገበርዎ ንሶም ኣብዚ ሚድያ ዝገበርዎ፣ ኣብዚ ናይ ዲፕሎማት ሓይሊ ዝገበርዎ፣ I wish we did it። ኣንሕና 30 ዓመት ኣበይ ኣሎ ኬዝ ናትና? ንሶም ኬዝ ናቶም ኦልሬዲ ኣብ ዩናይትድ ኔሽን ኣብፂሖሞ። Thank you very much። ንሕና ኸ እንታይ ንገብር ኣለና? What do we do ኢና ንሕና? ንሕሰብ፣ ንሕሰብ፣ ቁሩብ ንሕሰብ። I give them credit። They took it። ንሶም ኣብ ዩናይትድ ኔሽን ኣብፂሖሞ። ዩናይትድ ኔሽን ከም ዝባዕ ኮሚሽነር ክኸይድ ጀኖሳይድ ተባሂሉ። ንሕና ክንደይ ጀኖሳይድ ዘይኮነ ኣብ ኤርትራ? ክንደይ ጀኖሳይድ ኣይኮነን ኣብ ኤርትራ? ህዝቢ ኤርትራ is a big prison፣ ሓደ እስር ቤት እዩ። ሕማቕ እስር ቤት ከማን ኣብ ግዜ ጸላኢ ሓይሽ። So why we don't focus? ኣንሕና ኣብቲ ናይ ኤርትራ ፎከስ ንግበር። ንሕና ኬዝ ናትና ኣብ ዩናይትድ ኔሽን ነብጽሓዮ፣ ኣብ ስቴት ዲፓርትመንት ነብጽሓዮ። ያ ጀማዓ፣ እዚ ትብልዎ ዘለኹም ንስኹም፣ ኣንሕና this guy, he did even worse than the crime ካብ እቲ ዝገብሮ ዘሎ። ኦኬ? ኣብኣ ኣነ ፎከስ ዝገብር። I hope I am not saying it። ኣነ ብናተይ ራእያ ተመሊስና ኣብቲ ሴንተር ኢሹ ናትና ክምለስ ኣብ ናይ ኤርትራ። ግን we are not gonna say ህዝቢ ትግራይ ከም ተወፂዑ ሲምፓቲ ኣለና። No question about it። ግን ናትና ክንርኢ ኣለና ብል ኣነ ኣብዚኣ ውድእ ተጎዲሉ እንተሎ ብሕቶ ክምልሰልኩም እኽእል እየ። Thank you very much። Thank you ዶክተር ሳልሕ። ድሓር ኣነ ሓንቲ ላትኒ ሕቶ እሞ ደን ድሕሪ ካብዚ ባይቶ እውን ኣባላት ገለ ሕቶ ክህልዎም ስለ ዝኽእል። ሕቶ ስለ ዘላትኒ ክህብ ዕድል ተትበኒ። ብዚኣ ዝሓታ ሕቶ ክትሕውሳ ትኽእል ኣቶ ሰንገት? ኦኬ፣ ያ። ሶ ያ፣ እታ ዶክተር ሳልሕ ዝነገራ እቲ ብዓይኒ ኤርትራዊ ረብሓ እዩ ማለት ሲ ነዚ ኢግኖር ኣይንግበሮ፣ ወይ ኣብኡ ንእቶ እቲ ብዓይኒ ኤርትራዊ ረብሓ እንዳረኣና ኢና እቲ ኢሹታት ንዛተየሉ ዘለና። ሕጂ እቲ ናይ ኤርትራውያን ስደተኛታት ዝበሃል 100,000 ዝኾኑ ስደተኛታት ኣብ ዝተፈላለያ መዓስከራት ናይ ትግራይ ነይሮም። ብዙሓት እግሪ ኣውፅን ዝሃደሙ ኣለዉ። ብዙሓት፣ ብዙሕ እውን ኣንደር ሪፖርትድ እዩ። ከምቲ ዶክተር ሳልሕ ዝበልካዮ ኣብ ኤርትራውያን ስደተኛታት ኣሕዋትና ወሪዱ ዘሎ ግፍዒ ኣንደር ሪፖርትድ እዩ። ከምቲ ናይ፣ ስለዚ እሱ ንፁር እዩ። ሕጂ ሲ እንታይ ክንገብር ንኽእል? ፕላስ እቲ ፐርሰፕሽን ከ፣ እቲ ማለት ዝተገብረን ዘይተገብረን ኣብዚ ዲጂታል ዎር ሲ ንሪኦ ኣለና ማለት እዩ። ሰራዊት ኤርትራ ዝገበሮ እንዳበልካ ገሊኡ ተገይሩ ይኸውን። እቲ ኣምነስቲ ኢንተርናሽናል፣ ሂውማን ራይትስ ዎች ጸብጺብዎ ዘሎ ከም ሓደ ኢንስቲትዩሽን ማለት ጌጋ እዩ፣ ሓሶት እዩ ክትብሎ ቁሩብ የሰክፍ እዩ። ሜይቢ ገለ ሕቶታት ክህሉ ይኽእል ይኸውን እዩ። ግን ዘይተገብረን ዝተገብረን ጌርካሲ ብጣዕሚ ማለት ናብ ናይ ሕነ ናይ ምፍድዳይ ነገራት እውን ገለ እውን ከስዕብ ስለ ዝኽእል፣ ብፍላይ እቶም ስደተኛታትና ኣብ ኢትዮጵያ ዘለዉ፣ ኣብቲ መዓስከራት ዘለዉ፣ ገሊኦም ማለት ኣብ ሓደጋ ዘለዉ ሲ ንዑ ኣብ ግምት ብምእታውን ጽባሕ ንግሆ እውን ህዝቢ ኤርትራ ይኹን ህዝቢ ትግራይ ናይዚ ዝግበር ዘሎ ካምፔን ናቱ ዋጋ ምክፍፋል ሲ ከይህሉስ እንታይ ክግበር ኣለዎ ብክልቲኡ ወገን? እቲ ህዝቢ ኤርትራ ከ እንታይ ክንዳሎ ንኽእል ንሕና ከም ህዝቢ? ነቶም ስደተኛታትና ከ እንታይ ክንሕግዞም ንኽእል ወይ እንታይ ክገብረሎም ንኽእል? ካብ ምእዋይ ሓሊፍካ ወይ ካብ ሰላማዊ ሰልፊ ሓሊፍካ ማለት እየ። ስለዚ ደሓን ኣቶ ሰንጋል ምስኣ ሓዊስካ ንኹላ ከተጠራንፈለይ ደልየ እታ ሕቶ። ጽቡቕ። ዝሰግር ዘለኹ። Thank you። ኣሳሰራ እየን ነይረን። ጽቡቕ። ኣነ እንታይ ምበልኩ፣ ከም ኤሪትራውያን ሎሚ እንታይ ክንገብር ክንክእል ኣለና? ካብቲ ዝነበረ ህቦብላ ወፂናስ እንታይ ክንገብር ክንክእል ኣለና ትብል ቀዳመይቲ። ንሕና ብዛዕባ መሰልን ክብርን ናይ ካልኦት ቅድሚ ምግዳስና፣ ክብርን መሰልን ናይ ኤሪትራውያን ከነኽብር ናይ ቀዳምነት ቀዳምነት ሰሪዕና ክንከይድ ግን ኣገዳሲ ኮይኑ ይስምዓኒ። ኣብዚ ብዙሕ ኤሪትራዊ ክፈላለ ዝኽእል ዘሎ ስለ ዘይመስለኒ፣ ከም ነጥቢ ከማን ዳርጋ ክትለዓል ዘለዋ ኮይነ ኣይትመስለንን። ግን ከነቐምጣ ክንክእል ኣለና። ብዛዕባ ኤሪትራውያን ስደተኛታት ኣብ ትግራይ ዘለዉ፣ ኣብ ኢትዮጵያ ዘለዉ ብሓፈሻ በብእዋኑ ንዘጋጥሞም ዘሎ ልክዕ ከምቶም ኣብ ልዕሊ ደቂ ትግራይ ኣጋጢሙ፣ ደቂ ትግራይ ክሳዕ ጉዳዮም ኣእውዮም ናብ ዩኤን ክበፅሑ ዝኸኣለ፣ ንሕና ከዓ ከምኡ ክንገብር ክንሰርሕ ክንክእል ኣለና። ኮንሰርትድ ኤፈርት የድልየና። ነዚ ግን ክንሕዞ ክንክእል ኣለና። እዚኣ ቀዳመይቲ እያ። ስለዚ እዚኣ ብዙሕ ኣብ ኤሪትራዊ ትፈላለ ጉዳይ ኮይና ከማን ኣይትስምዓንን። ናይ ቀዳምነት ቀዳምነት ተዋሂብዋ ክስርሓላ ዘለዎ እዩ። ካልኣይ ምግሃስ ሰብኣዊ መሰል፣ ምጽናት ዓሌት፣ ገበን ኲናት፣ እዚኦም ዶብ የብሎምን። ኣንጻር እዚኦም ከኣ ንሕና ጠጠው ክንብል ይግባኣና። ስለዚ ኣብዚ ከኣ ንህዝቢ ትግራይ ኣብቲ ጎኑ ኮይንና ጠጠው ክንብለሉ ይግባኣና። ንሕና ኣይኮናን፣ ንሕና እኳ እንታይ ዓቕሚ ኣለና? ዓለም ከማንሲ ዩኤን፣ ኣብ ዩኤን በፂሑ እቲ ጉዳዮም ኣንጻር እዘን ሰለስተ እዚአን። ስለዚ ከየጻረና ጉዳይ፣ በዓል እከለ እከለ ዝሃብዎ ሓበሬታ እዩ ኢልካ ጥራሕ ግን ኣብቲ ትንተና ከይኣተኻ ብኢንዲፐንደንት ይጻረ ይበሃል ስለ ዘሎ ሕጂ ዩኤን ተጻርዮ ናብ ዝብል እውን ይኸይድ ስለ ዘሎ፣ ስለዚ እዚ ዝሓሸ ዕድል ይመጽእ ስለ ዘሎ ንሕና ንዕኡ ምድጋፍ ነቲ ናይ ኣካላት ኢና ኢልና ዓንቶይ ኣብ ኢንተርናሽናል ኤሪትራ ኣብ ደሴት ኣይኮነትን ዘላ፣ ኣካል ናይ ዓለም ኢና። ስለዚ ሕቡራት መንግስታት ኣሜሪካ፣ ዩናይትድ ኔሽን ዝውስኖ ውሳኔ ክንድግፎ ይግብኣና። ስለዚ ብኢንዲፐንደንት ክጻረ ንሕና ከዓ ክነጻሪ ይብሉ ስለ ዘለዉ ንሕና ንዕኡ ከዓ ክንድግፍ ይግብኣና። ምክንያቱ ኣካል ናይ ዩኤን ኢና ንሕና። ጽባሕ ንኮ ከዓ ኩሉ ጉዳይና ከዓ ናብኦም ከነቕርብ ስለ ዝኾንና ንዕኦም ደገፍና ክንገልጽ ግቡእ ኮይኑ ይስምዓኒ። ካብታ ናቶም ግን ከይንወጽእ ግን ክንጥንቀቕ ይግብኣና። ምክንያቱ ሕጂ ካብ ኣንድ ሕድ ክንወጽእ ጀሚርና ንሶም እኮ ናይ ኣምነስቲ ኢንተርናሽናል ናይ ሂማን ራይት ዎች ሪፖርት እኮ ኣለዎም። ከም ኢንዲካቲቭ ገይሮም ወሲዶም ግን ዘትዮምሉ ከም ኢንዲካቲቭ ክሬዲብል ይመስል ኢሎም ተቐቢሎሞ። ንሕና ከዓ ክሬዲብል ይመስል ኢልና ተቐቢልና። ኣዝዩ ብነፃ ዝኾነ ኣካል ግን ክፃረ ክኽእል ኣለዎ ክንብል፣ ዝበደሉ ከዓ ናብ ገበን፣ ገበን ዝፈፀሙ ከዓ ናብ ሕጊ ክቀርቡ ኣለዎም ክንብል ግቡእና እዩ። ሰብኣውነት ጥራሕ እዩ ዝሓትት፣ እዚ ግቡእና እዩ። ስለዚ ኣብዚ ክፈላለ ዝኽእል እንተ ደኣ ኣልዩ ይፈለ፣ ምሳና ኣይኮነን ጥራሕ ኢና ንብሎ። ስለዚ እዚ ኮንሰርትድ ኤፈርት የድሊ፣ ግን በይበይነን ውድባት እንተገይረንኦ ሓይሊ ኣይህብን እዩ። ከመይ ጌርና ኩልና ተኣኻኺብና ንገብሮ ግን ሞር ድምፂ ንክንረኽበሉ፣ ነቶም ክፅይቁ ኮነ ኢሎም ክፅይቁ ዝፍትኑ ከዓኒ ኣፎም ክንዓብስ እውን ተኽእሎ ክህልወና ይኽእል። ስለዚ ኣነ ዝተወሃሃደ ስራሕ እንተንሰርሕ ዝሓሸ ኮይኑ ይስምዓኒ። ትማሊ ኣይሰራሕናዮን፣ ሎሚ ግን ክንሰርሖ ንኽእል ኮይኑ ይስምዓኒ። ስለዚ ብዛዕባ መሰል ወዲ ሰብ፣ ብዛዕባ መሰል ናይ ስደተኛታት ኤሪትራውያን ኣብ ትግራይ፣ ኣብ ኢትዮጵያ ቀዳማይ ደረጃ፣ ብቀዳማይ ናይ ቀዳምነት፣ ብዛዕባ ተውፁዕ ህዝቢ ትግራይ እሞ ከዓ ብመንፅር ሰብኣውነት፣ ብመንፅር ምፅናት ዓሌት፣ ብመንፅር ምግሃስ ሰብ ደቂ ኣንስትዮ ዝብል እሽታት እዚኣተን ዓለም ከማን ተቐቢልወን ስለ ዘሎ ክንቅበለን ክንክእል ኣለና። እዚኣ ናይ ሓፂር ግዜ እዋን እያ፣ ንኩልና ከዓ ኣይትፈላለየናን እያ። ኮማን ግራውንድ ኣላትና። ኣብዚ ዘሰክፍ ኩነታት ክህሉ የብሉን። ከይንጋገ ስቕ ኢልና ዝተረኽበ ሓበሬታታት ሒዝና ግን ፅቡቅ ጌርና ከይመስርሕናዮ ዘየድሊ ከይንገብር ግን ጥንቃቐ የድሊ። This is one። ኣብ ናይ ሓፂር እዋን ካልኣይ ዕማምና እንታይ ክኸውን ይግባእ? እዚ ኩሉ ኤሪትራዊ ከድምዕ እኮ ኣይከኣለን። ኤሪትራዊ ይመስለና ይኸውን እምበር ተዛሪብና ኣብዚ ናይ ኢትዮጵያን ትግራይን ዝፈጠርናዮ ለውጢ እኮ የለን። ኢንፍሉንስ ክንገብር ኣይንኽእል ኢና። ኢንፍሉንስ ክትገብር ተኮይንካ ሓይሊ ክህልወካ ኣለዎ። ሓይሊ ከዓኒ ምትእኽኻብ ናይ ደንበ ፍትሒ ጥራሕ እዩ። ስለዚ እዚ ደንበ ፍትሒ ደለይቲ ፍትሒ ንበሃል ዘለና ከመይ ጌርና ተሓባቢርና ንሰርሕ፣ ከመይ ጌርና ኣብ ትሕቲ ሓደ ፅላል ንኸይድ፣ ምትእኽኻብ ናይ ሰባት፣ ምትእኽኻብ ናይ ውድባት እንዳሓሰብና ኢና ንሽገር ዘለና። ምትእኽኻብ ናይ ሓሳባት ንበል፣ ሓሳባትና ከመይ ገይሩ ንኩልና ዝገዝእ ሓደ ሕጊ ከመይ ገይሩ ይሃልወና፣ እሱ እዩ ዘገድሰና። ሽዑ ነፃነትና ሒዝና ዋላ እንተተንቀሳቐስና ንኩልና ዝገዝእ ቅዋም ግን ክህልወና ክኽእል ኣለዎ። ካበይ ቃልስና ካበይ ይጅምር ኣበይ ይዓልብ ንዝብል እንተ ደኣ ሒዝና እንተተጠርነፍና ፅቡቕ፣ ናፅነትና ሓሊና እንተተንቀሳቐስና ከዓ ፅቡቕ። እንታይ ሕማቕ ኣብ ትሕቲ ሓደ ፅላል እንዳበልካ ሰባት ወይ ውድባት ጥራሕ ክትጥርንፈን ምፍታን ግን ትርጉም ከም ዘይብሉ ናይ 30 ዓመት ተመክሮ ርኢና ኢና። ስለዚ ኣካይዳና ከይንደግሞ ነቲ ጌጋ ጥራሕ ክንጥንቀቕ ክንክእል ኣለና። እዚኣ ካልኣይቲ፣ እዚኣ ካብ ሎሚ ክንጅምር ኣለና። መዓስ ክንጅምር ኣለና እንድያ? ትማሊ እዩ ክጅመር ነይርዎ፣ ደቂስና። ካብ ሎሚ ግን ክንጅምራ ክንክእል ኣለና። እዚኣ ከዓኒ ምስ ናይ ሓፂን መደብ ግን ግዜ ክትወስድ ትኽእል ትኸውን፣ ክሳዕ ክንሰርሓላ ክንክእል ኣለና። ሳልሳይ እዚ ደንበ ተቃውሞ ብሓባር ኮይኑ ምስቲ ንብሎ ዘለና ናይ ኣተሓሳስባ ሓደ ኣብ ንፈጥረሉ እዋን እቲ ዝገዝኣና ሕጊ ጥራሕ ዘይኮነ ናይ security and foreign policy ናይ ሓባር ክህልወና ክኽእል ኣሎ። ንሱ ስለ ዘይብልና እኳ ኢና ንፈላለ ዘለና። ዓንተወይ እንታይ ንብል ነይሩ ዶክተር ሳልሕ? ፕሮኣክቲቭ ኣይኮናን፣ የብልናን እኮ። እቲ ናይ ፎሬን ፖሊሲ ኣብ ክልተ እዩ ዝምቀል። ብዛዕባ ድሕነት ሃገር፣ ብዛዕባ ሃገራዊ ረብሓ እዩ ዝገልጽ። እታ ዶኩመንት እኳ ዘይብልና። ስለዚ ስለምንታይ ተፈላለየና ኢልና ሕጂ ዓውዓው ንብል? ጸገም ባዕልና እኳ ኢና፣ ንሕና ዝፈጠርናዮ ጸገም እኳ እዩ። እቶም ደንበ ናይ ሓባር ኣብ ዝኾነት ፖለቲካዊ ውድብ ናይ ፎሬን ፖሊሲ ዝብል ሓፈሻዊ ዝኾነ ጥራሕ እዚ ስኢልካ ጃርጎን ዝኾነ ስቴሪዮታይፕ ምሻነካ ኣብ ናይ ሓባር ንሰርሕ ገለመለ ገለ ዝብል እንተዘይኮይኑ ዝተማልአ ሰነድ የብልናን። ብዛዕባኡ ብዙሕ ጎስጓስ ጌርና ኣይንፈልጥን ኢና። ስለዚ ንዕኡ ከም ሓደ ዓብዪ ኢሹ ጌርና ክንሕዞ ክንክእል ኣለና። ንሕና ኣካል ናይ ቀርኒ ኣፍሪቃ ኢና። ኣብ ቀርኒ ኣፍሪቃ ከዓ ተነፂልና ክንከይድ ኣይንኽእልን ኢና። ስለዚ ሃገራዊ ረብሓ ኣለና። ብዛዕባ ሃገራዊ ረብሓ ንዛረብ። ኣብ ናይ ቀርኒ ኣፍሪቃ ጂኦፖለቲክስ እንዳበልና ነልዕሎ ኢና እቲ ጉዳይ። ከመይ ጌርና ሃገራዊ ረብሓና ግን ኣብኡ ነረጋግፅ ንዝብል ግን ሰሪሕናሉ ኣይንፈልጥን። ስለዚ ንሱ ክቕድም ክኽእል ኣለዎ። ኣብኡ ኩሉ ግዜ ኣብ ጂኦፖለቲክስ ክንመፅእ ከለና ዝፈላልየና ዘሎ ሓደ ዓብዪ ዓንቃፊ ነገር ግን ኣሎ። መብዛሕትና እንታይ ኢና ንሓስብ? ምስ በዓል ክስቶ ንሰርሕ ኢና፣ ነባርቲ ፀላእትና እዮም ኢሎም ዘቐምጥዎም ኣለዉ። ገሊኦም ከዓኒ ኖ ኖ ናይ ትማሊ መሻርክትና እዮም፣ ናይ ፅባሕ ከዓ መሻርክትና ክኾኑ ይኽእሉ እዮም ኢሉ ዘቐምጥ ኣሎ። ክልቲኡ ጌጋ እዩ። ክልቲኡ ጌጋ እዩ። ኣብ ኢንተርናሽናል ሪሌሽንሽፕ ነባሪ ረብሓ እምበር ነባሪ ፀላእን ፈታውን የለን ኢልና ክንብገስ ክንክእል ኣለና። ስለዚ ንሰማምዓላ እዚኣ። ኣብ ቀርኒ ኣፍሪቃ ዘሎ ዝምድናታት ምስ ንገብሮ ብናይ ትማልን ብቅድሚ ትማልን ዝነበረ ዝምድናና ኣይንገምግሞ። ትማሊ ምስ ወያነ ፅቡቕ ዶ ነይሩ ኢሎም ፅቡቕ ነይሩ፣ ፅባሕ ከዓ ክፅብቕ ኢሎም ዝሓስቡ ኣለዉ። ትማሊ ምስ ወያነ ንሰርሖ ዝነበርና ሕማቕ ነይሩ፣ ፅባሕ ከዓ ሕማቕ ክኾን ኢሎም ዝሓስቡ ኣለዉ። መዓልታት ዳይናሚክስ ኣሎ፣ ተለዋዋጣ እዩ። ንዕኡ ከመይ ጌርና ናብ ረብሓና ንልውጥ ኢልና ክንሓስብ ክንክእል ኣለና። ስለዚ ነባሪ ረብሓ እምበር ነባሪ ፀላእን ፈታውን የለን። ስለዚ ትማሊ ፀላእትና ዝነበሩ ሎሚ ፈተውትና ክኾኑ ይኽእሉ እዮም። ትማሊ ፈተውትና ዝነበሩ ፅባሕ ፀላእትና ክኾኑ ይኽእሉ እዮም። ከመይ ጌርና ኣብ ኒጎሽዬሽን ኣቲኻ ናብ ሃገራዊ ረብሓ ተምፅኦ ጥራሕ እዩ። ስለዚ ነዚ ዓቕሚ ስኢንና ስለ ዝፀናሕና ነዚ ካብ ሎሚ ጀሚርና ተሓጋጊዝና ክንሰርሓሉ ክንክእል ኣለና። እዚ ክንገብር እንተ ደኣ ዘይክኢልና ከምዛ ትማሊ ዝመፀ ኢሹ ክመፅእ ከሎ ህቦብላ እንዳተፈጥረ ኣንፈትና ክንስሕት ኢና። ስለዚ ኣጀንዳ ሴቲንግ ናትና ናይ ደንበ ተቃውሞ ብፍላይ እዞም ጥርኑፋት ንበሃል ኣጀንዳ ሴቲንግ፣ ንሕና ኢና ኣጀንዳ ሴት ጌርና ነቲ ህዝቢ ገልጠምጠም ከይብል ክስታይ ክንቋፃፀሮ ዝግባኣና። ስለዚ ተሪፉ ዘሎ ንሱ ስለ ዝኾነ ምስቲ ናይ ኣተሓሳስባ ሓድነት ዝብሎ ዘለኹ ኣብኡ ጎዲሉና ኣሎ። ከይንፅንበር ንኽእል ኢና ንሕና ንስኹምን። ብሓባር ዘይንሰርሓሉ ምኽንያት ግን እንታይ ኣሎ? ዘየድሊ ነጥብታት ኣምፂና ምስ ፖለቲካዊ ውድባት ኣይንሰርሕን ኢና፣ ንሕና ከምዚ ኢና። ግዜኡ ዝሓለፎ ናይ 15 ክፍለ ዘመን ፖለቲካ ሒዝና ንንቀሳቐስ። ናይ ኤርትራ ፀገም ብናይ 21 ክፍለ ዘመን ኣይኮነን፣ ብናይ 22 ክፍለ ዘመን ኣተሓሳስባ ከማን ክትፈትሖ የሽግረካ። ስለዚ ነዚ ቀልጢፍና እቲ ማይንድሰት ናትና ኣተመዓራሪና ከመይ ጌርና ቅልጡፍ ዝኾነ ኣተሓሳስባ ሰሪሕና ንኸይድ ክንገብር ክንክእል ኣለና። ተዘየለ እቶም ናይ ቅድም ታሪክ ክወቕሶም እዩ። ንሕና እዞም ሕጂ ንዋሳእ ዘለና ከዓኒ ታሪክ ፅባሕ ንኮ ኣይምሕርን እዩ። ታሪክ ንነብስና ንሕና ክነታልላ ንኽእል ንኸውን፣ ታሪክ ግን ኣይምሕርን እዩ። ክቐፅዓና እዩ ታሪክ፣ ክምዝግቦ እዩ ታሪክ ነዚ ሎሚ ንገብሮ ዘለና ጌጋ። እሞ ነዚ ተረዲእና ናይ ሓባር ኣተሓሳስባ፣ ናይ ሓባር ካርታ፣ መሪሕ ካርታ ከነቐምጥ ክንክእል ኣለና። ግዜ ዘይወሃቦ እዩ፣ ክንጓየ ክንክእል ኣለና። ሽዑ ጥራሕ ኢና ፀለውቲ ሓይሊ ክንከውን ንኽእል። ሽዑ ጥራሕ ኢና ዝተዛረብናዮ ተሰማዕነት ክህልዎ ዝኽእል። በዚአን ክስታይ ክገብረን። ኣብ ዞባዊ ዝምድናታት ክንዛረብ ከለና ግን ሓደ ኣገዳሲ ረቋሒ ኣሎ፣ ኩልና ክንፈልጦ ዘለና። ኣብ ጂኦፖለቲክስ ትዛረብ ከለኻ ናይ ኣሰላልፋ ሓይልታት ኢኻ ትዛረብ። ኣሰላልፋ ሓይልታት መሰየናይ ሓይሊ እንተተሰሪፈ ሃገራዊ ረብሓይ ማክሲማይዝ ዝገብሮ ዝብል ስለ ዝኾነ፣ ኣብ ዝኾነ ኢቨንት ከምዚ ሕጂ ከጋጥም ክደሊ ከሎ ናይ ግድነት ክልተ መስርዓት ኣለዉ። ስለዚ ነዞም ክልተ መስርዓት ገምጊምና ንሕና ምስዚ እንተተፀጋዕና ኢና ሃገራዊ ረብሓና ዝያዳ መኽሰብ ዘለዎ፣ ኖ ምስዚኦም እንተተፀጋዕና ኢና ሃገራዊ ረብሓና ዝያዳ ዘለዎ ክንብል ግን ናይ ግድነት እዩ። ካብዚ ወፂኻ ብዛዕባ ኤሪትራ እምበር ብዛዕባ ካልእ ኣይምልከተናን እዩ እንዳበልና እንድሕር ክንሓስብ ጀሚርና ግን ኣዝዩ ድሑር ዝኾነ ግዜኡ ዝሓለፎ ዝበለየ ፖለቲካዊ ኣተሓሳስባ እዩ። ኣይኮነን እዚ ናይ ዞባና ዘሎ ናይ ሓይሊ ኣሰላልፋ ምስቲ ናይ ዓለም ዘሎ ናይ ግሎባል ሓይሊ ኣሰላልፋ ከዓ ይተኣሳስብ። ንዕኡ እውን ክንሪኦ ክንክእል ኣለና። ስለዚ እቲ ንሰርሖ ነዚኦም ኩሎም ኮፍ ኢልና እሞ ንስራሓዮም ሽዑ ክመፀና እዩ። ሽዑ ሰሪሕና ግን ምስ ወዳእና ኣጀንዳ ሰቲን ንሕና በቲ ንደልዮ ነታ መርከብ ንሕና በቲ ንደልዮ ክንመርሓ እምበር እታ መርከብ በቲ ማዕበል ተመሪሓ ከም ዘይትኸይድ ክንገብራ ግን ንኽእል ኮይኑ ይስምዓኒ። Thank you ኣቶ ሰንጋል። እሞ ደሓን ኣብዚ ባይቶ እውን ገለ ዋላ ብፌስቡክ ገለ ዝከታተሉ እውን ገለ ሕቶታት ክህልዎም ስለ ዝኽእል ካብ ኣነ ጥራይ ስኢለ ዝኸይድ ምናልባሽ ዕድል ክንቦም ንገሊኦም። ኣክቹዋሊ ሓንቲ ሕቶ በዚ ማይክል እንዲ ዝከታተል ዘሎ ዝፀሓፈለይ ምናልባሽ ቅድሚ ናብቲ ባይቶ ምእታወይ ሓንቲ ሕቶ በዚ መፅያትኒ ኣላ። እዚኣ ፅብቕቲ እያ። ኣክቹዋሊ ባይ ዘ ወይ እዚ ናይ 50-50 ዝበሃል ሪፕረዘንቴሽን ማለት እዩ ነቲ ዳይቨርሲቲ ኣድረስ ንምግባር ሲ ናይ ሃይማኖት ዋላ ናይ ብሄር ናይ ካልእ ካልእ ነገር ሲ እዚ ሲ እቲ ፕራክቲካሊቲ ናቱ ሲ ኣበይ ዓዲ ሰሪሑ ወይ ማለት ኣብኡ ዝተዓወተ ሲ ኣበይ እዩ? ከምኡ ዓይነት ሕቶ መፅያትኒ ምናልባሽ ንሕቶ ዳይቨርሲቲ እውን ንሕና ብዙሕ ንቃለሰሉ ነገር ስለ ዝኾነ ገለ ክትብሉና ኣብኡ ከለኹም። Thank you። ዶክተር ሳልሕ ትማሊ እውን ኣብ ናይዞም መታሕታውያን ከይደ ነይረ። ኣብኡ እዛ ሕቶ እዚኣ እውን ትመፅእ ስለ ዝነበረት ብኣዶ ክፈትሻ እሞ ዶክተር ሳልሕ ዕድል ትበኒ ንዓይ ደሓር ስኻ ትምልኣለይ። Go ahead, go ahead, go ahead. መረዳእታና ንፅርቲ ክትኸውን ሃይማኖት፣ ብሄር፣ ኣውራጃ ዝበሃሉ ሕቶታት ሃገራዊ ሕቶታት እንድዮም። እንታይ ኢና ንብል ናትና መረዳእታና ንፅርቲ ክትኾነልኩም መታን ነዚኦም ናይቲ ሕብረተሰብ ፀጋ እዮም። ናይ ሕብረተሰብ ፀጋ ስለ ዝኾኑ መንግስቲ ኢደ ምትእትታው ኣብኡ ክገብር የብሉን። ኢደ ምትእትታው መንግስቲ እንተ ደኣ ገይሩ ኣብ መጨረሻ ተበላሹ ማለት እዩ ኢና ኢልና ንኣምን። ስለዚ ኣብ ፖለቲካ ነዞም ሰለስቲኦም እዚኦም ፖለቲካ ነዚኦም ፈልዩ ጎስዩ ኣይከይድን እዩ። እዛ ዝብላ ዘለኹ ንባዕላ ፖለቲካ እያ። መንግስቲ ሲ ኢድካ ኣብኦም ኣይተእቱ። ናይ ሕብረተሰብ ጸጋ እዮም። ናይ ባዕሎም መስርሕ ኣለዎም፣ ኮኤግዚስተንስ ኣለዎም፣ ተሳንዮም ዝኸዱ እዮም። ስለዚ መንግስቲ ኢድካ ኣይተእቱ ምባል ፖለቲካ እያ። ምክንያቱ ፖለቲካ ማለት እንታይ ማለት ድያ? ፖለቲካ ማለት እኮ ብዛዕባ መንግስቲ ምዝራብ ማለት እዩ። ዝምድና መንግስትን ሕብረተሰብን ብዛዕባኡ ኢኻ ትገልጽ፣ ፖለቲካ ዛረብ ኣለኹ እንተኢልካ። ስለዚ ንዛረብ ኣለና። እዚኦም ሃይማኖት ምስ ፖለቲካ ምትእስሳር ኣለዎ ኢልና ኢና ንኣምን። ብሄር እንተልዩ ኮይኑ ብሄር ዓሌት ንበሎ ምስ ፖለቲካ ምትእስሳር ኣለዎ። ኣውራጃ ምትእስሳር ኣለዎ። ኣብ ኤሪትራ ኦርጋኒክ ዝኾነ ባዕሉ ዝማዕበለ ነገር ኣሎ። ነቲ ኦርጋኒክ ዝኾነ ባዕሉ ዝማዕበለ ኢድ መንግስቲ ምትእትታው የባላሽዎ ኣሎ። መንግስቲ መሳርሒ ናይ ፖለቲካ ገይሩ ናብቲ ህዝቢ ዕግርግር ይፈጥር ኣሎ። እዚኦም ንብሎም ዘለና ፒስፉል ኮኤግዚስተንስ ኣለዎም። ነቲ ፒስፉል ኮኤግዚስተንስ ናቶም ነቲ ኢኮሲስተም ኣይትበፅብፆ፣ ኣይትረብሾ ዝብል መትከል እዩ ዘለና። ንፅርቲ ዶ? ድሕሪ ካብዚኣ ተበጊስና ሽዑ ናብታ ካልኣይቲ ትመፀና እንታይ ኢደ ምትእትታው ናይ መንግስቲ ክቁረፅ ኣለዎ። ናብዘን ሰለስቲአን ኣይተተንክፈን፣ ናይ ገዛእ ርእሰን መስርሕ ኣለወን እያ መረዳእታ። ኦኬ፣ እሞ ንስኹም ደኣኒ 50-50 ደኣ እንታይ ኢላ ትብሉ ኣለኹም? ከመይ ጌርኩም ኣምፂኹም እያ? ምክንያቱ ኣብ ኤርትራ ብሄር እንተኢልካ ብሄር ሓንቲ ብሄር በላ ዋላ ዓሌት በላ ሓንቲ ዓሌት ኣስላማይን ክርስትያንን ክኾኑ ባህርያዊ ግን ኮኤግዚስት ይገብሩ ብሰላም ይነብሩ። ሃይማኖት እንተ ኢልካ ዝተፈላለየ ዓሌት ኣብ ሓንቲ ሃይማኖት ክሰግድ ክኣምን ክኸይድ ትሪኦ ኮኤግዚስት ይገብሩ። ስለዚ ኣይትተንክፎም፣ ኣይትተንክፎም። መንግስቲ ንሶምሲ ኢድካ ኣይተእቱ፣ ነፃነቶም ሃቦም፣ ፍሪዶም ካብቲ ሰብኣዊ መሰላት ንብሎ ዘለና ሓደ እዩ። እንታይ ደኣ ንስኹም ተጠቒምኩም እያ ትመፅእ ዘላ ሕጂ? እንድሕር እዚኣ ኮይና ንመንግስቲ ኢድካ ኣይተእቱ ትብሉ እንተኾንኩም ስለምንታይ ንስኹም ደኣ ኣብኡ ኢድኩም ኣቲኹም ትፍትፍቱ ኣለኹም? ምሽ ኢድኩምን እግርኹምን እኮ ኢኹም ኣቲኹም ዘለኹም እያ ምስለኒ ሕቶኻ ፊሊሞን ሓወይ። እወ ኢድናን እግርናን ኣእቲናሉ ናብኡ። ስለምንታይ? እዚ ፍሉይ ኩነታት እዚ ዘገድድ ስለ ዝረኸብና ጥራይ። እንታይ እቲ ፍሉይ ኩነታት? እዚኣ እያ ሕጂ እታ ክስታይ እታ ሕቶ ኣብዚኣ እያ። ፍሉይ ኩነታት ትብል ኣለኹ። ፍሉይ ኩነታት ንፍሉይ እዋን ጥራሕ እዩ ዘገልግል። ስለዚ እንታይ ንብል ኣለና ንሕና? ሕጂ ከም ኤሪትራውያን ኮይና ሓንቲ ሃገር ሓደ መጻኢ እዩ ዘለና። ሓንቲ ሃገርን ሓደ መጻእን ዘለዎ ሕብረተሰብ ብሓባር ኮፍ ኢሉ እዩ ዝዝቲ ብዛዕባ መጻኢ ህይወቱ። ስለዚ ንዑ በበይንና ኢና ፖላራይዝድ ኮይንና ኢና ዘለና። እስኻ እንታይ ትሓስብ? ኣነ ይሰምዓካን እየ። ኣነ እንታይ ይብል? እስኻ ኣይትሰምዓንን ኣለኻ። ስለዚ ንምጻእ ኮፍ ንበል። እዚ ከዓኒ ባህርያዊ ኣካይዳ ናይ ሕብረተሰብና እዩ። ጸገም ኣብ ዘለዎ ሽማግለታት ከምፁ ከለዉ በልስኻ ሰለስተ ሽማግለ ምፅእ፣ እስኺ ሰለስተ ሽማግለ። ነታ ሓዳር ከማን ነታ ሓዳር ንእሽተይ ሰብኣይን ሰበይትን እንተ ደኣ ተባኢሶም ንስኺ ሰለስተ ሽማግለ ምፅእ፣ እስኻ ሰለስተ ሽማግለ ምፅእ ኢኻ ዝበሃል። ንሕና ከዓ ከምኣ ጥራሕ ኢና ንገብር ዘለና። ነቲ ጸገም ንኽንርዳእ ብሓባር ኮይና ነቲ ጸገም ሓባር ኮይና መታን ክኸውን ከነምፅእ ነዛ እዋን እዚኣ ናይ ሓባር መድረኽ ጌርና ከም ሜላ ከም ታክቲክስ ኢና ንጥቀመላ ዘለና። ጠቒማትና ኸዓ ረቢሕና ኸዓ ፖላራይዝ ዝነበርና ዘይንፋለጥ ዝነበርና ኮፍ ኢልና ክንፋለጥ ክኢልና። በዓል ዶክተር ሳልሕ ናይ ደቂ መታሕት ሽግር እንታይ ኢሎም ዘፅንዕዎ ሰነድ ሂቦምና፣ the five pillars ረቢሕና። ሽግሮም እንታይ ምዃኑ ብዝተፀንዐ መንገዲ ከማን ክንርኢ ክኢልና። ከምኡ ዝኣመሰለ ምትእኻብ ከም ዘሎን ከምኡ ዝኣመሰለ ሰነድ ከም ዘሎን በዓል ዶክተር ሳልሕ ክሳዕ ዘምፁለይ ኣነ ይፈለጥን ነይረ። ስለዚ ብልጫ ኣለዎ። ብልጫ ስለ ዘለዎ ከዓ ብሓባር ኮይና ኮፍ ኢልና ኣብተን መፃኢ ዕድልና ሓደ እዩ እንተ ደኣ ኢልና እሞ ሃገር ከዓ ብሕግን ስርዓትን ክትመሓደር ኣለዋ እንተ ደኣ ኢልና ሃየ ንዑ እንታይ ፀገምካ? ኣነ ተፀጊመ ከምዚ ኮይነ ገለመለ ገለመለ እሞ ግደፎ እንዶ ሕጂ እስኻ እግርኻ ኢኻ ተረጊፅካ ኣነ ግን ክሳደየ ተረጊፀ ግደፎ እንዶ ንሱ ካልኣይ ግዜ ክሳድካ ድዩ ዋላ እግርኻ ከይትርገፅ እታ ተደልያ ኤሪትራ ከመይ ገይራ ብሕግን ስርዓትን ትመሓደር ሕጂ ኮፍ ኣብለለይ። እዚ እዩ ናትና ኣካይዳ። ብኣውራጃ ዝንቀሳቀሱ ኣለዉ። እንታይ ናይ ኣውራጃ ፀገም ኣምፅዎ እሞ ኮፍ ኣብልዎ። ብመፅን መሰልን ፍትሕን ርኢና ከዓኒ ሶሉሽን ክንበኩም ንሕና ከምኡ ጌርና ኣብኡ ሶሉሽን ኣቐሚጥና። ንገሊኦም ንረኽቦም ኢና ብሃይማኖት ዝተወደቡ፣ ብብሄር ዝተወደቡ፣ ብገለ ዝተወደቡ፣ ንመብዛሕትኦም እዚ ሲ ነቲ ናትኩም ሕቶ ይምልሽ ድዩ ምስ በልናዮም፣ እዎ ምልሽ ኢሎም። ገሊኦም ግን ገና ኣይተመለሸን ሕቶና ዝብሉ ከዓ ኣጋጢሞምና እዮም። ዶክተር ሳልሕ ትዝክራ ኢኻ፣ ምስ ናይ ደቂ ቀይሕ ባሕሪ ኣብ ሓንቲ ድን ወይ ኣብ ክልተ ነጥቢ ተፈላለዩና። ፅቡቅ፣ ኣብ ፓርኪንግ ዶ ተቐሚጥናዮ። ኣብቲ ዝበዝሐ ተሰማሚዕና ኣለና። ፅቡቅ፣ እዚኣ ከዓ መዓልቲ ሒዛ ከዓ ትፍለ መፅናዕቲ ጌርና ንኸይድ። ስለዚ እዛ 50-50 ንብላ ዘለና ንሕና ነቲ ስራሓት ብምሉኡ መፃኢ ዕድልና ሓደ ስለ ዝኾነ ንዕኡ ዝምልከት ዘበለ፣ ንመፃኢ ዕድልና ዝምልከት ዘበለ ብሓባር ኮይንና ነፅንዕ፣ ብሓባር ኮይንና ሽግርና ነለሊ፣ ብሓባር ኮይንና ሶሉሽን እንታይ ክኾኑ ከም ዘለዎም ንስራሕ። ነቶም ኣቐሚጥናዮም ዘለና ከዓ ነዳቕቆም። ሕጂ ፅባሕ ንኮ the devil is on the detail፣ እቲ ሸይጣን ኣብ ምድቓቕ እዩ ዘሎ። ንዑ ነዳቕቆ ኮይንና ከዓኒ ናይ ፖሊሲ ስቴትመንት ንሰርሕ ኣለና። ሓባር የድልየካ። ስለዚ እዛ 50-50 ኣገዳሲት እያ ነዚ መስርሕ እዚ። ስለዚ ንሕና እንታይ ንሰርሕ ስለ ዘለና እያ ተገድሰና። ንመፃኢ ህይወት ናይ ኩልና ሰብ፣ ናይ ኩልና ዝምልከት ነቐምጥ ስለ ዘለና ኩልና ጥራሕ ኮፍ ኢልና ኢና ክንሰርሓ ዘለና ትብል እያ። ኣብቲ ሰነድኩም ከ፣ ኣብቲ ሰነድኩም ፅባሕ ንኮ ኤሪትራ ኣብ መሰጋገሪ እዋን ብሃይማኖት፣ ብኣውራጃ፣ ብገለ ክትፈላለ ኣለዋ፣ ከምኡ ዝብል ነገር የብሉን። እታ ሰነድና ረኣይዋ፣ ከምኡ ዝበሃል ነገር የለን። ንሕጂ ጥራሕ ኢና ሓቢርና ሽግር ከነላሊ፣ ሓቢርና ፍታሕ ከነላሊ ንጥቀመላ እምበር፣ እዚኣ ፅባሕ ንኮ ሓቂቓ ክትጠፍእ እያ። ኣብ ኤሪትራ ከዓ ብከምኡ ኣካይዳ ኣየርብሕን እዩ ኢልና ንኣምን እያ እታ መልሲ። እሞ ተወሳኺ ዶክተር ሳልሕ እንተልዎ ውስኸለይ፣ እንተዘይበሪሃ ብሕቶ መልክዕ፣ ሕቶ። ሰንጋል ወዲኻ ዳ? ኦኬ፣ ኦኬ። Thank you. I think ስማዕ ዶ ኣለኹ? እወ፣ እወ። ኦኬ። I think ካቨር ገይርዋ፣ ግን ፕራክቲካል ንኹን። ፕራክቲካል፣ ፕራክቲካል። ኦኬ። እንታይ እዩ ዝግበር ኣብ ናይ ኤርትራ ሕጂ? ሓደ ኦርጋናይዜሽን ዋላ ይኣክል ይኹን ሕጂ፣ ካብ ሓደ ዓሌት ኮይንካ፣ ካብ ሓደ ኣውራጃ ኮይንካ በሃል ኣኪዩዝ ዝግበር እዩ። ኦኬ። እቲ ኣኪዩዝ ዝገብሮ ኸ ንስኻ ንምንታይ ተቓሊስካ ከም ሓደ ኣውራጃ? ኣነ I don't see it። ግን ከመይ ጌርካ ዳይቨርሲቲ ትገብር? እዚኣ እቲኣ ሽግር። This is the problem. We've been talking ምስ ይኣክል፣ እዚ ቀዳማይ ሚቲን ኣይኮነን ኣነ ዝርከበሉ ዘለኹ፣ ሳልሳይ ሚቲን እዩ እዚ ብዛዕባ ዳይቨርሲቲ። ከመይ ጌርካ ዳይቨርሲቲ ሪች ትገብር? ፕራክቲካሊ እየ ዝዛረብ ዘለኹ። I don't want to go around the bushes ናይ ፖለቲካ። I'm gonna go straight forward. እቲ እስላማይ እስላማይ ዝረኽቦ፣ እቲ ወዲ ሓማሴን ወዲ ሓማሴን እዩ ዝረኽቦ። ተመቓቒልና ኢና። We've been polarized, divided. ንስኻ ሎሚ ሪች ኣውት ተይልካኒ፣ I can reach out። ኣነ ሓሰን፣ ዓሊ፣ ዓብደላ ገለ ዝበሃሉ፣ I can reach them fast። ትፋለጥ ኢና። ኦኬ፣ ካብ መታሕት ተልካኒ፣ ካብ ቤን ዓምር፣ ካብ ሓባብ ተልካኒ የምፃልካ ኣነ። ኦኬ፣ ግን ሓደ ሰንጋል ኣምፅኤስስ ከድካ ቤን ዓምር መን እዩ ተለዮ፣ ቤን ዓምር ኣይፈልጦን፣ ዋላ ሓባብ ዋላ እቲ ማርያም ኣይፈልጦን እዩ። ንምንታይ? We've been separated። ተፈላሊና ኢና ንነብር ዘለና። This reality እዚ እቲ ሪያሊቲ እዩ። ስጋዕ ዓዲ ንኣቱ፣ ስጋዕ ሃገር ንበፅሕ፣ ኤሌክሽን ንገብር፣ ሽዑ ሰብ ይመርፅ ብናቱ ሜሪት፣ ብናቱ ካራክተር ዝመርፆ፣ at least to reach to each other, reach out ክንገብር some methodology ክንጥቀም ኣለና። ኦኬ፣ ዶክተር ሳልሕ፣ ምሁራት ዘለዉ ድዮም እስላም ተልካኒ? I will go get for you ሰሪ in few minutes። ንሰንጋል ተሓቲተዮ ካብ ከበሳ መን ኣለዉ ክርስትያን ተለዮ 30 ከምፃለ ይኽእል እዩ። ቀልጢፍና እዚኦም 30 30 ኣምፂና ኣብ ሓንቲ ጌርና ኣራኺብና እቲ መፅናዕትን እቲ ዲቪዥን ዘሎ ኢኳሊቲ ክንገብረሉ ንኽእል ኢና። This is what you guys you want. Recruitment, reconciliation, diversity ክበሃል ከሎ እዚ ፕራክቲካሊ እዩ። ኣነ ዝፈልጦም ኣለዉ፣ ንስኻ ኣይትፈልጦም ኢኻ። This is the reality። ሕጂ እውን እንተሪኢኻ እቲ ፖላራይዜሽን ዝያዳ ክኸውን፣ እቲ ፖላራይዜሽን ድኹማት ከም ምዃንና ከሪኤካ። ኣብዚ ሕጂ እዚ ኩነታት ዝኸይድ ዘሎ እቲኦም ነቲ ተጋሩ ዝቐተሉስስ ጥባሕ ጥባሕ ዘለዎም። እንታይ ዘርእየካ ዘሎ እዚ? ዝጸላኢኻ ዝያዳ ከጻልኣካ ደሎ እስላማይ ምስ ክስታናይ ማለት እዩ። He doesn't wanna say እስላማይ ገይርዎ። እንታይ ዝብለካ ዘሎ? ጥባሕ ጥባሕ ገይርዎ። ዘስሕቐና ኣነ። ንምንታይ እቲ ካልቸር ናትና ጥባሕ ጥባሕ ጠጠው ኢሉ እዩ። Has been a while. I'm sorry. It's a joke. It's a joke. You know? ነቲ ከፋልዎ ተደልዩ እቲኦም ኣከሎ ገዛ እዮም ከምዚ ዝገብሩ ዘለዉ። ኖ፣ ኖ፣ እቲኦም ሰራየ እዮም ከምዚ ኢሎምካ። ንሕና ኸ እንታይ ክትገብር? ካብ ኩሉ ሒዝካ ንስኻ እቶም ትፈልጦም ዳይቨርሲቲ ጌርካ ኢንቫይት ሪክሩት ጌርካ ኣምፃዮም የፅንዑ። ከምዚ ዝገበርና ናይ ስኒት የፅንዑ። Let them study, let them get diversity ይግበሩ። እኸባት ተሎ ኣነ I don't mind ሰንጋል ኣብዚ ኮፍ ኢሉ ኣሎ። I don't mind ናይ እስላም ኤርትራውያን ተሎ ክዕድሞ I don't mind። ንዓ መፂኻ ስማዕ ምሳና ዝሕባእ የለን። ግን ከመይ ጌርካ ክትፈልጦ ኢኻ እቲ ኢሹ ናይቲ እስላማይ ኤርትራዊ ንስኻ ኬድካ ኣብኡ ምስኡ ተዘይተራኺብካ? ከመይ ጌርካ ክትፈልጦ ኢኻ እቲ ናይ ክርስትያን ኤርትራዊ ሽግር ኣብኡ ዘለዎ ንስኻ ትሰምዖ ተዘይኽኢልካ? This is a reality. This is a clear. እቲ ጸላኢና ሕጉስ እዩ ዘሎ ከምዚ ጌርና ተማቒልና ክንከይድ። ብሄርነት ክበሃል ከሎ ሕጂ ትስንብዱ ንስኹም። ኣብ መታሕት ንሕና ብሄርነት ኣይንኣምንን ኢና። ብሄር ትግረ ንበሃል ንኹሪ ንሕና። What the hell you talking about ብሄር ትግረ? ትግረ ዝበሃል ንዓና ጸርፊ እዩ። ትግረ ይኮንኩን ኣነ ክብለካ እዩ። ትግረ ዝበሃል የለን። እቲያ ቋንቋ ትግራይት እያ። ትግረ ዝበሃል ብሄር የለን። ቀቢላ ኣሎ መታሕት። እን ዓምራይ፣ ማርያይ፣ ሓባባይ፣ ቤደስገደ፣ you know፣ ዓተክሌስ፣ you know፣ ብቀቢላና ንፍለጥ። እቲ መሰል ዝደልኸ ናይ ብሄር ዝብል ዘሎ ቅቡል እዩ። ብምንታይ ሜጀርመንት እዩ ብሄር ተገይሩ ኣይተኾነን። ብቋንቋ እንተኮይኑ ዲፍረንት ሰለስተ ቋንቋ ኣለዋ ብሄር ዘይተዋህበን። ትሽዓተ እዩ ብሄራትና። ንሕና ንስቕ ኣለና መታሕት። We are laughing because ንዓና ብሄር ሓንቲ ሚኒን የብሉን። Do you understand? ኣነ ሪያሊቲ እየ ዝነግረኩም ዘለኹ። ንዓና ሚኒን የብሉን። ምን ትብልለይካ ብለካ ንስኻ? ምን ትብልለይካ? ምን ትታገለይካ? እና ቀቢለቻ ዓድ ፍላን ወድ ፍላን ኣና። ኣና ቤን ዓምራይ ኣና። ኣና ሓባባይ ኣና። ብኸምኡ ኢና ንፍለጥ። ናይ ኣውራጃ እንተኮይኑ ኣውራጃ ናይ ኣውራጃ ናተይ መሰለይ እንተኢሉ ቅቡል እዩ። ንስማዓዮ። እቲ ፕሮብለም ዘሎ ስስ why you judging him ንስኻ? Don't judge him. Listen to him. Understand ንግበር። ኣነ ክዛረብ ከለኹ ሓደ መዓልቲ ሓሙሽተ ኢለ እቲ ሓደ ኮርዩ ናይ ኣኮል ግዛ የብላን ኢሉኒ። ዋ፣ ናይ ኣኮል ግዛ ቁፅሪ ሽዱሽተ ጌርና ኢለዮ። ከመይ ጌራ ሽዱሽተ ኮይና ኢሉኒ። የን ሓሙሽተ ተታሒዘን ኣለዋ ኢለዮ። You know what I'm saying to you? I don't mean to be a joke, but that's the reality. ናይ ሰራየት ተመፂኡ ተልኒ ቁፅሪ ሸውዓተ፣ ቁፅሪ ሸውዓተ እዩ። It's fine. ግን ንስማዕ፣ ከምዚ ናይ ሕክምና እዩ። ሓደ ሕሙም መፂኡ ንዓይ ሕጂ ተልኒ፣ I have a chest pain ተልኒ፣ I know, I know, you are too old, you are too fat, you are overweight, heart attack ኣለካ ክብለ። ከመይ ጌርካ? ኣበይ እቲ chest pain ዘሎ? Show me where the chest pain, show me by two fingers where it is, where quadrant it is. ኣሴስ ጌርካ፣ ሂስትሪ ወሲድካ፣ ቫይታል ሳይንስ ወሲድካ፣ ሽዑ ክሊኒካል ኣሴስመንት ጌርካ ናብ ምንታይ ኢኻ ትወስዶ? ናብ ስክሪኒንግ ክትወስዶ ኢኻ። ስለዚ እንታይ ዝብል ዘለኹ፣ ንዝኾነ ሰብ ኣብ ኤርትራ መንነቱ፣ ሃይማኖቱ ክመርፅን ናቱ እዩ። ነቲ ኸ፣ ነቲ ሃይማኖቱ፣ ነቲ ብሄር ናቱ ዝብል ስስ ናቱ መሰሉ እዩ። ኣነ ብሄር ኣይኮንኩን እንተኢሉ፣ that's his right። ግን ከመይ ጌርካ ተምፅኦም እንተኢልካ ኸ፣ እቲ ዝፈልጦ ንዑ ከምፅኦ ኣለዎ። ኣነ እቲኦም ዝፈልጦም ከምፃልካ እየ። ንስኻ እቲኦም ትፈልጦም ኣምፃሊ። እቲ ሓደ ነቲኦም ዝፈልጦም ከምፅ እዩ። ዳይቨርሲቲ ጌርና ሪክሩት ጌርና ብሓንሳ ክነምፅኦ ኣለና። ሕጂ ኤሌክሽን የለን፣ ቮት የለን፣ ንምንታይ ኣብ ሃገርና የለናን። ግን we trying to get more diversity, more collective idea ክኾን ኣለወና እንተኮይኑ እዚኣ ናይ 50-50 ጥራሕ ንሃይማኖት ኣይኮነን፣ ንጀንደር እውን ክህሉ ኣለዎ። ንምንታይ እቲኣቶም ቴስቴስትሮን ደቂ ተባዕትዮ ኩሉ ግዜ ባእሲ ንባእሲ እዮም ዝኾኑ። ከምዚ ኢልካኒ ከምዚ ኢለካ። እተን ደቂ ኣንስትዮ ቁሩብ ርግእ ኢለን they can talk, at least they can make sense ኣብቲ ሚቲንግ። ስለዚ 50 ፐርሰንት ደቂ ኣንስትዮ ተለዋ ከማን ፅቡቅ እዩ። ካብ መታሕት ዳይቨርሲቲ ዘለዎ፣ ካብ ከበሳ ዳይቨርሲቲ ዘለዎ፣ ካብ ኩሉ ዘለዎ ተመፂኡ ቁሩብ እቲ ርእይቶ ከማን ናይ ኩላትና ናይ ሓባር ርእይቶ ክኸውን ይጅምር። ግን እዚ ዓዲ ምስ ኣተና ፖለቲካል ፓርቲ ይኸውን ብካራክተር በቲ ናትካ ፖለቲካል ኣተሓሕዛ ክኸይድ ኣለዎ። እዚ ሕጂ ኢና ንሕና for now we doing these things because ናብቲ ክነሳግሮ ነቲ ሰብ ሪኮንሲሊየሽን ክንገብር። እንታይ ኢለኩም ኣነ ያ ቀንዲ ዝበልኩም ናይ ስኒት እንታይ እያ? ምትእምማን። ምትእምማን ክህሉ ንስኻ ክትህሉ ኣለካ፣ ኣነ ክህሉ ኣለኒ፣ እከለ ክህሉ ኣለዎ፣ ካብ ኩሉ ዓሌት ካብ ኩሉ ብሄር ክህሉ ኣለዎ ምትእምማን ክህሉ። ስለዚ I will say it ንሎሚ this is one method is working and it is very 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 positive ዝኾነ እዩ። ንምንታይ ኩሉ ዝሪኦ ኣነ እንታይ ኩሉ ነማልእ ኢና። ኦኬ፣ ተዘሎ ኩሉ ነማልእ ኢና። And I don't have no problem. If you know ንስኻ tell me if there is another formula, come back to me. Yeah, thank you. ወዲአ ኣነ። Thank you. ኦኬ፣ ኣብዚ ካብ ኣባላት ባይቶ ገለ ዝኾነ ሕቶ ዘለዎም ኢለ እሞ ኢዱ ክሓፍ ዘበለ ይረኣኹም። ግን ብፅሑፍ ካብ ኣባላት ባይቶ ሓንቲ ሕቶ የርኢ ኣለኹ ከም ዘላታ ከንብባ። ናብ ኩሉ እያ ተፃሒፋ ኣብቲ ቻት ትርእይዋ ኣለኹም። ኢዱ ሰብ ስለ ዝሓፍ ስለ ዘበለ ስለ ዘየለ ዋላ ንዓ ከም ዘላታ ክሓታ እየ። እታ ሕቶ እንታይ እያ ትብል? ኤደን ተስፋ እያ ፅሒፋታ ዘላ። ካብዚ ንሕቶይ ንኣቶ ኢብራሂም ሕቶይ I think ኢብራሂም ስራጅ ኢላ ኣላ። I think maybe ንዶክተር ሳሊሕ ሓሲባቶ ትኸውን። ስለዚ ሕቶይ ንኣቶ ዶክተር ሳልሕ ክብላ እያ ደሓን። ዶክተር ሳልሕ፣ ትግራይ እንተዘየላ ኤርትራ የላን ዝብልሲ ብደረጃ ውድብ እንተሎስ ምናልባሽ እቲ ብኸምኡ ብደረጃ ውድብ ማለት እዩ፣ ናይ ውልቂ ተዘይኮይኑስ ብደረጃ ውድብ እንተሎ ዝሰማዕኩሞ እንተሎ ዶ ሼር ምገበርኩሞ ምሳና? ንኣቶ ሰንጋል ኢላ ድማ ከምቲ ብደረጃ ሃይማኖት ዝንቀሳቀሱ ሙስሊም ካልኦት ካልኦት ኣሕዋትና መሰሎም እዩ ኢልና ንቕበሎም ኢና፣ ዋላ ምሶም ይሄን ሜን ምባል ፅቡቅ እዩ ክንሰምዖም ኣለና ንብሎ ዘለና ሲ ካልእ ብብሄር ዝንቀሳቀስ ከምዚ ናይ ኣጋኣዝያን ንበሎም ዋላ ካልእ ናይ ክስታይ ሲ ናይ ካልእ ዋላ ናይ በቲ ኢትኒክ ግሩፕ ገለመታት ዘብሉ ሲ ንዓኣቶም ከ ከመይ እዩ ኣረኣየኹም ወይ ብኸመይ ነገር ትቕበልዎም ወይ ብኸመይ እንታይ ትብልዎም? ሳልሰይቲ እውን ኣላታ፣ ማለት ሲ እዚ ኣብ ትግራይ ዘሎ ኣብቲ ከባቢ ዘሎ ብፍላይ ወይ እቲ ሕውነትን እቲ ክስታይን ስለ ዘሎ ሲ ከም ክልተ ተመቃቀለ ብታሪክ ዋላ ብሕውነት ዝራኸብ ህዝቢ እዩ እሞ ኣሕዋትና እዮም ተበልናዮም ሲ ከምቲ ዶክተር ሳልሕ ክትብሎ ፅናሕካ ቤን ዓመር ኣብ ሱዳን ዘለዉ ኣሕዋት እዮም ከምኡ ተተባሃለስ እንታይ ነውሩ ኣለዎ? ኣብዚ ከ እንታይ ርእይቶኹም? ሕጂ ብዙሕ ሕቶታት ተፃሒፉ ኣሎ እሞ ኤኒወይ ስለ ዘበልናስ ኣብኡ ከለኹም ኣድረስ ተገበርኩሞ። Thank you. I don't know if you ሰንጋል ክትኸይድ ትደሊ ወይ you want to mute ኢኻ ዘለኻ። እታ ብቐጥታ ንዓይ ዝተሓተተት ቀዳመይቲ ሕቶ ብደረጃ ሃይማኖት ዝንቀሳቀሱ ሙስሊም ገለ ኣለዮም እንተተቐበልኩሞም ሲ ብዛዕባ ብሩህ መጻኢ ኣግኣዝያን ከመይ ርእይቶኹም እያ እታ ንዓይ ትምልከት ዘላ። ልክዕ። ንሕና መምርሒና እቲ 36 ማኒፌስቶ ኢልና ኣውፂናየን ዘለና ንመሰል ወዲ ሰብ ዝምልከታ እየን። ኣብቲ መሰል ናይ ወዲ ሰብ ካብተን 36 ሓንቲ እንታይ እያ ትብል? ወዲ ሰብ ረብሕኡ ንክሕሉ ኢሉ ብዝደለዮ መንገዲ ክውደብ ይኽእል እዩ እያ ትብል። ንሕና ጥራሕ ዘይኮና ሲ UN ዝተቐበለቶ፣ ዓለም ርዒማ ዝተቐበለቶ ኣገባብ እዩ ዝኸኣኒ። ስለዚ ዝደለየ ሰብ ብሃይማኖት ይኹን ብኣውራጃ ይኹን ብብሄር ይኹን እንተተወደበ፣ ተወዲበ ረብሓይ ክሕሉ እየ እንተ ደኣ ኢሉ እንታይ ሞ ጸገም ኣሎ? ክሳዕ ናይ ካልኦት መሰል ክሳዕ ዘይተንከፈ፣ ናይ ካልኦት መሰል ክትንክፍ እንተ ደኣ ፈቲኑ ግን እቲ መንግስቲ ንብሎ ሕጊ ስለ ዘሎ መሰል ናይ ካልኦት፣ መሰልካ ክተኽብር ንመሰል ናይ ካልኦት ግን ክትዕምፅፅ ኣይትኽእልን ኢኻ ስለ ዝብል ኣብቲ ሕጊ፣ ስለዚ ብኡ ይቕየድ። ስለዚ ፍልልይ የብልናን፣ ንሕና መሰሎም እዩ ኢልና ንሓምን። ብሃይማኖት ዝተወደበ፣ ብብሄር ዝተወደበ፣ ብዓሌት ዝተወደበ፣ ብኣውራጃ ዝተወደበ መሰሉ እዩ እንተ ደኣ ኢልኩም፣ ጽባሕ ንኮኸ ሃገር ክመርሕ ይፍቀደሉ ድዩ ትብል እያ ትመጽእ እታ ብድሕሪኣ። ኣብ ዓለም ሃብታም ተመክሮ ናይ ዓለም እንታይ ዝምህረና? ዝፈቕዳ ኣለዋ፣ ዘይፈቕዳ ኣለዋ። እተን ዘይፈቕዳ እንታይ እየን ዝብላ? ንስኻ ባዕልኻሲ ንሃገር ዝኸውን ፕሮግራም እኮ የብልካን። ምኽንያቱ ክትውደብ ከለኻ ንሃይማኖተይ ኢልካ ኢኻ ተወዲብካ፣ ንብሄረይ ንኣውራጃይ ኢኻ ኢልካ። ስለዚ ንስኻ መሰል ጥራሕ ኢኻ ከተኽብር ትኽእል እምበር፣ ነቶም ኣውራጃ ዝተመደቡ ከዓ ኣብ ኣውራጃኹም ጥራሕ ኢኹም ባይቶ እንተሎ ክትወዳደሩ ትኽእሉ እምበር፣ ንሃገር ዝኸውን ፕሮግራም ስለ ዘይብልኩም ብሃገር ክትወዳደሩ ኣይትኽእሉን ኢኹም። ንሕና ይኮንና ንኽልክለኩም ዘለና፣ ባዕልኹም መሪፅኩም ኣብታ ጸባብ ቦታ ንዓኣ ዝኸውን ጥራሕ ኣነ ዝሰርሕ ስለ ዝበልካ ብኣውራጃኻ ኺድ። ፊልሞን ንጽርቲ ደ እንድሕሪ በጋጣሚ ንስኻ ብኣውራጃኻ ተመዲብካ ንሃገር ዝኸውን መደብ የብልካን። ንሃገር ዘይከውን መደብ ሒዝካ ከመይ ጌርካ ሃገር ተመሓድር? ሌላን ጉሌላን ክትገብር ኢኻ። ምኽንያቱ ንሓንቲ ወገን ጥራሕ እየ ዝውክል ኢልካ ኢኻ ተንቀሳቒስካ ዘለኻ። ስለዚ እቲ ቅዋም ይኽልክለካ፣ ወይ ድማ ንፓርቲታት ንምርጫ ዝምልከት ሕጊ ክወፅእ ከሎ ይኽልክለካ። ምኽንያቱ ክወዳደሩ ዘለዎም መን እዮም እንተ ደኣ ኢልና፣ ፖለቲካዊ ሰልፍታት እዮም። ፖለቲካዊ ሰልፍታት ንሃገር ዝምልከት፣ ንኹሉ ንሃገር ዝምልከት ፕሮግራም ንዘለዎም ጥራሕ እዩ። መሰሎም እዩ ግን ክጥርነፉ፣ መሰሎም ክሕልዉ መሰሎም ስለ ዝኾነ ኣነ ብኸምኣ ገይረ ሪኣ። ስለዚ እቶም ካልኦት ትብልዮም ዘለኺ ብሩህ መጻኢ፣ ኣግኣዝያን፣ ዋ፣ እንድሕሪ ተጠርኒፎም መሰል ካብ ኮነ ኣነ ይኽልክሎም፣ ንስኺ ትኽልክልዮም። ምኽንያቱ ዓለም ሙሉእ ርዒሙ ተቐቢልዎ ዘሎ እዩ። መሰል ኣለዎም። ኣማራፂ ሓሳብ ኣለዎም። እወ፣ ኣማራፂ ሓሳቦም ንህዝቢ የቕርቡ። ፅቡቕ እንተኮይኑ ህዝቢ ቅበሎም፣ ዘይምእምኦ እንተኮይኑ ከዓኒ ኣይቅበሎም። ንህዝቢ ዝግደፍ ጉዳይ ይኸውን። ብድሕሪኣ ትመፅእ እንታይ እያ? ካብ ናይ ብሩህ መጻኢ ይኹን ካብ ናይ ኣግኣዝያን ንሕና ካብቲ ንሶም ዘቕርብዎ ኣማራፂ ንህዝቢ ኤሪትራ ይጠቅም እዩ፣ ንሃገርን ንህዝብን ይጠቅም ኢሎም ዘቕርብዎ ሓሳባት ኣብ ገለ ንሰማማዕ፣ ኣብ ገለ ንፈላለ። ኣብቲ ንፈላለየሉ ከዓኒ ናትና ኣማራፂ ይሓይሽ። ናይዞም ነቲ ሓሳባት ግን ነቶም ሰባት ኣይኮንናን፣ ነታ ውድብ ኣይኮንናን፣ ሽማ ከማን ኣይንፅውዓን ኢና። እዚ ከምዚ ዝኣመሰለ ኣተሓሳስባ ግን ንህዝብን ንሃገርን ኣይጠቅምን ኢልና ከዓ ንሙግት። መሊሸያ ዶ? እወ፣ ፅብቕቲ፣ ያ። I think፣ ያ። እታ ካልኣይቲ ኣብ ትግራይ ዘሎ ትግርኛን ኣብ ኤሪትራ ዘሎ ትግርኛ ኣብ ክልቲኡ ከም ተመቕሉ ኣብ ታሪክ ይንገር እዩ እሞ፣ ስለዚ ኣሕዋት ኢና እንተበሉ ስለምንታይ እዮም ብብዝሒ ሙስሊም እንታይ እዩ ስኽፍትኦም ከምቲ ዓፋር፣ ኩናማ፣ ቤንዓምር ዘይርድኦ? እዚኣ ብምንታይ እያ ትምለሽ? ስኒት፣ ብመንፅር ስኒት እንደ ዝምልሽ ዘለኹ፣ ብመንፅር ስኒት ንሕና ሃገራ፣ ልኡላውነት ናይ ኤሪትራ ክኽበር ኣለዎ ኢና ንብል። ልኡላውነት ናይ ኣብ ዋጋ ዕዳጋ ኣይኣቱን እዩ። ብዙሕ ሰብ መስዋእቲ ዝኸፈለሉ እዩ። ስለዚ ኣብ ዋጋ ዕዳጋ ንሕና ኣይነእትዎን ኢና። ካልእ ሰብ ከእትዎ ዝደሊ እንተ ደኣ ኣሎ ኮይኑ ምርጭኡ ስለ ዝኾነ ንህዝቢ ኤርትራ የቕርብ። መሰል የብሉን ኣይንብልን ኢና። ዋላ ምስ የመን ክንከይድ ኢና ይበል፣ ዋላ ምስ ወያነ ክንከይድ ኢና፣ ምስ ትግራይ ክንከይድ ኢና ይበል፣ ዋላ ምስ ኢትዮጵያ ኢና ንደሊ ዝብል መሰሉ እዩ። ከም ኤሪትራዊ ንህዝቢ ኤሪትራን ንሃገርን ይጠቅም ኢሉ ጎስጓስ ይግበር። ንሕና ከዓኒ እስኻ ተምፅኦ ዘለኻ ጎስጓስ ንህዝቢ ኣይጠቕሞን እዩ ኢልና ንሙግት። እዚኣ ጥራሕ እያ። ካልእ ግን መሰል የብሉን፣ ኤሪትራዊ ኣይኮነን ዝብል ኣተሓሳስባ ግን የብልናን፣ ኣይንቕበሎን ኢና። ካብቲ መትከልና ኤሪትራዊ እዩ፣ መሰል ኣለዎ ከምኡ ኢሉ ክሓስብ። እቲ ንሱ ዘቕርቦ ዘሎ ስነ መጎት ግን ንህዝብን ንሃገርን ኣይጠቅምን ኢልና እንድሕር ሓሲብና ግን ንማጎቶ። መዓንጣና ሸጥ ኣቢልና ኣየዋፅእን እዩ ህዝበይ፣ ከይትጋገ፣ ፊሊሞን ዝብለካ ዘሎ ከይትጋገ እንዳበልና ግን ንማጎት። ስለዚ መሰሎም እዩ። እዚ ኣብ ሓንቲ ሃገር ሲ ትመዓቐል። መብዛሕትኡ እዚ ኣጋጣሚ እዚ ብመግዛእታዊ ሽግር ዝመፅ እዩ። እታ ናይ መጨረሻ ሕቶኣ ብመግዛእታዊ ኣብ ኤርትራ ጥራሕ ኣይኮነን፣ ሙሉእ ኣፍሪቃ ከምኡ እዩ ዘሎ። ኣብ ኣፍሪቃ ጥራሕ ኣይኮነን፣ ኣብ ብዙሓት ሃገራት ናይ ኤሮጳ ከምኡ ኣሎ። ኣብ ስዊዘርላንድ ተኸይድካ ጀርመን ኣለዉ በቲ ሓደ ወገን፣ ጣልያን ኣለዉ በቲ ሓደ ወገን፣ ዳች ኣለዉ በቲ ሓደ ወገን። ኣብ ቤልጅየም ትኸይድ ፈረንሳ ኣለዉ በቲ ሓደ ወገን፣ ገለ ኣሎ። ስለዚ ኣብ ሙሉእ ዓለም ዘሎ እዩ። የሕዋት ኢና እንታይ ኢሎም እሞ እንታይ ፀገም ኣለዎም? የሕዋት እኮ እዮም። ልኡላውነት ሃገር ኣብ ዋጋ ዕዳጋ ከየእተወ ኣሕዋተይ እዩ ንዝብል ወላ ሓንቲ ፀገም የብለይን ኣነ። እንታይ ፀገም ኣሎ? ንኤርትራስ እንታይ ይጎድኣ? ፅባሕ ንጎ ከዓኒ ኢልና ኢና ኤሪትራ እቲ ፀቢብ ኣተሓሳስባና እዩ እምበር ንሕና ኣካል ናይ ዓለም ኢና፣ ኣካል ናይ ዞባ ቀርኒ ኣፍሪቃ ኢና። ተዋሲእና ጥራሕ ኢና ንነብር። ፈቲና ፀሊእና ምስዞም ኣህዛብ እዚኦም ኢና ንነብር። ምስ ሱዳን፣ ምስ የመን፣ ምስ ስዑዲ፣ ምስ ኢትዮጵያ ፈቲና ፀሊእና ምስኦም ኢና ንነብር። ዓድና ሒዝና ኣብ ካልእ ክንከይድ ኣይንኽእል ኢና። ፈቲናዮም ፀሊእናዮም። ስለዚ ከመይ ጌርና ምስኦም ፒስፉል ኮኤግዚስተንስ ንገብር? ከመይ ጌርና መነባብሮ ህዝብና ክመሓየሽ ሓቢርና ምስኦም ንሰርሕ? እዚኣ እያ ጥራሕ ተድልየና። ስለዚ ኣይኮነን ዶ ኣሕዋተይ ክንበሃልሲ ሓቢርና ሰሪሕና ናይ ክልቴና ሽግር ንምቅላል ከማን ዘይንሰርሓሉ ምኽንያት ብምንም ዓይነት ክህሉ የብሉን። ግን ዝያዳ ዝርዝራቱ ኣብቲ ናይ ፎሬን ፖሊሲ ምስ ወፀ ሽዑ ክንሪኦ ኢና። ስለዚ ሓወይ ክትብል ኣይኮነን ጎረቤትካ ዘሎ ንዓኻ ዝመስል ብሃይማኖት ሓደ ኮይኑ ከማን ኣብ ፓኪስታን ዘሎ ሓወይ እንተልካዮ ኣነ ፀገም የብለይ። እንታይ ሞ ፀገምካ? ኣነ ካቶሊክ እየ። ኣብ ሮማ ዘለዉ ጥልያን ኣሕዋተይ እንተ ኢለዮም ኢለ ኣይፈልጥን እምበር ንሳቶም ከዓ ስለ ዘይፈልጡኒ ሲ ዋላ እንተበልክዎም ከምኡ የብሉን እምበር እንታይ ነውሪ ኣለዎ? What's wrong with that? ስለዚ ኣነ ዘየለ ኣብ ባህሊ ናትና እንታይ ፈጢርና ኣለና ምሰካ? ዘይምኹኑይ ፅልእን ዘይምኹኑይ ፍርሕን ረድረድ ኣቢሉና። እዚ ዝተፈጥረ ከ እንታይ ኮይኑ? ሓያል ውዳበ ስለ ዘይብልና፣ ነብሰ ምትእምማን ስለ ዝሰኣና ጥራሕ እዩ። ስለዚ ሓያል ውዳበ ጌርና ፀለውቲ ኣብ ንኸደሉ ሰዓት እታ ሃገርና ትበሃል ሲ ሒዞማ ክኸዱ እዮም፣ ሒዞማ ከይኸዱ እንዳበልና ንሰግእ ስለ ዘለና እዩ እምበር ኤሪትራ ክትነብር እያ። ብደም ደቃ ኣምፂኦማ፣ ሎሚ ከዓ ደቃ ኣለውዋ ከዓኒ ልኡላውነታ ሓልዮማ ክኸዱ እዮም። ንሱዳናውያን ኣሕዋቶም ኣሕዋተይ ዝብሉ፣ ንትግራዎት ኣሕዋተይ ዝብሉ፣ ኣብ ቀርኒ ኣፍሪቃ ብምሉእ ሰላም ከይመፀ ኣብ ኤሪትራ ሰላም ክመፅእ ኣይክእልን እዩ። ኣብ ቀርኒ ኣፍሪቃ ዴሞክራሲ ከይሰፈነ ናይ ኤሪትራ ዴሞክራሲ ዋላ ክነስፍን ተደሊና ፍራጃይል እዩ ዝኸውን። ስለዚ ኣግፊሕና ክንሓስብ ክንክእል ኣለና። ኣብ ቀርኒ ኣፍሪቃ ሰላም ክመፅእ ክኽእል ኣለዎ። ንሕና ክጥቕመና ንረብሓና ኣብ ቀርኒ ኣፍሪቃ ምሕዝነት ጌርና ብሰላም ክንነብር ክንክእል ኣለና እንዳበልና ምስ ሓሰብና ጥራሕ እዩ ሳስተይነብል ዘላቂ ዝኾነ ሰላም፣ ዘላቂ ዝኾነ ምዕባለ፣ ዘላቂ ዝኾነ ራህዋ ዘለዎ ህይወት ከነስተማቕር ንኽእል። እታ ሓንቲ ኣሎ ድዩ ብውድብ ደረጃ ሲ ትብል ዘላ ንዶክተር ሳልሕ፣ የላን ከምኡ ዝብል ሰሚዕና ኣይንፈልጥን ኢና። ንሱ እውን ኣይበለን፣ ከም ኣብነት ጥራሕ እዩ ዝጠቅስ ነይሩ። ከምዚ ኣነ ዝጠቕሳ ዘለኹ ሲ ፊሊሞን ንስኻ ከምዚ እንተበልካ ዝብላ ዘለኹ ካብ ከምኡ መረዳእታ ዘምፃያ እሞ ዝመለሽናየን ይመስለኒ። ካልእ ሕቶታት እንተልየን ናብ ካልእ ክንከይድ። I think, thank you. Yeah, I don't፣ ደሓን። ኣነ እውን ማለት ከም ኣብነት እዩ ከምዚ ምባል እዩ እምበር ምናልባሽ ከም ኣይሰማዕኹን ኣነ እውን ንበሃል። So ክሊር እያ። ስለዚ ዶክተር ሳልሕ፣ ኣቶ ሰንጋል መሊስዋ ኣሎ እሞ ብኣ ከም መልሲ ዶ ክንወስዳ? እወ፣ ግን ሓንቲ ዘላ ክውስኸላ ዝደሊ፣ ኣብ ዝኾነ ሰብ ናይ ፅልኢ ዘምፅእ፣ ብፅልኢ ዝኣምን ወይ ናይ ካልእ ሰብ ዲስክሪሚኔት ዝገብር ቦታ የብሉን ኣብ ኤርትራ። ቦታ የብሉን። ሎሚ የብሉን፣ ፅባሕ የብሉን። ኦኬ፣ እዚ ናይ ሓባር ሃገር እዩ። ሓባር ብሓባር ኣሚንና ክንከይድ ኣለና። እዚ ክሊር ክንገብሮ ኣለና። ንሓደ ሎሚ ንሓደ ፀልእ እንተኢሉካ፣ remember, you gonna be next ንስኻ። ኦኬ፣ ናይ ፅልኢ ዝገብር ሰብ ኣንሕና ቦታ የብሉን ኣብ ኤርትራ ምሳና። ኦኬ፣ ካልኣይ ነገር እቲ ኩሉ ንብሎ ዘለና ስስ መሰል ናይ ሓውና ናይቲ ማይኖሪቲ ትብሎ መሰሉ እንተዘይሓሊኻ ናይ ማጆሪቲ መሰል ክትሕሉ ኣይትኽእልን ኢኻ። ኣብ ዩናይትድ ስቴትስ ሕጂ ንሪኦ እንታይ ሲቪል ራይት ተባሂሉ ዝኸይድ ሕግታት ንማይኖሪቲ ሲቪል ራይት ተዋሂብዎ ዘሎ እቲ ናይ ቢል ኦፍ ራይት ንሱ እዩ ፕሮቴክት ዝገብረካ። እዚ ኸ መሰል ናይ ምንታይ እዩ? ናይ ማይኖሪቲ ምሕላው እዩ። ግን ንስኻ ፀርፊ ብሃይማኖት፣ ብዓሌት፣ ብብሄር እንዳፀረፍካስስ ውድብ ክትገብርን ወይ ከዓ ኦርጋናይዝ ክትገብር ቅቡል ኣይኮነን። I don't accept that። እዚኣ ክብለኩም ዝደሊ። እቲ ናይ ትግራይ ዝበለቶ ናይ ምሽሙ፣ we have to have a feeling. You have a relative ኣብ ትግራይ፣ you have a things. But ኣብ መጨረሻ እንታይ እዩ? ሃገርካ እንታይ ኢኻ ትመርፅ? ኤርትራ እዩ ሃገርካ። ኣብቲ ፕራዮሪቲ ናይ ኤርትራ ክንምለስ ኣለና። እዚኣ ክውስኻ እደሊ። Thank you። Thank you። እምበር ደሓን ብዙሕ ሕቶታት ድዩ ዝመፅእ ዘሎ? እተን 2 ሰዓት እውን ኮይነን ኣለዋ እንድየን። ስለዚ I think ፈቓድ ከም ክንሓትት ምናልባሽ ገለገለ ሕቶታት ተረፍ ስለ ዘሎ ሲ ትህወኹ ተኾንኩም በታ ዝተመባፃዕናያ መሰረት ይቕሬታ ኢልና ክንከይድ ነቶም እንታሽሙ እንድሕር ዳ ግዜ ኣለኩም ግን ፊሊሞን maybe፣ ፀገም የለን። ዶክተር ሳልሕ መደብ ክህልዎ ስለ ዝኽእል ዋላ እንተኸደ ንሱ ኣነ ምሳኹም ክፀንሕ ክኽእል እየ። ሕቶታት ዘሎ ኩሉ ክሳዕ ንውድእ ዋላ ሓንቲ ፀገም የለን። ክንቅፅል ንኽእል ኢና። I'm all right። ጥራሕ ኢንሹራንስ ክሓተኩም፣ ያኔ ኢንሹራንስ ተለኩም ከኽፍለኩም ማለት እዩ። በርካዲ ድሓኒ። ኦኬ፣ ኦኬ። ኣብ ዩናይትድ ኦኬ፣ ሕራይ፣ ፅቡቅ እምበር። ኖ፣ ኖ፣ ኢንሹራንስ ክሓተኩም እየ ከኽፍለኩም ማለት እዩ። ናይ ስራሕ ነው። I'm just joking. Just kidding, you know. ኦኬ። Thank you። እሞ ደሓን ብዙሕ ሕቶታት ይመፅእ ዘሎ። Actually ዓንተ ወይ ንእሽተይ ሕቶ ምናልባሽ ፅቡቅ ጌራ ስለ የተመለሰት ወይ ሓደ ካብ ብፃይ እውን ስለ ዘኻኸረኒ እታ ተሓተስ ቁሩብ ፓርሻል ተመሊሳ እሞ ኣዘኻኽሮም ስለ ዝበለኒ ቅድሚ ናብዞም ኣባላት ባይቶ ምኻደይ እታ ሕቶስ እንታይ ነይራ? እዚ ንሪኦ ዘለና ናይ ዲጂታል ካምፔን ማለት ብጣዕሚ ምሻሎ ደምካ ዘፍልሕ እዩ። ዝተገብረን ዘይተገብረን ብዙሕ ነገራት ኣሎ ማለት እዩ። ስለዚ እሱ ዝፈጠሮ ናይ ማለት ሲ ናይ ከምዚ ኣንታ ሓውና ካልእ ሰብ ክሕዝ ኣይክእልን ድዩ እዛ ታሽሙ? እንታይ ደኣ ሓኒቕካ ሒዝካያ? ወይ ክንሓትት ናይ ፓብሊክ ተኮይኑ ወይ ከዓ ክነለግስ። ምክንያቱ ሓኒቕካ ሒዝካያ ባዕልኻ ትምልሶ ባዕልኻ ትሓቶም። ንሕና እኮ ፓብሊክ ኢና፣ ንሕና እኮ ህዝቢ ኢና፣ ኣብዚ ብዙሕ ሶሪ፣ እቲ መደብ ንሕና ኢና ሰሪዕናዮ፣ ንሕና ኢና ሕቶ ኣቢልና፣ ግን ብፈቓድ ከዓ ንባይቶ ገለ ካብ ህዝቢ ከዓ ገለ ኢልና ኣለና። ስለዚ ብኸምኡ እዩ ዝኸይድ፣ ፍንው ኣይኮነን። ከምኡ ስለ ዝኾነ እታ ሕቶ እንታይ እያ ነይራ? እዚ ካምፔን ዘበግሶ ብዙሕ ዝተገብረን ዘይተገብረን ጌርካ ሲ ኣብቲ ፅባሕ ንጎ ህዝቢ ትግራይን ህዝቢ ኤርትራን ሲ እንታይ ዓይነት ነዚ ክመፅእ ዝኽእል ዋላ ናይ ሕነ ምፍድዳይ ዓይነት ድዩ ገለ ዓይነት ድዩ ካብዚ ዝብገስ ዘሎ ካብ ዝሪኦ ዘለና ስእልታት ገለ ዝብገስ ሲ ንዑታት እንታይ ክንገብሮ ንኽእል፣ ብኸመይ ክነዳልዎ ንኽእል ትብል ሕቶ ነይራ። እሞ ምናልባሽ ንዓ ግዜ ዝረኸብኩም ንንእሽተይ ዋላ ተሂብኩምና ፅቡቅ ነይሩ። Thank you። ኣነ እኮ ንሕና ኣካል ሕብረተሰብ ዓለም ኢና። ዓለም እቲ ኣጋጢሙ ዘሎ ብነፃ ኣካል ይመርመር ይብል ኣሎ። ንሕና ከዓ ከምኡ ክንብል ክንክእል ኣለና። ኣብ ልዕሊ ሰባት ንዘጋጠመ ኩሉ ዓይነት ግፍዕታት ከዓኒ ንኹንን ንኹንን። እቲ ስርዓት ክንቅይሮ ኢና ንኸይድ ዘለና። ንሶም እውን ርድኦም እዩ። ንሕና ግን ንዕኡ ዝያዳ ካምፔን ንገብር። እዚ ንዓና ዝውክል ኣይኮነን፣ ንኤርትራውያን ዘይውክል እዩ እንዳበልና ኣብቲ ናይ ካምፔን ናትና ፅቡቅ ጌርና ክንሰርሓሉ ዘለና ኮይኑ ይስምዓኒ። ስለዚ እተን ሕቶታትካ ዳርጋ ምስአን ዝኸዳ ኮይነን ዝስምዓኒ፣ ዓንተወይን ዳርጋ ክንመፀን ፈቲና ንዕአን ሒዝና እንተ ደኣ ኣብቲ ናይ ካምፔን ሰሪሕና ግን ነዚ ትብሎ ዘለካ ከነዳኽሞ ንኽእል ኮይኑ ይስምዓኒ። ማለት ሰርቴን ኤክስተንት። ሓደ ክንርስዖ ዘይብልና ግን እንታይ እዩ፣ እዚ ናይ ዲጂታል ሜድያ ሓያል እዩ። ሙሉእ ብሙሉእ ክትቆፃፀሮ ኣይትኽእልን ኢኻ። ንዓለም እውን ዳርጋ ዘፀልላ ዘሎ እዩ። ንሱ ኣብ ቦትኡ ከም ዘሎ ተረዲእና ግን ፕሮኣክቲቭ ምኳን፣ ንሕና ኣቐዲምና ዝተማልአ ሓበሬታ ከምዚ ጎስጓሳት ገለመለ ክንገብር እንተ ደኣ መርገፂታት ክንወስድ እንተ ደኣ ጀሚርና እቲ ሰብ እንዳደኸመ ክኸይድ ይኽእል እዩ ዝብል መረዳእታ ኣለኒ። ስለዚ ንዕኡ ዝምልከት ስትራቴጂ ከተውፃሉ ክትክእል ኣለካ። ኣብቲ ናይ ሜድያ ስትራቴጂ ከመይ ጌርካ ትሰርሓሉ ናቱ ናይ ገዛእ ርእሱ ሜላ ኣለዎ። ስለዚ ኩሉና ሓቢርና ከዓ ነቲ ናይ ሜድያ ስትራቴጂ እንተ ደኣ ክነውፅእ ክኢልና ከመይ ጌርና ነቶም ከምኡ ዝገብሩ ክፅይቁ ዝፍትኑ ዘለኣለማዊ ፅልኢ ክፈጥሩ ዝደልዩ ከመይ ጌርና ንምክቶም ሓቢርና ንሰርሓሉ ኩነታት እውን ዲዛይን ክንገብር ንኽእል ኮይኑ ይስምዓኒ። Thank you። ዶክተር ሳልሕ ምናልባሽ ኣብኣ ትምላእ እንተላ። If you can repeat for me the main issue, please. ደሓን እታ ሕቶ እዚ ማለት ብካምፔን ድዩ ዋላ ወታደራትና ኣብ ትግራይ ኣለዉ እንዲዮም? ሕጂ ዋላ ኮላተራል ዳሜጅ ድዩ ዋላ ዝተገብረ ድዩ ዋላ ዘይተገብረ ድዩ ጌርካ ኣብቲ ፌስቡክ ዝመፅእ ዘሎ ማለት ናይ ብጣዕሚ ኣዝዩ ግፍዓዊ ዝኾነ ነገራት እዚ ገይሮሞ፣ እዚ ገይሮሞ፣ እሱ ዝፈጠሮ ፅባሕ ንጎ ገለ ዕዳ ከይህሉ ወይ ናይ ሕነ ምፍድዳይ ነገር ከይህሉ ሲ ብክልቲኡ ህዝብታት እንታይ ኢና ክንገብር ዘለና ንሕና? እንታይ ኢና፣ ከመይ ጌርና ነቲ ንክልቲኡ ህዝብታት ሲ ኣብ ከምኡ ዓይነት ነገር ከይኣቱ ክንገብሮ ዘለና ማለት እዩ? Thank you. Simple answer. Just change the regime. ኣብ ኤርትራ እቲ ዲክቴተርሺፕ ዘሎ ክነውድቆ ኣለና። We are too late. It's too late. You know? ኣብኡ ፎከስ ተጌርና ንሕና we're gonna change the whole formula change ክኸውን እዩ። ኣብኡ ፎከስ ክንገብር ኣለና። እዚኦም ኣሕዋትና ኣትዮም ኣተውን ወፂኦም ኣይወፁን ሎሚ ይኮነን። ከምቲ ዝነግረኩም ዝነበርኩ ኣብ ምንታይ ዘየእተዎም ኤርትራውያን ኣብ ሶማል ከይዶም፣ ኣብ የመን ከይዶም፣ ኣብ ሱዳን ኣትዮም፣ ሕጂ ከብ ትግራይ ኣትዮም በሃሉ ኣሎ። This is it. They gonna come. ንዓና ፅልኢ ምስ ኩሉ እዩ ገይሩልና። So we are too late. ኣንሕና already proactive ኮይና ክነውድቆ ነይሩና። It's too much to keep him 30 years ኣብ ቦትኡ። 30 ዓመት ኢና ኮፍ ኣቢልናዮ እኮ። What's wrong with us? ንሕና ነፍስና ክንሓትት ኣለና። ነፍስና ክንፍትሽ ኣለና። Why? Why? Why ኣብዚ ኣለና? That's the question I ask ኣነ። Yeah, thank you. Thank you, ዶክተር ሳልሕ። እሞ እዚኣ actually ይቕሬታ እቲ ክዛረብ ዝፀንሐ ሰብ I don't know, I don't think ኣባል ባይቶ ዝኾነ I don't know ከመይ ገይሩ ናብዚ ክሳይ ከም ዝኣተወ። ኣብቲ ፌስቡክ እዮም ክከታተልዎ ፓብሊክ ጌርናዮ እምበር እዚ ናይ ዙም ሊንክ ነቲ ኣባል ባይቶን ነቶም ኣጋይሽን ተባሂሉ። So I don't know ስለምንታይ እታ ናምበር እያ ዘላ። So I think ኣብዚኣ ተተሕግዙኒ ካብዞም ናተይ ቲም ኣይደንቲፋይ ጌርኩም ነቲ ሰብ maybe እንድሕር ዳ ካብ ናይ ከተማ ኮሚቴ ክኸውን ይኽእል ወይ we never know። ድሓን ሽምካ ነጊርካ ሕቶኻ ክተቕርብ ዕድል። ኦኬ፣ ሕራይ፣ እሞ ክፍለሉ እሱ እዩ ናምበር ዋን ዘሎ። ስለዚ ድሓን ኣርባዕተ ሰብ ኣለዉ እዚኣ። ንዕኡ ቀዳምነት ክወየ፣ ብድሕሪኡ ሙሴ ኣሎ፣ ደድሕሪኡ ልኡል ኣሎ፣ ደድሕሪኡ ኣቶ እስቅያስ ኣለዉ። ስለዚ ከምኡ ክገብር እየ። ካብ ፌስቡክ እውን ብዙሕ ክትመፅእ ኣሎ፣ ግን ሰሌክቲቭ ክንከውን ኢና፣ ምክንያቱ እቲ ግዜ ኣይፈቐደልናን እዩ። So go ahead፣ ሽምካ ነጊርካ ሕቶ ትሓትት ትኽእል ኢኻ። ሰላም እሞ፣ ሰላም፣ ሰላም። እንታይ መሲልካ እቲ ንፓብሊክ ኢልኩም ስለ ዝሰደድኩሞ፣ ዳሕራይ ከዓ ንሕና ኣብዚ ኣባላት እንዲና፣ ኣይትፈልጠና እንትኸውን ምናልባት። ግን anyway፣ ንዓኻ ነቐፌታ ክገብር ገለ ዘይኮንኩ፣ ዋላ ተነቐፍናካ እውን እቲ ማይክ ትሕዞ ኣለኻ ብዙሕ፣ ንስኻ ሕቶታት ትሓቶ ኣለኻ። ንሕና ግን ከም ፓብሊክ ንዓና እዩ ዝግባእ። Anyway፣ እንታይ ክብል ደልየ፣ ክልተ ሰለስተ ሕቶ ኣለዋኒ ንሰንጋልን ንዶክተር ሳልሕን። ቀዳማይ፣ ኣብ ዲፌንስ ምእታውኩም ብጣዕሚ ደሕዝን እዩ። እቲ ስኒክ ካልእ እዩ ነይሩ። መጀመርያ ስምካ ኢሉካ ነይሩ። ሕቶ፣ ሕቶ፣ ሕቶ። ኖ፣ ኖ፣ ሽምካ ላሊ፣ ሽምካ ላሊ፣ ሓውና፣ ሽምካ። ሰይድ ሓሰን፣ ሰይድ ሓሰን፣ ሰይድ ሓሰን። ኦኬ። Anyway፣ ኣብዚ ምብፃሕኩም ብጣዕሚ እንዲ ደሕዝን፣ እቲ ተጀመረሉ ካልእ እዩ ነይሩ። ዳሕራይ ኣብዚ ናይ ስኒት ናብ ክልተ ከም ዝተመቐለት ፈሊጥና ማለት እዩ። ብዙሕ ሓዚንና፣ ግን እቲ ነገር ባዕልኻትኩም ትፈልጥዎ ኢኹም፣ ባዕልኻትኩም ከዓ ተብርህዎ ኢኹም ማለት እዩ። ኣጋጣሚ ኮይኑ ከዓ እቲ ኣብ ዲፈንስ ወይ ከዓ ኣብቲ ናይ ነቐፈታት ይኹን ወይ ከዓ ኣብቲ ስርሒታት ዝካየድ ዝነበረ ናይ ካልኦት ሰባት እዩ ነይሩ። ኣብዚ ግን ናይ ፅንዓት ናይ መፅናዕቲ ስለ ዝነበረት፣ እቲ ናታ መፅናዕቲ ወዲያ ኣብ ካልእ ፖለቲካ ዕልቕልቕ ናይ ፖለቲካ ተኣሽሞ ንምእታዋ፣ ምክንያቱ ኣብዚ ንስኒት ክትጅመር ከላ ፖለቲካ ስርሑልና ዝበለ ሰብ ኣይነበረን። ከም ፓብሊክ ከምቲ ዝነበርናዮ ማለት እዩ። እዚኣ ካልኣይ ትሕቶ እያ። ሳልሰይቲ ከዓ፣ ኢትዮጵያ ናቶም ሽግር ዘለዎም፣ ንሕና ኤርትራውያን ንዓና ሽግር ኣለና። እቲ ፍትሒ ከዓ ናይ ኤርትራ ምፍታሕ እዩ። We can care less ዩጎዝላቪያ ምኳና፣ ዩጎዝላቪያ ዝኾነት ብዙሕ ዘገድሰና ኣይነበረን። ካልኣይ ነገር፣ እዚኣ ከዓ ካልኣይቲ ክተብሩላ ደልያ፣ ሳልሰይቲ ክተብሩላ ደልያ። ራብዓይቲ ከዓ፣ ኣብዚ ናይ ስኒት ካፈል ኣብቲ ከዓ ውድብ ትፈጥር። እታ ስኒት ከዓ ኣብ ትግራይ ትኣቱ። ኣብዚ ከዓ ብዙሓት ይብሉ ማለት እዩ። ሕጂ ናይ ውልቀ እዩ ገለ ኢልካ ከዓ ትገልፆ ነርካ ሰንጋል። Where we going? ናበይ ኢና ንኸይድ ዘለና? እዚ ኩሉ ንሰምዖ ዝጸናሕና ሲ ጀስት ከም ዲፈንስ ኮይኑ ዝሰርሖ ትገብሩልና ዝጸናሕኩም፣ that shouldn't happen። ኣብዚ ሲ ክንበጽሕ፣ እዚ ኩሉ ንዕኡ ንኸይከውን እዩ እታ ስኒት ተፈጢራ ነይራ መስለኒ እሞ፣ ስለዚ እንተደሊኻ ብዙሕ ኣብርሃሉ፣ እንተዘይኮነ ግን ኣብቲ ናይ ሞገተ፣ ኣብቲ ናይ ሞጎተ ነቲ ካልእ ሰብ እንተትገድፍሉ ምሓሸ ነይሩ፣ ወይ ከዓ ኣብቲ ናይ ዲፈንስ ናይ ስኒት ዲፈንስ ክትግበር፣ ንሕና ክስታይ፣ ግዜኻ ሽሙ ክንከይድ ሓንሳብ እሞ ሓንሳብ፣ ሓንሳብ፣ ሓንሳብ መጨረሻ ኣለሃኒ። Yes, I will mute you ማለት ሲ ንሕና ኢና እቲ ሩም ክስታይ ክንገብሮ። ሕቶኻ፣ ኣቶ ሰንጋል፣ ዶክተር ሳልሕ ኑር፣ እቲ በዚ ሎማዓንቲ ዝምልከት ሕቶ ክትምልስዎ ትኽእሉ፣ በዚ ናይ ሎማ ኣጀንዳ ነፃ ኢኹም። ስኒት ንዝምልከት ግን ነሰሰርሊ ኣይኮነን። ስለዚ ነዊሕ ግዜ ሂብናካ ኢና እሞ፣ go ahead next ኣለዎ። ሙሴ ኣስፋ። በታ ሲኒት ተበቲና እየ ዝበለ ኣይተበተናን፣ ኣይንፈልጦን ኢና። ከም ተበተና ንሱ ዝፈልጥ ተኮይኑ ይንገረና እምበር ኣይተበተናን። ኣብ ዝኾነ ምንቅስቃስ ኣባላት ጸኒሖም ይደኽሙ፣ ብዝተፈላለየ ምኽንያት ብርእይቶ እውን ተፈላለዮም ክወፁ ባህርያዊ እዩ። ካብቶም ዝነበርና ግን ልዕሊ 95 ሚእታዊት ብሓንሳእ ኣለና። ስለዚ ክልተ ሰለስተ ሰባት ተፈልዮም ኢልካ ክንድዚ ዘረባ ኣነ ኣይርድኣንን እዩ። ዝኾነ ኮይኑ ግን ዝተፈልዩ የለውን ግን ኣይብልን እየ ዘለኹ። ኣብቲ ስኒት ናይ መጽናዕቲ ነይራ፣ ኣድቮካሲ ከዓ ትወስኽ ኣብ ዝብል ግን ሰለስተ ሰባት ኣይተሰማምዑን። ብድሕሪኡ ናብ ህዝቢ ይቕረብ ኢልና ኩሎም ኣባላት ዘለውዎ ናይ ስኒት ኣብኡ ነይሮም ሰለስቲኦም። መብዛሕትኡ ሰብ ከዓኒ ነቲ ኣድቮካሲ ተቐቢልዎ። ስለዚ ካብዚኣ ተፈላለና ማለት እዩ። ብድሕሪኡ ኣይረኣናዮምን፣ ካባኹም ወፂና ኣለና ኣይበሉናን። ስለዚ የብሉን። እዚ ግን ተፈላሊኹም ኢኹም ዘብል ግን ኣይመስለንን። ባህርያዊ ኣብ ዝኾነ ነገር ዘሎ እዩ፣ ፅባሕ ንኩን ከጋጥም ይኽእል እዩ። ስለዚ ተፈልዩ ዝበሃል ሲ እቲ ያርድስቲክ ክንደይ እዩ? ካብ 50 ዝነበሩ ናብ ክልተ ተጋማሚዖም 50% 50% ዋላ 2% እንተገይሮም ተፈላሊኹም ይበሃል። ንሱ ነቲ ፈራዳይ ነቲ ሰማዒ ንገድፎ። ስለዚ ስኒት ኣይተፈላለየትን፣ ሓቢራ እያ ትኸይድ ዘላ። ኣብ ዲፈንስ ኣቲኹም ይብል ኣሎ። ኣነ ብዙሕ ክትርድኣኒ ኣይከኣለትን። ኣብ ዲፈንስ ዘእቱ ምንም ምኽንያት የብልናን። መትከልና ገሊፅና ኢና። ብመንፅር መትከልና ከዓኒ እቲ መርገፂታትና ብኡ ከም ንገብር ጌርናዮ። ስለዚ እቲ ሕቶታት ኩሉ ይተሓዋወስ ስለ ዝነበረ ብዙሕ ክርድኣና ኣይከኣልን። ስዒድ ሓሰን ዝበሃል ምሳና ከም ዝነበረ እውን ኣይፈልጥን እየ። ከምዚ ይኮንና ነርና፣ ድሓር ከም ዝኾንኩም ገለመለ ዝብሎ ኣሎ። ኣባልና እንተኮይኑ ፀገም የብሉን። ኣባላትና ዘለዎ ነታ ኮኦርዲኔሽን ኮሚቴ ረኸበና እሞ ምስታ ኮኦርዲኔሽን ኮሚቴ ክትዘራረብ፣ ፀገም ዘሎ ካብቲ ንስኻ ክንፈላለ ርእይቶ ባህርያዊ እንድዩ፣ ግን ፀገም ኣሎ ትብሎ እንተ ደኣ ኮይንካ ኣብ ገዛና ኮይንና ክንዘራረበሉ ከዓ ዝከኣል ኮይኑ ይስምዓኒ። ኣባላትና በቲ ኣካይዳና ዕጉባት እዮም። ዘፈላለየና ነጥቢ ክሳዕ ሕጂ እውን ኣይረኸብናን። ስለዚ እዚአን እየን፣ ኣነ ብዙሕ ካልእ ኣይረኸብኩሉን። እንታይ እዩ ዝብል ዘሎ? ናይ መፅናዕቲ ነርኩም ሲ ካብ መፅናዕቲ ወፂኹም ናብ ፖለቲካ ከይድኩም። መፅናዕቲ እኮ ብዛዕባ ፖለቲካ ኢና ንዛረብ ነርና። ፖለቲካ እኮ ዴፊኒሽን ስለ ዘይተረድኦ ጥራሕ እያ መስለኒ። ፖለቲካ ማለት እኮ ብዛዕባ መንግስቲ ምዝራብ ማለት እዩ። ብዛዕባ መንግስቲ ቅርፁን ውዳቢኡን እንታይ ክኸውን ኣለዎ እንታይ ክኸውን የብሉን ምዝራብ እዩ። ስለዚ ዘፅናዕናዮ ንሱ እዩ። እዚ ሕጂ ከዓ ኣድቮኬት ዝገብሮ ዘለና ንሱ እዩ። ስለዚ ቁሩብ ሓወይ ኣይተረድኣካን ኣሎ ፖለቲካ እንታይ ምዃና። ስለዚ ኣብቲ ዴፊኒሽን ናይ ፖለቲክስ ኢና ተፈላሊና ዘለና መስለኒ። ፈረንጂ እንታይ እዮም ዝብሎ? The politics of definition ዝብሎ ኣሎ። እንታይ ማለት እዩ? ሓንቲ ወይዘሪት ትብላስ ንመን እያ? ዘይተመርዓወት። ከይተመርዓወት ተወሊዳ ኸ ወይዘሪት ትኸውን ዶ ኣይትኸውንን? ኣብ ከምኡ ንኣቱ ዘለና ኮይኑ ይስምዓኒ። ተቐይርኩም ኣይተቐየርናን። ንሕና ኣይተቐየርናን። ቀደሙን ብዛዕባ ፖለቲካ ኢና ነፅንዕ ነርና። ሕጂ ከዓኒ ተወሳኺ ፖለቲካ ነፅንዕ፣ ነቲ ዘፅናዕናዮ ከዓ ናብ ህዝቢ ንሸጦ ኣለና። ትውዳእ። ስለዚ ኩሉ ፖለቲካ እዩ፣ ናብ ፖለቲካ ነርና። ፖለቲካ ዝገብር ሰብ ከዓ ፖለቲካዊ ምንቅስቃስ፣ ፖለቲካል ኣጀንዳ ሒዙ ዝንቀሳቀስ ከዓኒ ኩሉ ፖለቲካል ሙቭመንት ተባሂሉ ከዓ ፅዋዕ። ስለዚ ነዚ እንድሕር ትደሊ ኮይንካ ናይ ፖለቲካል ሳይንስ መፅሓፍቲ ኣለዉ፣ ኣምፂና ክንርእየካ ንኽእል ኢና። ስለዚ ንሕና ፖለቲካዊ ምንቅስቃስ ኢና ከዓ ንበሃል፣ ኣይቀየርናን። ዕላማታትና ርኢኻዮም እንተኮይንካ ክንምስረት ከለና ዝነበረን ሕጂ ዘሎን ለውጢ ይገበርና የሎምን። ዋላ ሓንቲ ኮማ ትበሃል ከማን ለውጢ ኣይገበርናን። ስለዚ ኣይገበርናን። ኣይረኣኻያን፣ ሰነዳትና ስለ ዘይረኣኻያን ዘይፈለጥካያን ጥራሕ ኢኻ ክትኸውን ትኽእል ከምዚ ዓይነት ርእይቶ ትህብ ዘለኻ። ግን ዝኾነ ኮይኑ ክንዘራረብ ምሳኻ ፍቓደኛታት ኢና። Thank you። ዶክተር ሳልሕ ኣዋድ ደሓን ደይትመልኦ ተለካ ክንከይድ፣ ብዙሓት ሰባት እውን ሕቶ ስለ ዘለዉ። I say next. ኦኬ፣ እምበር thank you እምበር። ደሓን እሞ ኣብዚኣ ምስቲ ግዜ ክንከይድ መታን፣ ዋላ እተን ሕቶ ኩለን ክንወስደን እሞ፣ then በብሓደ ኣድረስ ትገብረን መስለኒ፣ ከምኣ ትሓይሽ። So, I think ሙሴላ፣ ሙሴ፣ ልኡል፣ እስቅያስ፣ ኢሳያስ ኣርባዕተ ሕቶ ኣለዋ እሞ፣ ነዚአን ክንሰምዐን እሞ፣ then I think ኣብዚ ዳሕረይ ምናልባሽ ኣብዚ ክስታይ እውን ብፌስቡክ ዝመፀ እውን ስለ ዘሎ ናብኡ እውን ስለ ንኸይድ ምናልባሽ ከይበዝሓና በዚአን ክንገብር። ስለዚ go ahead ሙሴላ። Thank you ፊልሞን ሓወይ። Thank you ክቡራት ኣጋይሽ፣ ኣቶ፣ ቅሬታ መዓርግ እንድሕር ዘይሓዝና ኣቶ ሰንጋል ወልደትንሳኤ፣ እንደገና ዶክተር፣ መላኣለይ ፊልሞን ሓወይ፣ ዶክተር ሳልሕ ነው። ዶክተር ሳልሕ። ያ፣ እወ። ያ፣ እንኳዕ ደሓን መጻኹም። ብዝኾነ፣ by the way፣ ኣነ ነቲ ናይ ስኒት ዝገበርኩሞ መጽናዕቲ ብጣዕሚ እየ ዘድንቖ ማለት እዩ። ትኽክል ጸገም ናይ ኤርትራ እውን ተረዲእኩም ዘጽናዕኩሞ ኢኹም ትመስሉ። ብትኽክል እውን ንሱ እዩ። እንታይ ደኣ ከቢድና ዘሎ ኣብ ምትግባሩ እዩ ማለት እዩ። ስለዚ ሕጂ ኣነ እንታይ እየ ክብል ደልየ፣ ከም ኣባል ባይቶ፣ እቲ ኣብ ባይቶ ተኣኪቡ ዘሎ ኣብ ኣሜሪካ ናይ ድምር ኩሉ ናይ ህዝቢ ኤርትራ እዩ። ግን ሕጂ ከምቲ ዝረኣኹሞ ኣብ ሊደርሽፕ ኩሉ ግዜ ብሕጋዊ መንገዲ ኢኻ ትኸይድ፣ በቲ ሕጊ ዝእዞ መሰረት ኢኻ ትብል። እዚ ናይ ዳይቨርሲቲ ጉዳይ ገለ ኩሉ ግዜ ይለዓል እዩ፣ ግን ሕጊ ኸዓ ይሕዘካ እዩ ማለት እዩ። ሕጂ ሓደ ሓደ ግዜ እቲ ሕጊ ምስኡ ብዘይጥዕም መንገዲ ይኸይድ እሞ ኣሉታዊ ሳዕቤን እውን ይመጽእ። ሕጂ ኣብ መወዳእታ ከመይ ጌርካ እዩ ክመጽእ ዝኽእል ንዝብል፣ እቲ ባይቶ ሰብ ክእከብ ከለዉ ክሰርሕ ክደክም እዩ ዝመጽእ። ናይ ብሓቂ ጉልበቱ፣ ገንዘቡ፣ ዝሰርሖ ስራሕ ኣብኡ ሲ ማእለያ የብሉን ማለት እዩ። ሕጂ ብደገ እቲ ዝወሃቦ ፍርዲ ከዓ ብሰንኪ ኣብቲ ናይ ሊደርሽፕ ከምዚ እዩ፣ ናይ ሓደ ዞባ እዩ፣ ናይ ሓደ ኣውራጃ እዩ ገለ ይበሃል ማለት እዩ። ሕጂ ብትኽክል ነዚ ሕጂ እቲ ባይቶ ከምኡ ይኮነን፣ ግን ኣብቲ ሊደርሽፕ ብዘለዉ ሰባት ሜቢ ክኸውን ይኽእል እዩ ማለት እዩ። ሕጂ ነዚ ነገር እዚ ብኸመይ ንዛረበሉ እውን ነርና ኢና፣ ጉዳይ ናይ ዳይቨርሲቲ እዚ ማለት እዩ። ነዚ ነገር እዚ ክዕረ ንናተይ ረብሓ ወይ ንናትካ ረብሓ ወይ ንናትኩም ኣይኮነን ኣብዚ ዘለና። እንታይ ደኣ ነቲ ውፁዕ ህዝቢ ኤርትራ ዘሎ ኣኪብካስ ከመይ ጌርካ ተድሕኖ እዩ፣ ንጉዳይ ሃገርናን ህዝብናን እዩ። ስለዚ ሕጂ እቲ ሪፕረዘንቴሽን ዝመፅእ ዘሎ ነቲ ህዝቢ ንክስዕበካ፣ ነቲ ህዝቢ ንክትእክቦ ምትእማን ስኢኑ ዘሎ ስለ ዝኾነ ሲ፣ ከምኡታት እንድሕር ኣምፂኻ እዚ ናይ ሪፕረዘንቴሽን ወይ ድማ እዚ ናይ ዝመፅእ ዘሎ ሽግራት፣ ሕጂ ከምዚ እዚ ብዛዕባ ሃገር ስለ ዝኾነ ከምዛት ነገር እዚ ናይ ህግደፍ እዩ ገለ ዝበሃል ሓሳባት ይመፅእ እዩ ማለት እዩ፣ ብብዙሕ መንገዱ ማለት እዩ። እዚ ግን እቲ ሪያሊቲ ፀገም ኮይኑና ዘሎ ዝኾነ እቲ ምንቅስቃሳት ርኢና ስለ ዝፀናሕናስ፣ ሓንቲ ውራጃ ወሃባት ሓደ ገለ ዋላ ኩሉ እዩ ርኢኹማ ኢኹም ማለት እዩ። ሕጂ ነዚ ነገር እዚ ሲ ቀንዲ ፀገም ኮይና ዘላ እዛ ናይ ሪፕረዘንቴሽን እያ። እሞ ከዓ እዘን ኣውራጃታት ዝበሃላ ሕማም እዩ። ስለዚ ሕጂ ነዚኣ ሲ ከም ቲፕ ክኸውን ዘለዎ እሞ ከዓ ከም ባይቶ እውን ጊፍት ክትቡና፣ እቲ ቀንዲ ዝከኣል ሓሳብ ሲ እንታይ ኢልኩም ኮፍ ክተብልወን ትኽእሉ? ነዚኣ ክተስምሩለይ ፕሊስ። እዚ ነገር እዚ ከይተገበረ ብዙሕ ክዕረ ዝኽእል ነገር ከም ዘየለ ስለ ዝኣምን እየ። Thank you። ብዝተረፈ ንዝትገብርዎ ኣብ ኩሉ ጉዕዞታትኩም ኣስተምህሮ የድንቆ እየ ማለት እዩ። Thank you ሙሴላ ሓወይ። ልኡል እሞ ናባኻ ይመስለኒ፣ ንስኻ ኢኻ ዘለኻ ካልኣይ። Thank you ፊልሞን። Thank you ኣቶ ሰንጋል and ዶክተር ሳልሕ ኑር። ገለ ሕቶታት፣ I don't know፣ እታ ዲስከሽን ብኸምኡ ድያ ሼፕ ተገይራ ነይራ ኣይኮነትን እኳ ርግፀኛ ኣይኮንኩን። ሕጂ እታ ኣርእስቲ ዘላን እቲ መልስታትን based on principle of ናይ ስኒት ምዃኑ ንኹሉ የንፀባርቐልና ህሉ ዶ ኸውን ዝብል ነገር ቁሩብ ሕቶ፣ ከም ሕቶ ዋላ ገይረ ከቕርባ። ሕጂ እንታይ እቲ ኮንፊውዥን ተፈጢሩ ኣሎ ኣብዚ ዘሎ ፖለቲካዊ ሃዋህው፣ ብፍላይ ከዓ ምስዚ ምትሕሓዝ ኣብ ትግራይ ተወሪዱ ዘሎ ኩነታት። መጀመሪኡ ኣቐሚጥዎ ነይሩ ከም መእተዊ። ሕጂ ነዚ ከመይ ንቐርፎ፣ ከመይ ሃንድል ንገብሮ ንዝብል ነገር ከም ኤርትራውያን ጀኒንሊ እዝን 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 ኢልና ገለ መልሲ እንተነቐምጠላ መሓገዘትና መስለኒ። ኢንስተድ ኦፍ ካብ ፕሪንስፕል ናይ ስኒት ተበጊስና መልሲ ምቕማጥ። ኣብዚኣ ንእሽቶ ተትሕግዙኒ። ካልኣይቲ ሕቶይ ኣብቲ ዲሞክራቲክ ሰንትራሊዝም ኢልካ ዘቐመጥካያ፣ ለሰይ ዶክተር ሳልሕ ኑር ኣቦ ወንበር ናይ ስኒት እንድሕር ኮይኑ እሞ ናይ ስኒት እምነታት ክገልጽ ጸኒሑ፣ ኣነ ብውልቀይ ግን ከምዚ እየ ዝኣምን እንድሕር ክብል ኮይኑ ነቲ ስኒት ኣየፍርሶን ዶ ዘሎ? ምክንያቱ እንታይ ሰሚዐ፣ ዋላ እቲ ኣካል መሪሕነት ኮይኑስ ናይ ውልቀ ነፃነት ኣለዎ። ካብቲ ግሩፕ ናፅነት፣ ካብቲ ናይ ግሩፕ ነፃነት ውፅእ ብዝበለ ናይ ውልቂ ነፃነት እውን ኣሎ። ስለዚ ሰባት ብዛዕባ ስኒት ኣብ ካልእ ከይዶም ካልእ መርገፂ፣ ካልእ መግለፂ ክህቡ ክእሉ እዮም። ስለዚ ውልቃዊ መሰሎም ሕልው እዩ ንትብል ነገር፣ ብፍላይ ከኣ ኣብ መሪሕነት ኮይንካ እንድሕር ደኣ ውልቃዊ መሰል ሕልው እዩ እንዳበልካ ከይድካ ነቲ ትካል ምፍራስ ዶ ይኸውንን ከመይ ጌርካ ትቆፃፀሮ ዝብል ሕቶ ኣለኒ። ሳልሰይቲ ሕቶይ ምናልባት መብዛሕትኦም እቶም ዝቐርቡ ዘለዉ ላይክ መንግስትነት ሒዝካ ትብሎም ነገራት እዮም ኮይኖም ዝስምዑኒ ዘለዉ ንዓይ። ንሕና ኣብዛ እዋን እዚኣ ኣብ ከቢድ ናይ እንዲያውም ኣብ ዝተዳኸመ ናይ ቃልሲ ኩነታት እዩ ዘሎ እዚ ህዝቢ እዚ። ነዚ ህዝቢ እዚ ናብ ሓደ ኣምፂእና ክነቃልስ ኢልካ ብኣምር እንዳኸድካ ከለኻ ወይ ብመትከል እንዳጎስጎስካ እንዳምፃእኻ እትኸዶ ጉዕዞ፣ ከመይ ኢሉ እዩ እቲ 50-50 ዝብል ክመፅእ ዝኽእል? ለሰይ ከምቲ ዶክተር ሳልሕ ዝበሎ፣ ሰባት ተጎስጒሶም ኣብዚ ክስታይ እዚ ክመፁ፣ ኣብዚ ምንቅስቃሳት እዚ ክዓስሉ ክእሉ እዮም። ኣብኡ ምስ ዓሰሉ ብድሕሪኡ ከዓ እሶም ዝኣመንዎ እምነት ናብ ካልእ እንዳስረፁ ክመፁ ክኸዱ ክእሉ እዮም። ግን ከዓ ኖት ነሰሳርሊ ላይክ ከምዚ ብኮታ መልክዕ ክኸውን እዚ ኣብ ናይ ቃልሲ ግዜ ስጋብ ዝሃለና፣ እቲ ናይ ሃገርና ናይ ስልጣን ናይ ምርካብ ደረጃ ከዓ ስጋብ ዘይበፃሕና፣ እቲ 50-50 ዝበሃል ኤይዘር ብጀንደር ይኹን ብኣውራጃ ይኹን ብሃይማኖት ይኹን ብኩሉ መልክዑ ዋላ ብብሄር ይኹን እንተርኢናዮ ከመይ ኢሉ ፕራክቲካል ክመፅእ ዝኽእል? ክመፅእ ከሎ የስ ክፉት ክትከውን ኣለካ፣ ቅቡል ክኸውን ኣለዎ እቲ መድረኽ፣ ክተተባብዖ ኣለካ። ካልእ ዝያዳ ሰብ ከምፀልካ ወይ ከዓ ክጉስጉስ ቦታ ክትከፍተሉ ኣለካ። ኣብ ምውካል ግን ከመይ ጌርካ ብኮታ ወይ ከዓ ብዚ 50-50 ንብሎ ዘለና ክመፅእ ይኽእል ዝብላ ኣለዋኒ። መልሶም ክፅበ። Thank you. Thank you ኣቶ ልኡል። ኣቶ እስክያስ። ሚዩት ኣላ። ኦኬ። ኣዋ፣ ሕጂ፣ ኦኬ፣ thank you ፊልሞን። ኣቶ ሰንጋል፣ ኣቶ ሳልሕ፣ መስግነኩም። ብጣዕሚ ጽቡቕ መግለጺ እዩ። ሕጂ እዛ ሓሳባት ናይ ሓንቲ ካብተን ሓሳባት እውን ልኡል ወሲድዋ እዩ። ግን ኣብኣ ቁሩብ ጣሽሙ ከብለላ ክእል እየ። ህዝቢ ኤርትራ ስኒ ካብ ታሪክ ንድሕር ኮይንኩም ካብ ክልቲኦም ንላዕሊ ኣነ ዓቢ እየ መስለኒ። ታሪካዊ መንገዲ እንድሕር ኣምፂና ተሰጓጉ የሕዋትና ዝቕበል ህዝቢ እዩ። ኣብ በዓል ሓዘሞ ብበዓል ሃይለ ስላሴ ህዝብና ክቕተል ከሎ ናይ የሕዋትና ጥሪት ኣይንበልዕን ዝበለ እዩ። ኣብ በዓል መታሕት ከይዱ ዓድታት ከንድዱ ከለዉ ደው ኢሉ ተቓለሰ ህዝቢ እዩ። ተጋሩ ንሓንቲ ኤርትራ ክምስረት ከሎ እውን ብ50-50 ኢሉ ይኮነን እቲ ካብ ከበሳ ወፂኡ፣ ካብ ክርስትያን ወፂኡ ናብኡ ተፀሚርዎ። ሕጂ እዚ 50-50 ትብልዎ ዘለኹም ሲ ንበል ካልእ ግዜ፣ ድሕሪ ቁሩብ ግዜ ሓደ ብሄር ይኹን ሓደ ሃይማኖት ይኹን ሓደ ገለ ኮይኑ እንድሕር ዝያዳ ኮይኑ ኸ ከመይ ጌርኩም ከተቐምጥዎ ትሓስቡ? ስለዚ እዚ ናይ ብሓቂ ሓደገኛ ዝኾነ ናይ 50-50 ዝበሃል ኣነ ኣይድግፎን እየ። ካልኣይ ከዓ እንታይ ክብለኩም ዝደሊ፣ ብሃይማኖት እውን ኣብ ኣተምፂኹማ ዝኒ ዳርጋ እዚ ኩሉ ህዝብና ዝብል ዝሰምዖ ዘለኹ ኣነ እንታይ እዩ? ኣስላምን ክርስትያን፣ ኣስላምን ክርስትያን ጥራይ ዝብል። እቶም ደቀባት ዝነበሩ ናራን ኩናማን ደቀባት ሃይማኖቶም ዝነበረ ግን ተወሪሩ እዩ። በዞም ክርስትያን በዞም እስላም ተባሃለ ተዓብሊሉ እዩ። ንነዊሕ ዓመታት ሃይማኖቶም ጥፊኡ እዩ። ውሑዳት እውን ክህልዉ ይኽእሉ እዮም። ናታቶም ግን ኣብ ቁፅሪ ነእትዎን ኢና። ሕጂ እዚ 50 50 ክኸውን ዘይክእል እዩ ማለት እዩ። ነቲ ነገር እውን ኣይድግፎን እዩ። ብዛዕባ ናይ ዞባዊ ፖለቲካ ኣምፂኻ ነርካ፣ ኣቶ ሰንጋል፣ ብጣዕሚ የመስግነካ ሓቅኻ። ንሕና ዳርጋ ከመይ ክብላ ብዙሕ ግዜ ዝሰምያ ኣለካ ንመስለካ፣ ናይ ቃድራ ፖለቲካ ኮይና ፀኒሕና። እቲ ዓብዪ ሽግርና ንሕና ድንቁርና ዳኣሉ እምበሪ ምስ ኣሕዋትና ንባስ ማለት ኣይኮነን። ቢንዓምር በቲ ኮይኑ ኣሕዋትና እዮም፣ ትግሬ በቲ ኮይኑ ኣሕዋትና እዮም፣ ትግርኛ በቲ ኮይኑ ኣሕዋትና እዮም። ሓደ ህዝቢ እዩ። ትማሊ ኣብ የመን ምቕጥቃጥ ተፈጢሩ ንሓልየሎም፣ ኣብ ሱዳን እውን ምፍልላይ ተፈጢሩ ንሓልየሎም፣ ኣብ ኢትዮጵያ እውን ከምኡ እንተኾነ ነቲ ሃገር ክንሓሊ እዩ ዝግባኣና። እቲ ቀንዲ ናይ ብሓቂ ናይ ዞባዊ ፀላኢ ግን ኣነ ክብሎ ዝደሊ ን50ታት ዓመታት ንዓና ፋሕፋሕ ክብለና ፀንሐ። ግብፂ እውን ትርስዕዎ ኣለኹም። ንጥቕሚ ናይ ማይ ክብል ንሱዳን ኣብ ክልተ ተመቒሉ ንዓና እውን ምስ ኢትዮጵያ ኩሉ ፋሕፋሕ ዘእትወና ዘሎ እዩ። እዚ ከይተፈትሐ ናይቲ ግላዊ ፖለቲካ ክፍታሕ ኣይክእልን እዩ። ናብኡ ከመይ ትርእዩ? ሃይማኖት ንገዛእ ርእሱ ጥራይ ናይ ሃይማኖት ናይ እምነት ጥራይ ኣይኮነን፣ ፖለቲካ እዩ። ምስፍሕፋሕ ናይ ሃገራት ዕራብ ኮይኑ ብፖለቲካ ገይሩ ከም በዓል ግብፂ ኮይኑ ብሃይማኖት እንገርካ ምስፍሕፋሕ ኣሎ። እዚ እውን ብጣዕሚ የሰክፈና እዩ። ስለዚ እዚ ከመይ ትርእይዎ ክብል ኢለ የቐንየለይ። ካልእ እውን ኣለኒ ሕቶታት ግን የቐንየለይ በዛ። Thank you። በዛ ሓደ ደሓን ኢሳያስ ኣላቶ ናይ መወዳእታ እሞ፣ ከይበዝሓ ሰለስተ ቅድም ከይበዝሓና። ኦኬ፣ ሓራይ እሞ ደሓን ኢሳሓ ከፅንሓ ይበሃል። እሺ። ፅቡቕ። ብናይ ሙሴ ሓወይ ዶ ክንጅምር? የቐንየልና ሙሴ ነቲ ፅቡቕ ቃላት ብዛዕባና ዝተዛረብካዮ። እታ ሕቶ ከመይ ጌርና ከመይ ጌርና ሓቢርና ንሰርሕ ትብል እያ ነይራ ምስለኒ። ከመይ ጌርና ተሳኒና ንሰርሕ? ሰነድ ኣዳሊና ኣለና ኢልና ኣለና ንሕና። እታ ሰነድ እንተ ደኣ ርኢኹማ ኣብኡ ተገሊፁ ኣሎ። ስለዚ ንሳ ትምልሾ ኮይኑ ይስምዓኒ። እቲ ካልእ ፍልልያት ክህሉ ባህርያዊ እዩ። ዋላ ኣብታ ሰነድ ናትና ኩለን ውድባት ሓደ ዓይነት ኣተሓሳስባ ክህልወን ሓደ ዓይነት ቅርፅን ኣወዳድባን ክህልወን ናይ ግድነት ኣይኮነን። ስለዚ ግን ሓንቲ ብዛዕባ ኤርትራ እየን ዝዛረባ ዘለዋ። ብዛዕባ ኤርትራ ግን ዝፈላለየና ክህሉ ግን ኣይግባእን እዩ። ሜላ ናይ ቃልስና ግን ክንፈላለ ንኽእል ኢና። ሕጂ ኣብዚኣ ካብዛ ናይ እዞም ሰለስቲኦም ኣሕዋት ሕጂ ክዛረብዋ ዝፀንሑ ዝተረዳእክዋ ነገር እንታይ እያ? ነዚአን ፈላልየን ክርእይወን ኣብ ምፍልላይ ፀገም ዘለና ኮይኑ ይስምዓኒ። ብኡ ኢና ከዓ ካብ መጀመርታ ጀሚርና ለስ ካብቲ ቦክስ ንውፃእ ንብል ነርና። ንዓኻ ሜላ ናይ ቃልሲ ሓደ እዩ። ሜላ ናይ ቃልሲ እንተኢልና እንታይ ማለት እዩ? ኣነ ነዚ ዝኣምነሉ ኣብ ክዕውቶ እየ ኢልካ ክትቃለስ ከለኻ ናይ ገዛእ ርእስኻ ሜላ ክትገብር ፍቁድ እዩ። ስለዚ ካልእ ሰብ ክሓተካ ኣይክእልን እዩ ንሜላኻ። የዋፅኣኒ እዩ ዝበልካዮ ትሰርሕ። ንዕላማኻ ኣብ ግምት የእቲኻ፣ ዘቐመጥካዮም ክትወቅዖም ትደሊ ሸቶታት ኣብ ግምት የእቲኻ፣ እዚ እዩ ዘዋፅኣኒ እንተ ደኣ ኢልካ ሜላኻ እዩ፣ ስትራቴጂ ናትካ እዩ። ካልእ ውድብ ከዓኒ ካልእ ዓይነት ሜላ ጌራ ትኸይድ። እዚ ከዓ ናታ ናይ ገዛእ ርእሳ ስትራቴጂ እዩ። ኣብ ስትራቴጂ እንተተፈላለና ከም ዓቢ ጉዳይ ጌርና ዝለዓል ጉዳይ ኮይኑ ንዓይ ኣይስምዓንን። ተዛርብ ዘላ እንታይ እያ? ብዛዕባ ሃገር። እታ ሃገር ግን ናይ ኩልና እያ። ብዛዕባ እታ ሃገር ፍልልይ ኣይኮንናን ንዛረብ ዘለና። ብዛዕባ ሜላ፣ ንስኹም ትኽተልዎ ዘለኹም ሜላን ንሕና ንኽተሎ ዘለናን ሜላ በበይኑ እዩ እሞ፣ እታ ናትኩም ሜላስ ቅንዕቲ ኮይና ኣይትስምዓናን እያ ኣብ ትብል ጥራሕ እያ ትመጽእ ዘላ። ስለዚ እዚ ከዓ ናይ ርእይቶ ፍልልይ ስለ ዝኾነ ቅቡል እዩ። ርእይቶኹም ነኽብሮ፣ ዋላ ሓንቲ ጸገም የለን። ንስኹም ኣይዋጽእን ኢልኩም በታ ተዋጽኣኩም ትኸዱ ኣለኹም። ንሕና ከዓ እዚኣ ተዋጽኣና ኢልና በዚኣ ንኸይድ ኣለና። ንህዝቢ ከመይ ጌርካ ትጥርንፍ እያ። ንህዝቢ ከመይ ጌርካ ትጥርንፍ ንዝብል ሜላ፣ ሜላ ናይ ቃልሲ እኮ ህዝቢ ከመይ ገይሩ ተጠርኒፉ ናብቲ ቃልሲ ይመጽእ ትብል እያ። እታ ካልኣይቲ ነጥቢ እንታይ እያ? እታ ካልኣይቲ ነጥቢ ሓደ ካብቲ ዓበይቲ ጸገማት ናይ ኤሪትራ፣ ብዛዕባ ኤሪትራ ንዛረብ ኣለና። ሓደ ካብቲ ዓበይቲ ጸገማት ናይ ኤሪትራ ህዝብና ሕጂ ፖላራይዝ ኮይኑ ኣሎ። ኣቶ ስቅያስ ክሕብሩ ክኽእሉ እዮም። ትማሊ ህዝብና እኮ ኣይፈላለን እዩ ነይሩ። እወ ሎሚ ግን ተፈላለዩ ኣሎ። ብናይ ትማሊ ይኮንናን ፍታሕ ንምፅእ፣ ብናይ ሎሚ ዘሎ ኣብ ባይታ ዘሎ ፀገም ኢና ንምፅእ። ነዚ ሎሚ ዘሎ እንድሕር ከነንብብ ዘይክኢልና እቲ ፍታሕ ልክዕ ክኸውን ኣይክእልን እዩ። ስለዚ ትማሊ ዝነበረ ህዝብናን ሎሚ ዘሎን በበይኑ እዩ ኣብ ባይታ ዘሎ። ንሕና ከምኡ ኣንቢብናዮም። ኣናብባኹም ጌጋ እዩ። ህዝብ ክርስትያንን ኣስላምን መታሕትን ገለን ተፈላለዩ ኣይተፈላለየን ዝብል እንተ ደኣ ኮይኑ ግን እሱ ከካትዓና ዝኽእል ኮይኑ ይስምዓኒ። ነዚ ከዓ ምንም ብዙሕ ዘዛርብ ዘሎ ኣይመስለንን። ኣብ ነፍሲ ወከፍ ኣብ ዩናይትድ ስቴትስ ኦፍ ኣሜሪካ ኣብተን ዓበይቲ ከተማታት ኪድ ናይ ኣስላም ኮሚኒቲ ኣሎ፣ ክርስትያን ጥራሕ ዝእከብሉ ከዓ ኮሚኒቲ ሰንተር ኣሎ። ስለዚ ፖላራይዝድ እዩ፣ ኣይራኸቡን እዮም። ኣይንራኸብን ስለ ዘለና ከመይ ጌርና ንራኸብ፣ ከመይ ጌርና ክንረዳዳእ ንኽእል፣ ብዛዕባ ሃገርና ክንሓስብ ሲ ኮፍ ኮፍ ክንብል ክንክእል ኣለና ብሓንሳብ። ስለዚ ናትና ክንወቅዖም ንደሊ ሸቶታት፣ ክንወቅዖም ንደሊ ዕላማታት ሃገራዊ ስኒት እዩ ቀዳማይ ኢልና ኣቐሚጥናዮ። ስርዓት ምልዋጥ ኣይከኣልን እዩ ሃገራዊ ስኒት ከየምፃና። 30 ዓመት ኮለል ንብል ዘለና እኮ ሃገራዊ ስኒት ከነውሕስ ስለ ዘይከኣልና፣ ኩልና ሓቢርና ሓይልታትና ብምሉኡ ከም ኲናት ናብቲ ጸላኢ ጥራሕ ጌርና ክንዲ ንኸይድ ነንሕድና ክንጓተት ንውዕል ኣለና። ስለ ዝኾነ ክንዕወት እንተ ደኣ ኮይና ከም ፕሪ ኮንዲሽን ሓቢርና ጥራሕ ክንሰርሕ ክንክእል ኣለና። ሃገራዊ ስኒት ኣገዳሲ እዩ። ሃገራዊ ስኒት ዝደለየ ይምጻኒ ዝደለየ ኣይምጻንን ኢልካ ትኸይድ ተኾይንካ ኣማራጺ እዩ፣ ዋላ ሓንቲ ጸገም የብለይን። ንሕና ግን እታ ዝሓሸት እዚኣ እያ ኢልና ግን ንሕና ተቐቢልና ኣለና። ስለዚ ንስኹም ነታ ናትና ክትቅበልዋ፣ ንሕና ከዓ ነታ ናትኩም ክንቅበል ጥራሕ እዩ ዘለኒ ዝመስለኒ። ኣነ እዚኣ እያ ተዋፅእ፣ እዚኣ ኣይተዋፅእን እያ፣ ህዝቢ ጥራሕ እዩ ዝገልፆ፣ ግዜ ጥራሕ እዩ ዝገልፆ። ስለዚ ንግዜን ንህዝብን ንግደፎ። ፈረድቲ ኣይንኹን፣ ፈረድቲ ኣይኩን። ንሕና ተዋሳእቲ ኢና። ተዋሳእቲ ስለ ዝኾንና ከመይ ጌርና ነቲ ህዝቢ ሒዝናዮ ኣለና፣ ከመይ ጌርና ንኸይድ ኣለና፣ ናይ ብሓቂ ሃገራዊ ስኒት ከ ንኹስኩስ ኣለና ዲና፣ ዋላ ፓራለል ዝኾነ ስትራክቸር ሒዝና ኢና ንኸይድ? ክትዕወት እኮ ትኽእል ኢኻ። ሓውኻ ገዲፍካ፣ ብጻይካ ገዲፍካ፣ ሓይልካ ክትዕወት ትኽእል ኢኻ። ኣብ መወዳእታ ግን ነባሪ ሰላም ግን ኣብ ኤሪትራ ኣይትፈጥርን ኢኻ። ስለዚ ንሕና ጽባሕ ንግሆ ነባሪ ሰላም ክመጽእ የሕዋት ካብ ሎሚ ጀሚሮም ሓንሳእ ክቃለሱ፣ ብሓንሳእ ክመርሑን ክምርሑን ኣለዎም ዝብል ኣረኣእያ ኣለና። እዚኣ እታ ቀዳመይቲ ነጥቢ። ስለዚ ነቲ ንስኹም ዝመረጽኩሞ ሜላ ኣቀላልሳ ነኽብሮ፣ ጸገም የብልናን። በቲ ንሕና ዝሓሰብናዮ ጥራሕ ስለ ዘይኸድኩም ትጋገዩ ኣለኹም ኣይንብልን። ምክንያቱ ኣብቲ ሃገራዊ ሕቶታት ክሳዕ ዘይተፈላለና፣ ኣብቲ ናይ ስትራቴጂ ናይ ሜላ እንተ ተፈላለና ናይ ታክቲክ ሕቶ እዩ። ስለዚ ብዙሕ መሰረታዊ ኣይኮነን ኢልና ኢና ንኣምን። ስለዚ ኣነ ብከምዚኣ ጥራሕ እንተንዓፅዋ ይመስለኒ። ምክንያቱ ናይ ሰለስቲኦም ሕቶ ነታ ናትኩም 50-50 ሲ ጌጋ እያ ትብል ዘላ። ካልኣይቲ ደጋጊምና ገሊፅናያ፣ ሕጂ ከዓ ክደግማ እየ። ንሕና ዘለናዮ ንቡር ኣይኮነን ዘለናዮ ህይወት ሕጂ። እዚ ትራንዚሽን ቱ ዴሞክራሲ ማለት እኮ ናብ ንቡር ምምላስ ማለት እዩ። ትራንዚሽን ቱ ዴሞክራሲ ከነካይድ ኢና። ሎሚ ተቃሊስና ነዚ ስርዓት እዚ ምስ ኣልገስናዮ ሲ ናብ ትራንዚሽን ቱ ዴሞክራሲ ክንከይድ ኢና ማለት እኮ ናብ ንቡር ክንምለስ ኢና ኢና ንብል ዘለና። መንእሰያት ናትና ባራዩ ኮይኖም ኣለዉ ሕጂ። መሰሎም ተገፊፉ፣ ኣዋልድና ከም ድላየን መጻወቲ ናይ ካልኦት ኮይነን ኣለዋ። ንቡር ኣይኮነን እዚ። ወለዲ ደቆም የዕብዮም ስዒሞም ኣብ ድላዮም ከብጽሕዎም ኣይከኣሉን። ናብ ንቡር ክንምለስ ክንክእል ኣለና። ኣቦ ኣብ ክንዲ ሓዳሩ ዝገብር ሓሪሱ ነታ ገዛ ዝቐልብ ደሃይ ናይ ስድርኡ ዝገብር ኣብ ፈቐዶ ቦታታት ኣብ ንቡር ክምለስ ክኽእል ኣለዎ። እታ መሰጋገሪት እዋን ንኹሉ ዘይንቡር ስለ ዘለና ናብ ንቡር ክንመልስ ዝብል ኣምር እዩ። ስለዚ ነዚኣ ትስሕትዋ ዘለኹም ኮይኑ ተረዲኡኒ። ነዚኣ እንተ ደኣ ተረዲእና ብዙሕ ፍልልይ ክህልወና ዝኽእል ኮይኑ ኣይስምዓንን። ኣብ ዘይንቡር ኢና ዘለና። ኣብ ዘይንቡር እዋን ከዓኒ ዘይንቡር ኣካይዳ ክትመርጽ ትግደድ ጥራሕ ኢና ንብል ዘለና። ኣብ ዘይንቡር እዋን ዘይንቡር ኣካይዳ ክትገብር ትግደድ። ኣብ መወዳእታ ናብ ምንታይ ከብጽሓካ? ናብታ ትራንዚሽን ቱ ዴሞክራሲ ከሰጋግረና ናብ ንቡር ክንኣቱ እሞ ኣብታ ትራንዚሽናል ኣብታ መሰጋገሪ እዋን ግን ቅዋም ከውፂና ኢና። ፖለቲካ ፓርቲ ጥራሕ እየን ዝንቀሳቐሳ። ፖለቲካዊ ሰልፍታት ሃገራዊ ፕሮግራም ዘለወን ጥራሕ እየን ዝንቀሳቐሳ እኳ ኢና ኢልና። ክሳዕ ኣብኡ ክሳዕ ንኸይድ ግን ትራንዚሽን ስለ ዝኾነ ብኸምዚ እዩ ዘዋፅኣና። ሓይልታትና ኣኪብና ሲኒት እንተዘይጌርና 30 ዓመት ተቃሊስኖም ተቃሊሶም እኳ እዮም ፈሺልና። ስለዚ ከይንፈሽል እዚኣ ጥራሕ እያ መዋፅኦ ንብል ኣለና። ኣይኮነትን እዛ ሓንቲ እያ መዋፅኦ እንተኢሉ ናይ ታክቲክ ጉዳይ ስለ ዝኾነ፣ ናይ ሜላ ጉዳይ ስለ ዝኾነ ዘባእስ ዘፈላሊ ዘከራኽር ነጥቢ የለን። ንሕና ናትኩም ንቕበሎ ነኽብሮ፣ ንስኹም ከዓ ናትና ክትቅበልዎ ግቡእኹም ኮይኑ ስምዓኒ። እዚኣ እያ እታ ቀዳመይቲ። እታ ሕቶ ንሕና ኣብ መሰጋገሪ እዋን 50-50 ክኸውን ኣለዎ እንተንብል ምተዛረብኩም። ስለዚ ከምኡ ዝብል የብልናን። ንሕና ህዝቢ ምርጫ ገይሩ ተወዳዲሩ ህዝቢ ፓርላማ ይሓዝ ኢና ንብል። ዋላ ኣብታ መሰጋገሪት እዋን ትውዳእ 50-50 ዘይበልና ናብኡ ንክንበፅሕ ግን ሕጂ ሓቢርና ንክንሰርሕ ተበታቲና ስለ ዘለና ግን እዚኣ ዝሓሸት ሜላ እያ ንብል ኣለና። ኣነ ብከምኣ ክምልሻ ኣብታ ካልኣይቲ ብዛዕባ ዴሞክራቲክ ሴንትራሊዝም ሓወይ ልዑል ኣቕሪብዋ ነይሩ። ምርጫ እኮ እዩ። ሊበራል ዴሞክራሲ ክትወስድ ትኽእል ኢኻ፣ ዴሞክራቲክ ሴንትራሊዝም እውን ክትመርፅ ትኽእል ኢኻ። ዴሞክራቲክ ሴንትራሊዝም ግን እንተ ደኣ ዴሞክራሲያዊ ስርዓት ኣብ ኤሪትራ እየ ዝኽተል ክሰርሕ እየ ዝኸይድ ትብል ኣለኻ ኮይንካ ዴሞክራሲያዊ ክትኸውን ክትክእል ኣለካ። ዴሞክራሲያውነት ዝእዝዞ ከዓ እዚ ጥራሕ እዩ። ዝሓለፈ ግዜ ምርጫ ዝገበርኩሞ ኣዝዩ ዴሞክራሲያዊ ነይሩ፣ ነድንቆ። ኣብ መወዳእታ ግን እቶም ተመሪፆም ዘለዉ ሰባት ብናይ ሓባር ብናይ ጉጅለ መሰል ጥራሕ ተገዚኦም ክኸዱ ኣለዎም እንተ ደኣ ኢልካ ግን ዝተፈለየ ርእይቶ ምስ መፀት ገዲፉ እኳ ጥራሕ እዩ ዝኸይድ። ዓንተወይ እኮ ኣብነት ኣምፅኤ እኳ እየ። ኣብነታት እኮ ብዙሕ ኣብነታት ኣሎ። ግን ዓንተወይ ነጊረ ስለምንታይ ኮንግረስ ዘይንሪኦም? ናይ ዴሞክራቲክ ፓርቲ ተወካሊ ኮይኑ መፂኡ ኣብ ኢቨንት፣ ኣብ ዝኾነት ኢቨንት ኣነ ድምፀይ ሎሚ ምስቶም ሓደ ወገን እየ፣ ምስቶም ኣንፃረ እየ ዝኸውን ኢሉ ድምፂ ይህብ። ካብ ፓርቲ ግን ኣይስርዝዎን እዮም። ሽግር ኣይፈጥረሎምን እዩ። እዚ ግን እቲ ፖለቲካዊ ባህሊ እዩ። ንሕና ስለ ዘይለመድናዮ ፀገም ድዩ? እወ ፀገም። ንልመዶ ግን ሎሚ እንተዘይለሚድናዮ ከዓኒ መዓስ እሞ ክንለማመዶ? ስለዚ ክንለማመዶ ክንክእል ኣለና። ምዕቡል ዝኾነ ኣካይዳ ካብ ሎሚ ጀሚርና ክንዛረቦ። ምዕቡል ኣተሓሳስባ ከተተኣታቱ ዋጋ ትኸፍል ዲኻ? እወ ትኸፍል። እዚ ቢሄቪየራል ቼንጅ እኮ እዩ። ኣተሓሳስባና ንለውጥ እኮ ኢና ንብል ዘለና። ስርዓት ንለውጥ ጥራሕ ክንብል ከለና እኮ ኣተሓሳስባና ንለውጥ እዩ። ካባና ክጅምር ክኽእል ኣለዎ እቲ ለውጢ። እታ ፅባሕ ንኮን ንደልያ ዴሞክራሲ ንሕና ኢና ኣብዚ ክንጅምራ ዘለና። ዕረ ዕረ እንዳጠዓመትና ሎሚ ኣብዚ ክንጅምራ ክንክእል ኣለና ዝብል ኣለና። ስለዚ ዋጋ ክትኸፍሉሉ ዲኹም? ፀገም ከጋጥም ድዩ? ነቲ ዴሞክራሲ ክንለማመዶ ግን ሎሚ ከምኡ ኣከባብ ጌርና ሰሪሕና ክንከይድ ክንክእል ኣለና። ናይ ውልቀ ሰብ መሰል ኣይግፈፍን እዩ ክንብል ክንክእል ኣለና። ውድብ ርእይትኡ ስለ ዝገለፀ ኣብ ደገ ኣይግፈፍን እዩ። ዋላ መሪሕነት ይኹን ርእይትኡ ክገልፅ ክኽእል ኣለዎ። ኣብ ዴሞክራቲክ ሴንትራሊዝም ግን ኣብታ ዕፁብቲ ገዛ ጥራሕ ኢኻ፣ ንደገ እንተውፂኻ ግን ክሳድካ ትቑረፅ፣ ካብ ፓርቲ ትውደብ እንዳተባህለ እዩ። ወረግ ካብቲ ፓርቲ እውን የውፅዎ። ስለዚ ኣነ እዚ ናይ ኣማራፂ ሕቶ እዩ። እዚ ሕጂ እውን እንተ ደኣ ንስኹም ዴሞክራቲክ ሴንትራሊዝም እያ ተዋፅኣና ኢልኩም ኣነ ፀገም የብለይን፣ የኽብሮ። ኣነ ዝብል ዘለኹ ግን ኣብዚ ሊበራል ዴሞክራሲ ከምኡ ዝበሃል ኣሰራርሓ የለን። ኣብቲ ፀጋማዊ ዓለም ዝፀንሐ ኣሰራርሓ በዓል ህግደፍ ዝስርሓሉ ኣሰራርሓ ስለ ዝኾነ ንሱ ሒዙና ስለ ዘሎ ኮይኑ ግን ይስምዓኒ። እዚኣ እያ እታ ርእይቶይ። ስለዚ ውልቃዊ መሰል ክንሕሉ ክንክእል ኣለና። ኣብ ዝኾነ ሰዓት፣ ኣብ ዝኾነ ሰዓት፣ ኣብ ዝኾነ እዋን መሰል እዩ። ናይ መሰል ሕቶ ምግፋፍ ሰብኣዊ መሰል ምግፋፍ ስለ ዝኾነ። ናይ ልኡል ሕቶ እንታይ ነይራ? ንሕናስ ነዚ ስርዓት እዚ ኢና ንቃለስ ዘለና። ንሕና ከምኡ ዝብል መረዳእታ የብልናን። ንሕና እንታይ መረዳእታና? ዴሞክራሲያዊ ስርዓት ኣብ ኤርትራ ክንተክል ኢና ንቃለስ ዘለና ኢልና ኢና ንሓስብ። ስለዚ ዴሞክራሲያዊ ስርዓት ኣብ ኤርትራ ክተክል እየ እንተኢልካ ነቲ ደሊኻዮ ዘለኻ ሎሚ ዘርዚርካ ክትፈልጦ ክትክእል ኣለካ። እንድሕር ዘይትፈልጦ ኮይንካ ፅባሕ ንኮ ናበይ ከም ትኸይድ እውን ኣይትፈልጥን ኢኻ። ትማሊ እኮ ክንቃለስ ከለና ከምኡ መሲሉና። ኣምሓራ መሰልገሱሲ ወይ ናይ ኢትዮጵያ መግዛእቲ መሰልገሰሲ ኤሪትራ ኩሉ ሽግራ ዝፍታሕ ይመስለና ነይሩ። ዘርዚርና ስለ ዘየቐመጥናዮ ተዓሺና። ስለዚ ቃልስና ደሞክራሲያዊ ስርዓት ናብ ኤርትራ ምትካል እዩ እንተ ደኣ ኢልና፣ እንታይ ደሞክራሲያዊ ስርዓት ኢኻ ትደሊ? ስለዚ እታ ቀዳመይቲ ተጋጥመና መሰጋገሪ እዋን እያ። ነታ መሰጋገሪ እዋን ከዓኒ ክንገልፃ ክንክእል ኣለና። ስለምንታይ? ሓቢርና መታን ተሳኒና ክንከይድ፣ ፅባሕ ንኮ ኣብ ፌርማታ መታን ከይንጠባጠብ፣ ኣነ ከምዚ ኮንኩን፣ ከምዚ ኮንኩን፣ ከምዚ ኮንኩን ዝደሊ ከይበሃል። ስለዚ፣ with due respect፣ ልኡል ሓወይ፣ ደጊምካ ሕሰበላ እምበር፣ ኩሉ ግዜ፣ እታ ትደልያ ሎሚ ኢኻ ትጥፍጥፋ። ሎሚ ፊሊሞን ፅቡቅ ስራሕ እንተ ደኣ ኣልዩካ ኮይኑ፣ ብናይ ሎሚ ፃዕርኻ ኣይኮንካን እዚ ፅቡቅ ስራሕ እዚ ረኺብካዮ ዘለኻ። ትማሊ ተምሃራይ ኮንካ ደኺምካ ዘዋህለልካዮ ረሃፅ ናቱ ፍረ ኢኻ ሎሚ ትበልዕ ዘለኻ። ስለዚ እታ ደሞክራሲያዊት ፅባሕ ዓድኻ ሎሚ ኢኻ ትሃንፃ። ፅባሕ ኣብኣ ምስ በፃሕካ ኣይኮንካን ትሃንፃ። እዚ ሳይንስ እውን ብዙሕ ስለ ዘሎ ኣብቲ ናይ ፖለቲካ ሳይንስ ኣቲና ክንዘራረበሉ ንኽእል ኢና። ወላ ሓንቲ ፀገም የለን። ነታ ትደልያ the current state of affair and the desired state of affair ኣነፂሩ ዘይከደ ኣብ መወዳእታ ገልጠምጠም ጥራሕ እዩ ዘጋጥሞ እዩ ዝብል። ስለዚ ብከምዚኣ ክትርዳኣልና። ስለዚ ብናይ ሎሚ ጥራሕ ዝሓስብ ግን ኣብ መወዳእታ መዓት ዕንቅፋታት እዩ ዝበፅሖ። ስለምንታይ ከምኡ መሪፅኩም? ንዓኹም ይምልከት። ንሕና ግን እታ ዝሓሸት ኢልና ዝሓሰብናያ ከዓ እዚኣ እያ። ከም ኣማራፂት ከዓኒ ንጉስጉሰላ ኣለና። Thank you. እታ actually ንእሽተይ ናይ semantics እያ፣ I think ልኡል እታ ንሕና ነዚ ስርዓት ክንኣሊ ኢና ንቃለስ ዘለና ዝበላ ሲ እሱ ማለት እዩ። Semantics እዩ እምበር እቲ ባይቶ፣ ኣለዎ፣ እቲ ዕላማታት ሳው ተፃሒፉ ኣሎ። እንታይ ዓይነት ኤርትራ ንሳ clarify ገብራ ስለ ዘለኹ እየ ማለት እዩ። ኣይንፈላለን ኢና ክብል ደልየ። Thank you. ርእየዮ እንዴ? እወ። ናይ ቀደም ዓይነት ማኒፌስቶ ዓይነት እዩ። ሓደ ፖለቲካዊ ስርዓት ክቕይር እየ ኢልካ ትኸይድ እንተለኻ ግን ነቲ ፖለቲካ፣ ነቲ ስርዓት መንግስቲ ከመይ ጌርካ ትቕይሮ ብምሉኡ የድልየካ። ሓደ ፖለቲካዊ ሰልፊ እንተኢሉ፣ መንግስቲ ክቕይር እየ እንተኢሉ፣ ከምታ ዶክተር ሳልሕ ዝብላ ዝነበረ እኮ እዩ። ሪፒል እንተኢልካስ ሪፕሌስ ክህልወካ ክእል ኣሎ። ነቲ ስርዓት ከመይ ጌርካ ትቕይሮ? ከምዝን ከምዝን ገይረ እዚ ከምፅእ እየ ትብል። እንድሕሪ ዘይብልካ ግን ብክልተ ሰለስተ ነጥብታት ጥራሕ ገላሊፅካ ግን ኣይግለፅን እዩ። ማለት the devil is on the detail። ንዓና ብከምኡ ይረኣየና፣ ንዓኹም በቲኣ ተረኣያትኩም፣ ዋላ ሓንቲ ፀገም የብላን። ግን እዚኣ ስትራቴጂካዊ ፍልልይ እያ። ሓቢርና ክንሰርሕ ኣይንኽእልና ማለት ግን ኣይኮነትን። Yeah, thank you. እታ actually እታ ሕቶ ሓንቲ ዝነበረት maybe ኣይተመለሰትን እውን ኣብ ዝኸውን እታ maybe ንማለሳ ዳ ከይንብሎ ደሓን። ማለት ሲ how to handle it፣ እዚ situation ዝፈጠሮ ነገር ሲ እሳ እታ ሽሙ ነገር ነይራ እሞ maybe ንዓስ ኣነ ተንኪፍዋ ነይሩ ልኡል እውን እሞ። ኣነ ዓንተወይ ዝመለሽናያ ኮይኑ ሰሚዕኒ። ኦኬ፣ ሕራይ እምበኣር፣ ፅቡቕ ደሓን። ናይ ግዜያዊ፣ ናይ ሓፂር ግዜ መደብ እንታይ እዩ? ናይ ማእኸላይ ግዜ መደብ እንታይ እዩ? ናይ ነዊሕ ግዜ መደብ እንታይ እዩ? ኦኬ። ስለዚ ኣብኡ ክንፈላለ ንኽእል ንኸውን። ኣብ ሓፂር እዋን ግን ዓንተወይ ገሊፀ ኣነ። ዘርዚረ እየ ነይረ። ቀዳማይ፣ ካልኣይ፣ ሳልሳይ ክንገብረን ዘለና ኢና ኣብ ሓፂር እዋን። ኣብ ማእኸላይ እዋን ክንገብሮ ዘለና ናይ ፎሬን ፖሊሲ ከነውፅእ ክንክእል ኣለና። በበይንና ጌርና ከነውፅእ ንኽእል ኢና። ሓይሊ ክህልዎ፣ ነቲ ህዝቢ ክንጥርንፍ እንተ ደኣ ኮይንና ግን ሓቢርና እንተሰራሕና ጥራሕ እዩ። ተሰማሚዕናሉ ንሰርሕ ፎሬን ፖሊሲ ክህልወና ከሎ ገልጠምጠም ክንብል ኣይንኽእልን። ንሶም ከምዚኦም ዝሓስቡ፣ ንስኻትኩም ግን ከምዚ ገለመለ ዝብል ኣይመፅን። ስለዚ ሓቢርና ንስራሕ እሞ ሓቢርና ናይ ፎሬን ፖሊሲ ዶኩመንት ኣብ ዝሓፀረ እዋን ይሃልወና፣ ነቲ ማእኸላይ እዋን ከዓ የገልግለና ንሱ ኢልና ኣቐሚጥና ኣለና መስለኒ። ኦኬ፣ thank you ኣቶ ሰንጋ። እሞ ደሓን፣ ሕጂ ሕቶ ኣላ ካብዚ ፌስቡክ ዝመፀት፣ ሓንቲ፣ ንዓይ እውን ከምኡ ዓይነት ሕቶ። ኢንተራክት ክገብረልካ ቁሩብ፣ ኣብዚኣ ናይ 50-50 ተደጋጋጊማ ትመፅእ ኣላ። ኦኬ። I wish ኣነ፣ እቲ ሰብ ሪያሊቲ ንሪኦ፣ ሪያሊቲ ናይ ኤርትራ እንታይ ከም ዘሎ። ኣብ ፓራለል ወርልድ ኢና ንነብር ዘለና። ኣብ ፓራለል ወርልድ ኣይራኸብን እዩ። ፓራለል ሓደ ብትግርኛ፣ ሓደ ብዓረብ ዝገብር ኣሎ ኣብቲ ሚድያ፣ ሓደ እስላማይ፣ ሓደ ክርስታናይ፣ ሓደ ኣከለጉዛይ፣ ሓደ ሓማሴን፣ ሓደ ሰራየ። ፓራለል እዩ ዘሎ። ብሪጅ የለን። ሕሶት እዩ። ኣነ ሎሚ ሓደ ልቢ፣ ሓደ ህዝቢ፣ ሓደ ገለ ክብል ጌጋ እዩ። We have to be realistically. ስኒት ትገብሮ ዘላ ብሪጅ እዩ። We trying to bridge the gaps. ነዚ ክትገብር ሓያል እዩ። You have to come to formulate. ማለት ስስ you have to create, reach out ኣቬኖ ክትገብር ኣለካ። ነቲ ዋላ ክልተ ሰለስተ እንተኮይኖም ሪች ኣውት ክትገብረሎም። You know፣ ንሕና ናይ ኣሳውርታ ጌርና ኣለና እተኢሎም ካስስ ኣሕዋተይ ኣሳውርታ እንታይ ኹም ኮንኩም ኢልካ ትሓቶም ኣለካ። ንሕና ናይ ኣከለ ግዜ ኢና እተኢሎም እንታይ ኮንኩም ኢኹም ትሓቶም። ንዑ ክትሰምዕ ምስ ጀመርካ ሽዑ you gonna come to a solution። ኖ፣ ኖ፣ ንሕና ኣነ ዝመፀ ይምፃእ ዘይመፀ ይምፃእ እተኢልካ ልክዕ ከምቲ ስርዓት ኢኻ። ሪች ኣውት ኣይትገብርና። The time you choose ንስኻ ሙቭመንት ክትኸውን ቹዝ ዝገበርካ ወይ ኣብ ፖለቲካ ትገብሮ፣ you have to reach out to every constituent። ንኩሉ ሰብ ኢኻ ሪች ኣውት ክትገብር ዘለካ። እቲ እስላማይ ሓውና ንምንታይ ምሳይ ዘይመፅእ ክትብል ከይኮንካስስ፣ ኣነ እቲ እስላማይ ሓወይ ብሓንሳብ ሓቢርና ዘይንሰርሓሉ መንገዲ እንታይ እዩ? ከመይ ጌርና ኮመን ዲኖሚኔተር ዘይንገብር? ፍራክሽን ኢና ኩላትና፣ ፍራክሽን ኢና። እቲ ፍራክሽን ናትና ኣድ ክንገብሮ እንተኮይንና ሊስት ኮመን ዲኖሚኔተር ከድልየና ኣለዎ። እቲ ሊስት ኮመን ዲኖሚኔተር ናትና እንታይ እዩ? እቲ 35 ኣንቀፅ፣ እቲ ኦብጀክቲቭ ኦፍ ቼንጅስ፣ እቲ ሮድ ማፕ፣ እቲ ትራንዚሽናል ኮንስቲቱሽን ፕሮፖዛል ንብሎ ዘለና፣ እዚ ሊስት ኮመን ዲኖሚኔተር ናትና እዩ። ነዚ ክነማልኦ ሪች ኣውት ክንገብር ኣለና። ኣነ እኳ ኣይመፁን እዮም እዚኦም ኣሕዋትና፣ እዚኣቶም እስላም ኣሕዋትና ኣይመፁን እዮም። They will never come back to you. Why should they come? Why? ዘይፈልጡኻ፣ ዘይትፈልጦም፣ ኣብዚ እኳ እቲ ሪያሊቲ ዘየለን። ኣነ ይፈልጠካን እየ፣ ንዓይ ሎሚ ተፋልጥካኒ፣ ኣነ ፅባሕ ንዓኻ ብለካ ቴሌፎን ኤክስቼንጅ ንገብር ንፋለጥ። ግን ንስኻ ተዘይደዊልካለይ፣ ኣነ ተዘይደዊለልካ፣ ከመይ ጌርካ ትፈልጠኒ ኢኻ? ኣብዚኣ ከተማ እኳ ክንድዚ ዝኾኑ ቁፅሪ ኣለዉ፣ ግን ኣይመፁናን እዮም ይብሉኻ። ዋው! Then why you don't reach? ብክልቲኡ ወገን እየ ዝብል ዘለኹ። ግን ኩሉ ግዜ እቲ ስቴሪዮታይፕ ዝኸውን ዘሎ እንታይ እዩ? ፖለቲካል ኮሬክት ክትኸውን ንስኻ፣ ኣነ ኣይቕበሎን እየ እዚ 50-50። ተቕበሎ ኣይቕበሎን ኣይኮነን። ከምቲ ሰንጋል ዝብሎ ዝነበረ፣ እዚ ትራንዚሽናል ፒሪየድ ሓደ መንገዲ መለ ትብሎ መንገዲ እዩ። One way of reaching out, reaching out። ኣብ ገሊኡ ከተማ ሓደ ብዝሒ ክኸውን ይኽእል እዩ፣ ሓደ ውሕደ ክኸውን ይኽእል እዩ። ኣብ ገሊኡ ኮሚቴ ግን you try to reach out። ናይ ደቂ ኣንስትዮ፣ ናይ ብሄራት፣ ናይ ኣውራጃታት፣ እዚ እቲ ሪያሊቲ እዩ። ሓደ ከዛብ ዝኾነ ሕሶት ክነግረኒ እንተኮይኑ ሕጂ ንዓይ፣ ንሕና ናይ ኣውራጃ ሽግር የብልናን። Are you kidding me? Are you kidding me? ንሕና ናይ ሃይማኖት ሽግር የብልናን። Are you kidding me? ኩሉ ኣለና። ግን ሓቂ እንተኮይንካ፣ ንፉዕ እንተኮይንካ፣ face it, face the reality. Say, we have this problem፣ ከመይ ጌርና ንፈትሖ ንበላ ንሕና። ምሽ ነቲ ኣይንሸፍኖ። ከምዚ ፕሮቨርብ ዝበሃል ኣሎ፣ ቁስሉ ዝሓብእ ፈውሱ ሓብእ ዝበሃል። That's what it is. You covering up. Since when we gonna cover up the dirt ንሕና? ንሕና ግን ኣብ ስኒት እንታይ ኢና ጌርና? ኣግሂድና ንዛረበሉ፣ ኦፕንሊ ኮይንና ንዛረበሉ። መታሕታውያን እንታይ ኮይኖም እዮም? ኣከለ ጉዛይ እንታይ ኮይኖም እዮም? ሰራየ እንታይ ኮይኑ እዩ? ክርስትያን እንታይ ኮይኑ እዩ? እስላማይ እንታይ ኮይኑ እዩ? ኢቫንጀሊስት እንታይ ኮይኑ እዩ? ኦርቶዶክስ እንታይ ኮይኑ እዩ? ጆቫ ዊትነስ እንታይ ኮይኑ እዩ? እቲ ሱኒ ኤርትራዊ እንታይ ኮይኑ እዩ? ራእዮ እሞ ኣነ how easy for me it is to say it, because I'm not worried. I want to confront it. ኣነ እቲ ንሕና ንደልዮ ዘለና እንታይ እዩ? ኣብ ኦፕን ኮይንካ ምፃዮ፣ ንማጎት ነምፃዮ። Let's be good. And this way፣ ከምቲ ሰንጋል ዝበሎ again፣ ኣነ ናተይ መንገዲ ብኡ ኺድ ኣይብለካን እየ፣ ግን እዚ ክሰርሕ ጀሚሩ፣ ብሪጅ ክገብር ጀሚሩ። ኣብ ኩሉ ሚቲንግ ክንከይድ ከለና እንታይ ዝሰምዕ መስለኩም? ኤርትራ ኤርትራ ትጮኑ ብሉኒ። What does it mean, that one? I don't know. እቲ ምግቢ ድዩ ዋላ ገለ፣ ግን I know what does it mean. I'm just kidding. I mean it. እቲ ሰብ ዝመፅእ ካብ ኩሉ ዳይቨርሲቲ ዘለዎ ሰብ ኢኻ ትርኢ። ኦኬ? ንዑ ተዘይማሊእኻ ንስኻ ኦርጋናይዜሽን ተጌርካ፣ that's your job. I'm not gonna say to you, that's your job. ኣነ ግን ዝደልዮ ዘለኹ እንታይ እዩ? እቲ ዳይቨርሲቲ፣ እቲ ዲፍረንስስ ኣብ ሓባር ኮይንካ፣ ብሓባር ሰሪሕካ፣ ኮመን ኣምፂኻ፣ ብሕጊ ኤርትራ ኣቲና፣ ኤሌክሽን ተገይሩ፣ ብፖለቲካል ፓርቲ እዩ ብጋባብ ገይሩ ክኸይድ ኣለዎ። ግን ሕጂ ስጋዕ ኣብኡ ንበፅሕ how do we reach out? Give me another formula, I will talk to you. ግን ሕጂ ንዓይ ክትረኽበኒ ኣይትፈልጠኒ፣ ኣነ ይፈልጠኒ። That's the question. ኣብቲ ካልእ ዝነበረ ፎካስ ክንገብረሉ ሪፎካስ ኣብቲ ፀላኢና ፎካስ ክንገብር ኣለና ኣለና። ናይ ካልእ ዓድታት ካልእታት ብዙሓት ኣብኡ ተኣቲና we're gonna lose the prospect. እና ቀድያ ዘለና ኢና ኬዝ ኣለና። We have a case to fight it. So when we have a case to fight it, ኣብኡ ፎከስ ክንገብር ኣለና ንሕና። እንታይ እቲ ኬዝ ናትና? ንሕና ዝኾነ ሰብ ነቲ ናትና መሰልና ዝድግፈና ምሽም ምስኡ ክንሰርሕ ክንጅምር ኣለና። እቲ ሾርቴጅ ዘለና እንታይ እዩ? ካብ ግዜ ገድሊ ዝነበርና ሕጂ ብጣዕሚ ድኹማት ኮይና። ኣብ ዩናይትድ ስቴትስ ሓይሊ የብልናን ኣብቲ ላቢየስት፣ ኣብ ኣውሮፓ ላቢየስት የብልናን፣ ኣብ ሚድል ኢስት የለናን። ኣብሶሉትሊ ሓደ ድኹም ዝኾነ ንዓና ስዒሩና። So we have to work on that one, how to approach ንሕና ኬዝ ኣለና። And like I told you, ንሕና we can run the country ክንብል ኣለና። ንሕና ክንመርሕ ንኽእል ኢና ዓድና፣ እዚ ዓድና እዚ፣ እዚ ሃገር እዚ ሃገርና እዩ፣ ክንመርሕ ኢና። ስለዚ ቁላሕ ኣይንበል ብሱዳን ወላ ብኢትዮጵያ፣ ንሕና ሃገርና ኤርትራ እዩ ዝብል ሓሳብ እያ ኣነ ዝብል። Thank you. I take a little bit more time. Thank you. ያ ደሓን ይመስለና እንዲ ዘሎ ሕጂ። ንእሽተይ እንታይ ኢና ንፈርሖ ስለ ዘለና እዩ እምበር ሃይማኖት ኣውራጃ ፀገም ኣይኮነን። ንሕና ኣብቲ መሰጋገሪ እዋን ባይቶ ሰለስተ ክህሉ ኣለዎ ኢልና፣ ሃገራዊ ባይቶ፣ ኣውራጃዊ ባይቶ፣ ዓዳዊ ባይቶ። ዋው፣ ነቶም ናይ ኣውራጃ ዘሉ እንታይ እዮም? What's your question? ሕጂ ኣይተመለሸን? ተመሊሹ ባ። ግን ኣመሓደርትና ባዕልና ክንመርፅ ኣለና። Why not? ሰልፍ ሩል፣ ሰልፍ ሩል እኮ ኣብ ሃገርና ናይ ቀደም ናይ ኣቦታትና ዝነበረ እዩ። ስለዚ ንሕና ከዓ ዲሰንትራላይዝ ዝኾነ ምሕደራ ክህሉ ኣለዎ ኢልና ኣብኡ ኣለኩም እንዲ ኢልናዮም። ዋ ኣመሓደርትና ባዕልና ኢና ንመርፅ። እወ ባይቶ ናይ ዓዲ ናይ ባይ ኣውራጃ ክህሉ ኣለዎ ኢልኩም። እወ እንታይ ተሪፉኩም ካልእ ሕቶ? ዋላ ሓንቲ ኢሎምና። ሕጂ ንሕና ንህቦ ኣስተምህሮ ክሰምዕዎ ይውዕሉ ንሳቶም። እንታይ ኢና ኣነ ዓብ ነገር ዘየለ ከም ዓብ ነገር ጌርና ንፈርሖ? ሶሉሽን ኣለዎ ኩሉ። ፀገም ኣለና፣ ሶሉሽን ግን ንድለ፣ ኣይንህደም ካብቲ ሽግር። ናይ ዶክተር ሳልሕ ኣምፂዋ ነይሩ። ንሕና ኣብ ህዝቢ ከይድና ኣኼባ ንገብረሉ 50 ካብ ሚእቲ ክርስትያን፣ 50 ካብ ሚእቲ ኣብ ሓንቲ ዓዲ ይኮንኩን ዝብለካ ዘሎ። ኣብ ኦክላንድ ልዕሊ 350 ተሳቲፎም፣ 50 ካብ ሚእቲ ክርስትያን፣ 50 ካብ ሚእቲ ኣስላም ነይሮም። ኣብ ሸውዓተ ሸሞንተ ዓዲ ምስ ዶክተር ሳልሕ ከይድና ዝኸድናየን ክርስትያንን ኣስላምን ኣብ ኩሉ ናይ ባይቶ ናታትኩም ኣባላት እዮም። ኣብ ሁስተን፣ ኣብ ኩለን ከተማታት፣ ዳላስ፣ ገለመለ ገለ ኣካይድና። ኣብቲ ናትኩም ባይቶ፣ ናይ ባይቶ ኣባላት ነቶም ኣስላም ኣምፂና ኣብኡ ብሓባር ኣውዒልናዮም። ብሓንሳእ 100 ካብ 100 ሻሃኦም ቡኖም ሒዞም መፂኦም እቶም ኣስላም። ኣብዚ እንታይ ፅሒፉሎ ያለ ሓደ ሲ ቃልሲ ናይ ተቃለስቲ እዩ። ኦፍኮርስ ኩሉ ቃለስ ኣሎ። በበይንና ኮይንና ንቃለስ ኣለና፣ ኣይነድምዕን ኢና ጥራሕ ኢና ንብል ዘለና። በበይንና ተቃሊስና ከዓኒ ኣብ መወዳእታ ነታ ዓዲ ኣብ ሊብያ ትሪእዎ ኣለኹም፣ ኮሊሽን ኮነ ኢሎም እዮም ተፈላለዮም ነምሕዶም ይቃተሉ ኣለዉ። ስለምንታይ? ብዛዕባ መፃኢ ሓደ ዓይነት ኣራኢ ኣይነበሮምን። ኣብኡ ምስ ኣተዉ ተባሊዖም። ኣብ ኢራቅ ከምኡ ተባሊዖም። ንስርዓት ጥራሕ ኢና ክንኣሊ ንኸይድ ዘለና ኢልካ እንድሕር ሓሲብካ፣ ብድሕሪኡ ዘሎ ሓደጋ ግን ንሃገር ኢኻ ተብርስ። ስለዚ ክንጥንቀቀሉ ክንክእል ኣለና። ተመክሮ ናይ ዓለም፣ ሃብታም ተመክሮ ናይ ዓለም ኣሎ። ኣብ ከተማታት ሕጂ ከዓኒ ካልእ እሞ ይትረፍ፣ ኣብ ኩለን ከተማታት ናይ ኖርስ ኣሜሪካ ናይ እስላም ኮሚኒቲ ኣሎ። ከይድኩም ስለምንታይ ዋላ እንተኾነ ሓደ ኩኑ፣ ኣብ ሓደ ኮንኩም ምሳና ስርሑ ኢልኩም ስለምንታይ ጎስጓስ ዘይትገብሩ? እንተዘይኮነ ኸ ነተን ናይ ክርስትያን ምትእኽኻብ ትቕበልዋ፣ ነቲኦም ከይድኩም ከዓኒ ከም ዘለኩም ከዓ ንስኹም ከዓ ተቐቢልናኩም ኣለና ዘይትብሉ? እዚ እውን ሶሉሽን ክኸውን ይኽእል ኣይክእልን፣ I don't know, but ከም ሓደ ኦፕሽን ግን ክረአ ዝከኣል ይመስለኒ። ኣብ መወዳእታ ግን ነቲ ባህሊ ሶሪ ኣቶ ሰንጋል፣ እታ ኣብቲ ናይ ፌስቡክ ስትሪም ዝገብራ ዘሎ ብፃይና ሲ ክትቁረፅ እያ ድሕሪ 12 ደቂቕ፣ 6 ፈረቓን ክትቁረፅ እያ ይብለኒ ኣሎ እሞ፣ ስለዚ ንዑ ኣብ ግምት ምእታው ገለ ሕፅር ሕፅር ኣቢልና ነዘን ዘለዋ እሞ ክልተ ሰለስተ ክንፍትን ደን ሽቦ ንገብር። ምክንያቱ ክትቆረፀና እያ እታ ስትሪም ትግበር ዘላ። ቀፅል፣ ቀፅል ሕራይ። ኦኬ፣ ታንክ ዩ። ሶሪ ግን ዘቋረፅኩ። ሶ ኣብቲ ናይ ፌስቡክ ሲ ሕፅር ዝበለ፣ ኣብዚ እውን ሕቶ ኣላ ብዛዕባ እዚ ዕርቂ፣ ሪኮንሲሊሽን፣ ዘተ ገለ ዝበሃል ነገራት ኣሎ እሞ እንታይ እዩ ኣገዳስነቱ፣ ብኸመይ ክተሓዝ ዘለዎ፣ መን ኢኸ ክዕረቕ ገለገለ ዝበሃል ኣሎ ሲ ዓበ ሕቶ እዩ። ባይ ዘ ወይ ግን ኣብኡታት ኢሉ ፅሒፉ ነይሩ ዓንተ ወይ ሓደ ባእሲ ኣሎ ድዩ፣ መን እዩ ክዕረቕ፣ ብኸመይ መንገዲ ገለ ዝዓይነቱ። ከምኡ ዓይነት ሕቶ እውን ኣዳልና ነርና፣ ናትና እውን ዲያሎግ ኤንድ ሪኮንሲሊሽን ስለ ዝኾና። ካልኣይቲ፣ እዚኣ እውን ሕፅር ኣቢልኩም የስ ኦር ኖ ክትብልዋ ትኽእሉ ኢኹም። ኣብኡ ነይራ ኣብቲ ፌስቡክ ከይተርፍ ኢለ እየ። ብኣውራጃ ሲ ምሕደራ ይከኣል ዶ? ፕራክቲካል ድዩ? ኣውራጃዊ ዝኾነ ፖለቲካ ጌርካ ምምሕዳር ይከኣል ድዩ ኢሉ ፅሒፉ ነይሩ ሓደ። ካልእ ድሓር ናብ ኢሳያስ ክኸይድ እሞ፣ ኢሳያስ ኣብርሃምን ክልቲኦም ኢዶም ሓፍ ኣቢሎም ስለ ዝነበሩ፣ ከይተቆርፀና እያ ግን ኣብ መንጎ። ሶ ሜቢ ድሓን ኢሱ ሓወይ ኪድ እሞ ዳንኤልካ ደን ኣብኡ ከለዉ ሕፅር ሕፅር ከተብሎ ይቕሬታ ግበሩለይ። ፊሊ፣ ዳርጋ ኩሉ እቲ ሕቶ ኣቢልካዮ ኣለኻ። እታ ሓንቲ እታ ቀንዲ፣ እታ ብዛዕባ ዕርቂ ምዝራብ ሲ ባእሲ ከም ዘሎ ኣምሲልካ ምባል እዩ እሞ፣ ባእሲ ከም ዘሎ ነንሕድሕዱ እቲ ህዝብስ ኣብ ባእሲ ከም ዘሎ እዩ ዝእምት እሞ ከምኡ ኣለና ድዩ እያ ትብል። ካልእ መሊሶሞ እዮም እምበር እታ ቀንዲ ሕቶ ናይ ዳ 50-50 ትብል ብዙሓት ካብ ተዓዘብቲ ንመጻኢ ኤርትራ ከምኡ ክኸውን ገይሮም ተረዲኦማ ኣለዉ። ዶክተር ሳልሕ ይኹን ኣቶ ሰንጋል ግን መሊሶማ እዮም። እዚ ንሕጂ ንምቅርራብ ብሪጅ ንምግባር ኢሎም መሊሶማ እዮም። ግን ብዙሕ ሰብ ብከምኣ ወሲድዋ ኣሎ ማለት እዩ። ካልእ እንታይ ይብል ኣሎ? ንሕጂ ንኽረአየልካ ናብ ቅድሚት ብዙሕነት ኣምፂእኻሲ ብድሕሪት ኮይንካ ብድሕሪ መጋረጃ ትቆፃፀሮ ንዘይምህላውካ እንታይ መረጋገፂ ኣሎ? ሕጂስ ሕራይ በዚ 50 በዚ 50 ኢልካ ተምፅኦ ኣለኻ። ብድሕሪት ኮይንካ ግን ብድሕሪ መጋረጃ ተቆፃፂርካ ለውጢ ዝመፅኣሉ ከዓኒ ከምቲ ዝነበሮ ንኸይትጨውዮሲ እንታይ ጋራንቲ ኣሎ እያ ትመስል እታ ሕቶ። ፓራፍሬዝ ገይረያ እየ ግን ከማይ። ታንክ ዩ። ኣሕፂረ ክምልሽ በዛ ናይ ዳሕረወይቲ ንሰብን ንውድብን ኣይንእመን እኮ ኢልና ኢና። ንሕጊ ንእመን፣ ስርዓተ ሕጊ ጌርና እቲ ልዕልና ሕጊ ምስ መፀ ንሱ ይሕዘና። ስለዚ ሰብ ኣይትእመኑ፣ ንዓና ኣይትእመኑና፣ ንካልኦት ኣይትእመንዎም። ቅድሚ ሕጂ ሰብን ውድብን ኣሚንና ኢና። ብኡ ምክንያት ኢና ንሕና ከዓኒ ናብቲ መሰጋገሪ እዋን ብቅዋም ክግዛእ ክኽእል ኣለዎ። እቲ ቅዋም ከዓ ንሕና ንኣምነሉ፣ እዞም ሎሚ ንቃለስ ዘለና ንሕና ንኣምነሉ። ፅባሕ ከዓ ናብ ህዝቢ ከይድና ከዓኒ ክንሸጦ ዝግዛእ ግን ክኸውን ክኽእል ኣለዎ። ዝግዛእ እቲ ህዝቢ ከዓ ሽዑ ከም ዝቕበለና ከነረጋግፅ። ስለዚ ከይትጥለም ውሕስነትካ እንታይ እያ? እታ ሕጊ እያ። ልዕልና ሕጊ እመን። ኣብ ልዕልና ሕጊ ኣብኡ ዘሎ ቸክ ግበሮ። ፅባሕ ንኮ ቀዳዳት ከይህሉ ቸክ ግበር። ንሕና ንሱ እዩ እቲ ቀንዲ። ዓንቶይ ከምቲ ዝበልኮ ኣብ መሰጋገሪ እዋን ልዕሊ 80 ካብ ሚእቲ ሓደ ዲክቴተር ሞይቱ ካልእ ዲክቴተር እዩ ዝመፅእ ስለ ዝብል ነዚኣ ኢና ንሕና ክንፍትሻ ፈቲና። ፈፂምና ቀዳት ከም ዘይትርከብ ክንገብር ፈቲና እሞ ውሕስነትና ልዕልና ሕጊ እዩ። ብዛዕባ ልዕልና ሕጊ ንቃለስ ከለና ከዓ ካብ ሎሚ ጀሚርና ብዛዕባ መሰጋገሪ እዋን እንታይ ቅዋም የድልየና ንዝብል ካብ ሎሚ ጀሚርና እታ ካልኣይቲ ንዕርቂ ዝምልከት እያ። ዕርቂ ክልተ ዓይነት እዩ ዘሎ። ሪኮንሲሊሽን ክትብል ከለኻ ናይ ሰባት ዕርቂ ኣሎ፣ ናይ ክስታይ ከዓ ዕርቂ ኣሎ፣ ናይ ኣተሓሳስባ ዕርቂ ኣሎ። ስለዚ ነቲ ኣተሓሳስባ ደንበ ተቃውሞ ተባታቲና ኣለና። እንታይ ኮና ተባታቲና? ኣብ ዕላማታትና ፍልልይ ዘይብልና ከለና ተባታቲና ኣለና። ሰባት እኳ 32 እዮም ዝብልዎን ኣብ ከተማ ኣብ ዕዳጋ ከይድካ ግን ተን 32 ክትሪኤን ኣይትኽእልን ኢኻ። እቶም ፍሩያት ዝረኣያ ካብ ሰለስተ ኣርባዕተ ሓሙሽተ ኣይሓልፋን እየን። ግን ይኹና መሰለን ስለ ዝኾነ ኣብኡ ፀገም የብለይን። እንታይ ኢና ንብል ዘለና? ስለምንታይ ኣብ ሓደ ኮይንና ዘይንሰርሕ ዝያዳ ከነድምዕ? ሓደ እንተኮይኑ እቲ ዕላማና እንታይ ይፈላለየና? ስለዚ ኮፍ ኢልና ተዛቲና ሰነድና ሒዝና ሰነድና ኣዋሲብና ብሓባር ንስራሕ። እዚኣ እያ እታ ሕቶ። ስለዚ እዚ ኣተሓሳስባ ኢኻ ሪኮንሳይል ትገብር ዘለኻ። ሪኮንሲሌሽን ከመይ ተረዲእዋ ከም ዘሎ ይተረዳእንን እምበር ኣብ ኣካውንቲንግ ከማን እኮ ደቢት ኤንድ ባላንስ፣ ደቢት ኤንድ ክሬዲት ኢኻ ሪኮንሳይል ትገብር። ኣብ ኢድካ ዘሎ ሰልድን ኣብ ባንክ ዘሎ ሰልድን ኣብ ጥራስካ ዘሎ ናይ ገንዘብ ኣሃዝን ኣብ ባንክ ዘሎ ገንዘብን ሪኮንሳይል ትገብር። ስለዚ ሪኮንሳይል ማለት ኣተሓሳስባ እዩ። ክሳዕ ሕጂ ክንጥቀመሉ ዝፀናሕና ግን ሰባት ንዓርቕ፣ ውድባት ንዓርቕ ኢልና ስለ ንሓስብ ፌል ክንገብር ፀኒሕና። ስለዚ ድሕሪ ሕጂ ሰባት ከምትዕራቕ ዝበሃል የብልናን። ውድባት ከነተዓርቕ ኣይንፈትን። ኣተሓሳስባና ግን ከነፅብቦ ንፈትን። ብሪጅ ጌርና ኣብ ሓደ ሽዑ ኣድማዒ ስራሕ መታን ክንሰርሕ። እታ ናይ ዓንተወይ ብኣውራጃ ፖለቲካ እዚኣ ዓንተወይ መሊሻ ነይረ መስለኒ። ሰባት ከምትዕራቕ ኣውራጃ ኣይትተንክፎ ነይሩ እዩ፣ ዝነበረ እኳ እዩ። ዝነበረ ስለ ዝኾነ ኣይንተንክፎ፣ ብኡ ይኸይድ፣ ፀገም የብሉን። ብኣውራጃ ፖለቲካ ዝበሃል ኣይፈልጥን እየ ኣነ። ብኣውራጃ ዝተወደበ መንግስቲ ክሕዝ እየ እንተ ደኣ ኢሉ ግን ኣይፍቀደሉን እዩ ኢልና እኳ ኢና ክንደይ ግዜ። ምክንያቱ ንባዕሉ ሲ ንኣውራጃይ ጥራሕ እዩ ዝምልከተኒ ኢሉ። ንኣውራጅኡ ይመልከት፣ ኣውራጅኡ ከመሓድር ይኽእል እዩ። ንኣውራጅኡ ዝጠቅም ነገር ክገብር ይኽእል እዩ፣ መሰሉ እኮ እዩ። መሰሉ እሞ ማንም ሰብ ክኽልክሎ ኣይክእልን እዩ። ንሃገር ከመሓድር እየ እንተኢሉ ግን ኖ ኖ፣ ባዕልኻ ንነብስኻ ደሪትካያ ኢኻ። ንሃገር ዝኸውን ፕሮግራም የብልካን። ስለዚ እዚ እዩ እምበር ፖለቲካን ኣውራጃን ኣነ ከምኡ ዝበሃል ኣይፈልጥን እየ። ፖለቲካን ሃይማኖትን ፖለቲካን ብሄርን ኩሉ ይተሓሓዝ እምበር ከመይ ገይሩ ዘይተሓሓዝ? ፖለቲካ ክትዛረብ ከለካ እኮ ብዛዕባ መንግስቲ፣ ብዛዕባ ዝምድና መንግስትን ሃይማኖትን፣ ዝምድና መንግስትን እተን ብሄራትን ንዕኡ እኳ ኢኻ ትገልፅ። ስለዚ እንታይ ንብል ኣለና? ኣይኣተናዮን፣ ዝያዳ ምርዳእ ከድልየና እዩ። ኣብ ሰሚናራት እንዳገበርና ከነረድእ እንተንፍትን ዝሓይሽ እምበር ኣብዚ ክንገብር ኣይንኽእል ኢና። ኣብ እታ መሰጋገሪ እዋን ምስ ኣተና ግን እዚ ኩሉ ግፍዒ ክግበር ዝፀንሐ ብሕግን ብቅዋምን ጌርና ጠጠው ከነብሎ ኢና። ስለዚ ካብ ሽዑ ጀሚሩ ኣብ ኤሪትራ ኩሉ ዓይነት ምግሃስ ሰብኣዊ መሰላት፣ ኩሉ ዓይነት ዘይምዕሩይ ነገር ጠጠው ከነብሎ ኢና ንብል ኣለና። በታ እታ ቅዋም ባዕላሲ እታ ግዝኣተ ሕጊ ከምኡ ክትገብረና እያ። ግን ካሪ ኦቨር ኣለና። ዝፀንሐ ዝተበደሉ ሰባት ኣለዉ። ንዕኦም ከመይ ጌርካ ተኻሓስ፣ ንዕኦም ዝበደልዎም ሰባት ከ ከመይ ጌርካ ናብ ሕጊ ተቕርብ ዝብል ግን ርእሱ ዝኸኣለ መፅናዕቲ ጌርና ኣለና፣ ቀሪብና ኣለና። እቲ ዝቐርብናዮ መፅናዕቲ ምስ ወዳእናዮ ናብ ህዝቢ ከነቕርቦ ኢና። ካልኦት ብፆት እውን ከምኡ ዝወድኡ ኣለዉ። ኣማራፂ ይኸውን። ንሕና ናትና ኣገባብ ኣለና። ካብቲ ናቶም ንኣሽቱ ንኣሽቱ ፍልልያት ኣለዎ። ስለዚ ዝዕረቕ ኣይኮነን። ሪኮንሲሌሽን ማለት እንታይ ማለት እዩ? ሪኮንሲሌሽን ማለት ነቲ ዝነበረ ተሓተቲ ትገብሮም ኣለካ። ተሓተቲ ግን መን እዮም? እቶም ቀንዲ ኣተግበርትን ፈፀምትን ናይቲ ኩሉ ገበን ዝነበሩ ናብ ፍርዲ ክቐርቡ ኣለዎም። እቶም ካልኦት ተኣዚዞም ዝገብሩ ዝነበሩ ኸ? ንዕኦም ግን ንተዓረቕ፣ ንዕኦም ግን ናይ ምትዕራቕ፣ ክትዕረቕ ምስኦም ግን ንሶም ሰለስተ ነገር ከማልኡ ክኽእሉ ኣለዎም። ሓደ፣ ኩሉ እቲ ሓቂ ከውፅኡ ክኽእሉ ኣለዎም። ኩሉ እቲ ሓቂ ከውፅኡ ኣለዎም። ካልኣይ፣ ካብ ልቦም ክጠዓሱ ክኽእሉ ኣለዎም። ካብ ልብኻ ምጥዓስ ማለት እንታይ ማለት እዩ? ሓደ ምልክት፣ ትማሊ በዓል ስልጣን እንተ ደኣ ነይሩ፣ በዓል ስልጣን ከሎ እዚ ኩሉ ገበን ክፍፀም ሱቕ ስለ ዝበለ፣ ፅባሕ ንኮ ተጣዒሰ እሞ ስልጣን ከዓ ንዓይ ይግብኣኒ እዩ ዝብል እንተ ደኣ ኮይኑ ግን ኣይተጣዕሰን። ትማሊ ነዚ ገበን እዚ ክፍፅም ግቡእ ዘይኮነ ኣድቫንቴጅ ወሲዱ እዩ። ነቲ ግቡእ ዘይኮነ ኣድቫንቴጅ ዝወሰዶ ክመልሶ ክኽእል ኣለዎ። ምክንያቱ ንብረት ናይ ህዝቢ እዩ፣ ናይ ደቂ ሰባት እዩ። ስለዚ እዚ እንተ ደኣ ገይሩ እቲ ተበዳሊ ጥራሕ እዩ ከዓኒ ይቕርታ ክገብረሉ ዝኽእል። ስለዚ እዚታት ኣሎ፣ ምክሕሓስ ዝበሃል ኣሎ። ምክሕሓስ ነዊሕ ስለ ዝኾነ ሕጂ ርእሱ ዝኸኣለ ካልእ መዓልቲ ክንዘራረበሉ። መፅናዕቲ ጌርና ግን ዳርጋ ኣብ ምፅፃፉ ገፅና 80 ካብ 100 ገፅና ወዲእናዮ ስለ ዘለና ሽዑ ክንዛረብ ኢና። እንታይ ኢና ንብል ዘለና? ናሽናል ሃርሞኒ፣ ኤሪትራሲ ብሰላም ክትነብር ክትክእል ኣለዋ። ኣብ ሕነ ምፍዳይ ኣቲና ክንዋዳእ የብልናን። ስለዚ ዝሓለፈ ቻፕተር ዓፂና ካልኣይ ግዜ ገበን ከም ዘይፍፀም ጌርና ዴሞክራሲያዊት ዝኾነት ኤሪትራ፣ ውሕስቲ ኤሪትራ ከመይ ጌርና ንፈጥር ንዝብል ግን መፅናዕትታት ዝገበርናዮ ኣሎ። ሽዑ እሳ እያ ተሪፋትና ዘላ፣ ንሳ ክነቕርባ ኢና። ኣነ ብከምዚ እየን ገይረ ከሕፅረን ክፍትን ምስ ግዜ ምፅባብ ዘሎ። ሓንቲ ክውስኻ ዝደሊ፣ ጀስት ኢሳያስ ፅቡቅ ገይሩ ሒዝዋ ኣሎ። He summarized it very well። እታ ናይ 50-50 ጅዊን ተፃሒፋ ኣላ። That's the way it is። ኣብቲኣ ኢሳያስ ዝበልካ ሕቶ እንታይ ውሕስነት ተልካ፣ rule of law፣ rule of law። ኦኬ፣ ኣብ ኣሜሪካ ሕጂ ርኢኻያ ኢኻ እቲ ኤሌክሽን ገለታት። ኦኬ፣ በቲ ሕጊ ኢኻ ትኸይድ። ወላ እቲኦም ሪፓብሊካን ኣብ ጆርጅያ ዝነበሩ እንታይ ኢሎም? በቲ ሕጊ እዚ ሕጋዊ ተሳዒርካ ኢሎሞ። ኦኬ፣ ከምኡ ክንኣምን ኣለና። ብሕጊ ክንከይድ ኣለና። ብሕጊ ዝውርከስ መንግስቲ ክኸውን ኣለዎ። ብውልቀ ዘይኮነ ብሕጊ። እቲ ዳይቨርሲቲ ናትና፣ እቲ ራይት ናይ ፕሮቪንስ ናትና፣ እዚ መሰሎም እዩ። ኣብ መጻኢ ኤሪትራ እቲ ፓርላማ ናይ ኤርትራ ኮፍ ኢሎም ካልእ ክንገብር ኢና፣ ገለ ክንገብር ኢና እንተኢሎም፣ that's again, that's open to discussion። ግን ሕጂ ከመይ ጌርና ኣብዚ ትራንዚሽን ተባሂሉ ዘሎ ከመይ ጌርና ነተሓሕዞ እዩ። That's the only way we can get it right now። ሓድሽ ኣተሓሳስባ እንተሎ ዌልካም፣ ኮምፒቲሽን እዩ። ግን ከመይ ጌርና ነምፅኦ እዚኣ ክንሓስብ ኣለና። ኣይ ወዲአ፣ ኔክስት ኩዌሽን። ፊሊሞን ሓወይ ንእሽተይ ጥራሕ ሾርት ሾርት። ስለምንታይ ሎሚ ብዛዕባኡ ነፅንዕ ኣለና? ፕሮኣክቲቭ ክንከውን፣ ህዝብና ፅባሕ ንግሆ ከይፈላለ፣ ነዚ ጉዳይ እዚ ኣልዒሉ ዝተፈላለየ ርእይቶ ከይመፅእ ኣቐዲምና ኣጀንዳ ሰቲንግ ንገብር ኣለና። ስለዚ ኩልና ተሰማሚዕናሉ ንኸይድ። ስለዚ ኣገዳሲ ሰነድ እዩ። ክትሳተፉ በዚ ኣጋጣሚ እዚ ንዕድመኩም። ይኣክል ናይ USA ክኢላታትኩም ሰዲድኩም ኣብቲ ሪቪው ክንገብሮ ከለና ምስ ዛዘምናዮ ምሳና ኮንኩም ክትርእይዎ፣ ፅባሕ ንግሆ ከዓ ባሪኽኩም ናይ ኩልና ሰነድ ክኸውን፣ ኩልና ክንማጎተሉ መታን ንስኹም እውን ሓሳብኩም ዘሎ ኣፍሲስኩም ናይ ኩልና ጌርና ክንቃለሰሉ ተስፋ ገብር። በዛ ኣጋጣሚ እዚ ከዓ ዕድመ ገብር። ፊሊ ሓወይ። ሄሎ ፊሊ፣ እታ ሕቶ ንዶክተር ሳልሕ፣ thank you for the answer። ኣነ ግን ካብ ፌስቡክ እየ ዝእክቦ ነይረ፣ ካብኡ እየ ፕሬዘንት ገይረያ፣ ናተይ ፐርሰናል ሕቶ ኣይኮነትን። ግን ነቲ መልሱ ብጣዕሚ ፅቡቅ። Thank you, thank you both። Thank you። ካልኣይ መዓልቲ ቆፀራ ጌርካሲ ድላይኩም በሉና፣ ዝያዳ ክንረዳኣሉ ይሓይሽ መስለኒ። ሕጂ እስከ እንታይ ኣለካ ናይ መወዳእታ? ኖ ኖ፣ ፅቡቅ ኣሎ። ብጣዕሚ ግዜ የድሊ እዩ ማለት እቲ ኣብረባሃ እዩ ንዓና ብመፅናዕቲ ደረጃ ብስራሕ ደረጃ ክስራሕ ከሎ። ሓንቲ ነገር ግን እታ ናይ 50-50 ብዙሕ ሕቶ ትመፅእ ዘላ ሲ ፍልልይ ከዓ ከም ዘለና ንሕና ንስኹም ኣብቲ ዓይነት ኢንስቲትዩሽን ማለት እዩ። እዚ ብከተማታት ተኣኪቡ ዝመፅእ፣ ንስኹም ናይ ስታዲ ግሩፕ ከምቲ ምዃንኩም መጠን ቁሩብ ኣብኡታት እውን ቻለንጅ ኣለና። ካባኹም ንላዕሊስ ንዓና ቻለንጅ ኣለና ማለት እየ። እታ ንዓኻ ክትርድዋ እቲ ኢንስቲትዩሽን ክልቲኡስ ቁሩብ ፍልልይ ኣለዎ መስለኒ። ካብኣ እስከ ምናልባሽ ንዓና ቻለንጅን ንዓኹም ቻለንጅን እታ ናይ 50-50። ኣብ ከተማታት ሓንቲ ነገር ነይራ፣ ኤክስፒሪየንስ ዝረኣናዮ። ኣብ ከተማታት ንኸይድ ነርና፣ ኣብ ከተማ ናይ ሲያትል፣ ዳላስ፣ ሂውስተን ኩሉ። ኣብዚኣ ክንርድኦ ዘለና ኩሉ ግዜ ንሕተት ዝነበርና፣ ከመይ ጌርኩም ንስኹም ክትመፁ ከለኹም ስስ ከመይ ገይሮም እቲ ዳይቨርሲቲ ትመፅእ፣ ምንታይ ዘይመፁ እዚኣቶም ኣሕዋትና ምሳና ዘይርከቡ ይብሉና ነይሮም። This is a reality, this is a true question. Why they are here right now? ንምንታይ ሕጂ ኣለዉ ግን ቅድሚ ይመፁናን እዮም ነይሮም? What is the secret? The secret reach out እዩ። Reach out ክትገብር ተኮይንካ፣ if you gonna reach out, recruit ክትገብር ተኮይንካ, you gonna get it. Okay? ኣብ ዝኾነ ነገር ናይ ፖለቲካ reach out recruitment ክህልወካ ኣለዎ። ኮንስቲትዋንት ናትካ ዳይቨርስ ክኸውን ኣለዎ። ባይደን ክስዕር ኣብ ኣሜሪካ፣ African American women, they had to do a lot of work. Okay? ገዛ ገዛ ከይደን ኳሕኳሕ ኣቢለን ሰብ ኣምፂኦሞ። እሞ ዘይመፁ ብለኒ። እሞ ምስ መን ኬድካ ተራኺብካ ንስኻ? If you initiate፣ ንስኻ ኢኒሽየተር ተኮይንካ ናይቲ ነገር፣ ንስኻ ንህዝቢ ኤርትራ ክቃለስ እንተልካ፣ then ወኪል ኢኻ ንስኻ ከይድካ ንኩሉ reach out ክትገብሮ። ከመይ ጌርካ reach out ትገብሮ? You have to come a methodology፣ ሜቶድ ክትገብር ኣለካ። ኣብ ቤተ ክርስቲያን ዲኻ ትኸዶም? ኣብ ምስግድ ዲኻ ትኸዶም? ኣብ ዱካን ዲኻ ትኸዶም? ኣብ ሬስቶራንት ዲኻ ትኸዶም? ናትካ እዩ እዚ። ጸለምቲ ኣሜሪካውያን ደቂ ኣንስትዮ ሪኹመን ገዛ ገዛ እንዳኳሕኳሓ ኩሎም እቲኣተን ጸለምቲ ዘለዉ ስዒሮም። ኣብ ጆርጅያ ንመጀመርያ ግዜ ስዒሮም ድሕሪ 1992። Okay? Why? Because they made a reach out. Okay? Reach out ክንገብር ተጀሚርና፣ if we understand each other ክንገብር ተኮይና, then you gonna be that problem will be solved ኣነ ይብሎ። That's my answer. Thank you. ፊሊሞን ሓወይ ንእሽተይ ሶሪ፣ ኣነ ኣብ ኩለን ከተማታት ክንከይድ ከለና ምስ ዶክተር ሳልሕ ኣብቲ ናይ ሞስለም ኮሚኒቲ ይኸይድ፣ ምስኦም ምምሳሕ፣ ምስኦም ምድረር፣ ግብዣ ይገብሩልና፣ ምስ ዶክተር ሳልሕ ይኸይድ። They respect me። ሽዑ ክዛረቦ ከማን ክሰምዑኒ ይጅምሩ። እንታይ ነዚኣ ኣብነት ዘምፅኣ ዘለኹ፣ ክትቀርቦም ክትክእል ኣለካ። ኣነ ካብ ተመክሮይ ዝረኣኽዎ ኣብ ብዙሕ ቦታታት ምስ ዶክተር ሳልሕ ከይደ፣ ባይዘወይ ኣብ ኩሉ ቦታ ንሱ እዩ ዝወስደኒ ነይሩ። ኣብ ዳላስ ግን ኣነ ወሲደዮ። ሎሚ ታራዩ ኣነ እየ ዝጋብዘካ ኢለዮ። ኦ ናይ ክርስትያን ክንበልዕ ኢና እሞ ሎሚ ኢሉኒ። ኖ ኖ እንዳ እስላም እየ ዝወስደካ ኢሉ እንዳ እስላም ወሲደዮ። ሕጂ እንታይ እየ ክብል ደልየ ግን እቲ ነጥቢ ከምፅኦ ዝደለኹ እንታይ እዩ? እንተ ደኣ ሃምን ቀልብን ናይ ሰብ ክትስሕብ ደሊኻ ኮይንካ ንዕኦም ክትመስል ክትክእል ኣለካ። እንታይ እታ ፀገምና? ሳልሕ ኣየምፃለኒ እምበር ንዐመም ገይሮም ምስኦም ምውዓልኩ ሞር ንዕኦም ደስ ምበሎም። I don't know። ካብ ናተይ ትዕዝብቲ ግን ካብ ናተይ ትዕዝብቲ ክትመሃርዋ ኣነ ኣዝዮም ውሑዳት ኣስላም ምስ ክርስትያን ክሰርሑ ዘይደልዩ ባያስ ዝኾኑ ኣለዉ። ኣዝዮም ውሑዳት ክርስትያን ምስ እስላም ክሰርሑ ዘይደልዩ ባያስ ኣለዉ። መብዛሕትኡ ክርስትያን መብዛሕትኡ እስላም ግን ሓቢሩ ክሰርሕ ድልው እዩ። ከምኡ ስለ ዝኾነ ኢና ምስዞም ኣሕዋትኩም ኣይትፍለዩን ኢኹም፣ ኣብኡ ኢኹም ሎሚ ትውዕሉ። ንሶም ጋበዝቲ ኣይኮኑን እዮም፣ ንስኹም ኢኹም ሎሚ ትጋብዝዎም። ንሶም ኣየሳስዩን እዮም፣ ንስኹም ኢኹም ፅባሕ ተሳስዩ ምስ በልናዮም ኩሎም መፅዮም ሻህኦም ሒዞም ቡኖም ሒዞም የሕዋትና እንድዮም ኢሎም ከሳስዩ ኣብ ሓንቲ ቦታ ኣይኮንኩን ዝብል ዘለኹ፣ ኣብ ሸውዓተ ሸሞንተ ቦታታት ከምኡ ጌርና እኮ እየ ዝብለካ ዘለኹ። ስለዚ ናይ ሜላ ጉዳይ እዩ። ወዲኤ ኣለኹ፣ ሶሪ። Thank you። ሕራይ እምበኣር እሞ ደሓን ነጠቓልልና እንዲና። እሞ ክልተ ሰብ ዝሓፍ ዘበሉ በዚ እንዶ ክነዓፁ። ኢሳሓወይ ናይ ፌስቡክ የለን መስለኒ ምሽ? ዳርጋ ሓንቲ ባ ባይ ዘ ወይ ነይራ፣ እንታይ ትብል እያ ነይራ? እቲ ሰነዳትኩም ሲ ፓብሊክ እዩ። እሳ ኣነ እውን ርእዮ ኣለኹ። ስለዚ ሰዓት ደሓን ሓፃር መልሲ ትምልሱላ ትኽእሉ ኢኹም። ፓብሊክ ምዃኑ እየ ዝፈልጥ ግን ብሃይራ ተሰንጋል ወይ ዶክተር ሳልሕ። ንሕና ንህዝቢ ኤሪትራ ኢልና ኢና ንቃለስ። ንሕና ዝሰራሕናዮ ዘበለ ከዓኒ ዋንነቱ ናትና ኣይኮነን፣ ናይ ህዝቢ ኤሪትራ ኢልና ኢና ንፍሎ። ስለዚ ሰነዳትና ፊሊሞን ሓወይ የድልየኩም እንተኾይኑ ሲኒ ዝብል ኣውፂኹም ናትኩም ስታምፕ ጌርኩም ክትጥቀምሉ ትኽእሉ ኢኹም። ምክንያቱ ንህዝቢ ሃገርን ኤምፓወር ክንገብር ንውድባትና ክነሐይል ኢልና ኢና ንሰርሕ ዘለና። ስለዚ ክንውንኖ ኣይንደልን ኢና። ስለዚ ፓብሊክ እዩ፣ ንኩሉ ሰብ ሂብና ኢና። ንሕና ንደሊ እንታይ እዩ? እቲ ፅቡቕ ነገር ሪኦም ክሪቲካሊ ዝጎደለና እንተሎ ክእርሙ፣ እቲ ፅቡቕ ናትና ከዓ ክወስድዎ ስለ ንደሊ ፓብሊክ እዩ። Thank you። ኣነ ፓብሊክ ምዃኑ ይፈልጥ እየ፣ ኣንቢበ ከዓ ኩሉ ባይ ዘ ወይ ኣብቲ ዌብሳይትኩም ኣትየ ርእየ ኩሉ እቲ ኬዝ 1 2 3 ፕሮፖዛል 1 2 3 4 ማለት እዩ። ስለዚ ስለ ዝተሓተተ ክላሪፋይ ክገብሮ ኢለ። Thank you። እታ ግዜ ትኸይድ እንድያ ዘላ፣ ምናልባሽ ክልተ ሰባት ኣለዉ እሞ ብኣም ጌርና ክንዓፅዋ መስለኒ። ድሕሪ ተማሳ ጌርና ክነብል። ሕጂ ደሓን I think ኢድሪስ ያዕቁብ ኣሎ። ምናልባሽ ንዑ ዕድል ክቦ፣ ብድሕሪኡ ኣቶ ወልደ የሱስ ኣለዉ። So ብኣ ክንዓፁ እሞ ናይ መወዳእታ። Thank you። እድሪስ ትሓትት ትኽእል ኢኻ። ያዕቆብ እድሪስ። Okay, I'm muted. How about now? ሕጂ ከመይ ስማዕ? Yeah, we can hear you. Okay. I think there is a lot of energy ኣብዚ ናይ discussions, and it is a healthy thing that discussions are happening. ምክንያቱ ብሓባር ኮንካ ክትዛረብ፣ ክትካታዕ፣ ዝእረም ክትእርም፣ ናይ ሓድነት ክተድልድል እዚ ዝድለ ዘሎ። ኣቦታትና ብሓደ እዮም ተወሊዶም፣ ብሓደ እዮም ዓብዮም፣ ብሓደ በልዑ ነይሮም፣ ብሓደ ሰትዩ ነይሮም፣ ብሓደ ይስሕቑ፣ ብሓደ ይሓዝኑ እዮም ነይሮም። ትምህርቲ ዝነበሮም ማለት ናይ ኣካደሚክ ትምህርቲ ነበሮምን፣ ግን they had በቲ ናይ ኣተዓባብያ ናቶም፣ በቲ ናይ ስምዒት ናቶም they were nationalist patriots እዮም ነይሮም። ውግእ ክለዓል እንከሎ እሶም ተላዒሎም፣ ተጀሚሩ ብሓደ ቦታ እንዳስፋሕፈሐ ንኩሉ ኤርትራ ኣጠቓሊሉ፣ ኩሉ ኤርትራዊ ብሓባር ኮይኑ ከዓ ተቓሊሱ ናፅነት ኣውፅዋ። ግን it was hijacked. How can we think in a patriotic way? That's what we need. ናይ several groups, several say, እዚ እንታይ እዩ? We are weakening our movement, guys. ያዕቆብ ሓወይ፣ ሶሪ ክቆርፀካ። እቲ ሕቶ እንተሎ ምናልባሽ ምስቲ ግዜ ይቕሬታ ግበረለይ። ኣነ እታ ሕቶ ናተይ እንታይ መስለካ? Where are we from the ongoing crisis that is happening? Where are we going to stay like this? Talking, talking, talking. What are the steps in order to be prepared in order to eliminate this regime? That's it. Thank you. እሞ ደሓን ኣቶ ወልደየሱስ ከ ከነስዕባ እሞ ኣብኡ ከለኹም ክልቲአን ትምልስወን። Yeah, thank you, Filmon. Thank you, ዶክተር ሳልሕ፣ ኣቶ ሴንጋል። ብጣዕሚ ፅቡቅ መዓልቲ፣ ፅቡቅ ዲስካሽን ውዒሉ። እታ ኣነ ክሓታ፣ ሕፅር ቢለ ክሓታ ዘለኹ፣ ልክዕ ከምቲ ዶክተር ሳልሕ reach out ዝበላ፣ you know, this is his third time. I'm very impressed ብክልቲኦም፣ ዝያዳ ሳልሳይ ግዜ እዩ ምስ ዘተን ዕርቅን ሳልሳይ ግዜ እዩ ዝመፀና ዘሎ። I'm always positive, it's always positive. ሕጂ እንታይ ክሓታ ደልየ ዘለኹ? ኣነ ክልቲኹም ኣብ ቤይ ኤርያ መፂኹም፣ ብጣዕሚ ዕዉት ዝኾነ ካብ ክልቲኡ ሃይማኖታት ዘለዎ ኣኼባ ኣካይድኩም። It was great. ኣብ ቤይ ኤርያ ከም ዝቕመጥ፣ እታ ዝበልኩማ ሓቅነት ዘለዎ እዩ። ሕጂ ኣነ ከም ናይ ኣባል ዘተን ዕርቅን ኮይነ፣ ከምኡ ንክገብር፣ ኣብቶም መስሎም ኣሕዋተይ ከይደ፣ ኣብቲ ኣብ ቤይ ኤርያ ንገብሮ ተሳተፍቲ ንክኾኑ ብዝከኣለኒ ኣፕሮች ይገብር። ግን ክልቲኹም ኣብ ናይ ኦክላንድ ክትገብሩ ከለኹም ክልቲኹም ደቂ ኦክላንድ ይኮንኩምን፣ ግን ከመይ ገይሩ ሳቲስፋክተሪ ዝኾነ ውፅኢት ረኺብኩም? ካብ ክልቲኡ ስለ ዝኾንኩም ድዩ? ሕቶይ። ፅቡቅ። ክሊር እንድሕር ኮይና ደሓን በታ ቀዳመይቲ ጀሚርኩም ናብታ ካልኣይቲ ክትከዱ ትኽእሉ ኢኹም። ካልኣይቲ፣ what's the secret? ሽዑ መዓልቲ ዝከረኒ ሲ ኩሉ ሰብ እዛ ኣቶ ወልደየሱስ ዝበልዋ ኩሉ ሰብ መፂኡ ሓኒቑ። What's the secret? ንዝሓለፈ 30 ዓመት ዘይረኣናዮ ኩልኹም ኣምፅ፣ ደቂ ኣንስትዮ ዘለዎ ኢና ኣምፂና መዓት እዩ ነይሩ። እሞ ንስኻትኩም ከዓ ኣብዚ ዘይትቕመጡ እያ ነይራ። What's the secret? እታ ሰክረትና ክነግረኩም፣ ሲልቨር ቡለት ኣላትና፣ ሲልቨር ቡለት ኣላትና። ስለዚ ሕጂ እውን እንተ ደኣ ክንሰርሕ ደሊኹም ኣለኩም ዶክተር ሳልሕ፣ እቲ ንገብሮ ፃዕሪ ንዕኦም ንምእካብ ንገብሮ ፃዕሪ ኣድካሚ ኣህላኺ እዩ፣ ግን ሳክሰስፉል ንኸውን። ዝፀዓረ ዝደኸመ ተገላቢጡ ብመስኮት ብማዕፆ ምእታው ምስ ሰኣነ ብመስኮት፣ መስኮትን ማዕፆን እንተተዓፅየን ከዓኒ በታ ናይ መፍትሒ ቀዳድ ብኣ እንዳኣተወ ነቶም ሰባት ሪክሩት ክንገብር ንኽእል። ምክንያቱ ኣሰራርሓ እንታይ ይመስለካ? ኣቶ ወልደየሱስ እንተ ደኣ ኣነ ንስኻን ተባኢስና፣ መን ኣሎ ንኣቶ ወልደየሱስ ዘሕምቕ ኢለ እየ ዝሓስብ ቅድም። መን ኣሎ ንዕኡ ከስምዖ ዝኽእል? ንዕኡ ከይደ እየ ኣቶ ወልደየሱስ ሰንጋል እምበር ንዓ ንሰማማዕ ንዛተ ብለካ ኣሎ እንዳበልካ ኢኻ ትሰርሕ። ስለዚ ሜላታት ኣሎ፣ ሜላታት ኣሎ። ክሳዕ ኣብ በዓል ዶክተር ሳልሕ ሲ ኣብ መስጊድ እንዳኸዱ እዮም፣ ንዑ ምስ ኣሕዋትኩም ስርሑ፣ ኣይንፈላለ በጃኹም፣ ሓንቲ መጻኢ ዕድል ሓንቲ እያ ዘላትና፣ ተፈላሊና ሲ ክልቴና ሉዝ ሉዝ ጥራሕ እዩ ሲትዌሽን፣ ክልቴና ክንጠፍእ እንተዘይኮይኑ ኣይክንረብሕን ኢና። ስለዚ መጻኢ ዕድልና ሓደ እዩ፣ ወይ ብሓባር ንረብሕ ወይ ብሓባር ንጠፍእ እንዳበሉ ከረድኡ ስለ ዝኸኣሉ ንናይ ሃይማኖት መራሕቲ እንዳሓዙ። ስለዚ ቀሊል ስራሕ ኣይኮነን። ስለዚ እንታይ እየ ዝብል ዘለኹ፣ ንሕና ምሳኹም ክንሰርሕ ድልዋት ኢና። ቅድሚ ሎሚ እውን ሓቲትናኩም እኮ ኢና፣ ምሳኹም ኮይና ክንሰርሕ፣ ሎሚ እውን ምሳኹም ኮይና ክንሰርሕ። ምክንያቱ ናትና ዕላማ ካብ ሲኒት ወፃኢ ብዛዕባ ኤሪትራዊ ሲኒት ኢና ንደሊ። ሲኒት ዝበልናዮ እኮ ህዝብና ክሳነ ኣለዎ ትብል ፕራይመሪ ኦብጀክቲቭ እያ። ስለዚ ነዚ ሓቢርና ክንሰርሕ ሎሚ እውን ደጊምና ደጋጊምና ዕድመ ነቕርበልኩም። ኣነሳ ጥራሕ እየ ክብል ዝኽእል። Thank you። እታ ናይ ያዕቆብ ሕቶ ኣላ እሞ ምናልባት ዶክተር ሳልሕ። ናይ ያዕቆብ ፀገም ኣሎ። ሰነድ ኣዳሊና ከመይ ጌርና ክንሰርሕ ንብል። ኣነ ናይ ማይንድሰት ፀገም እዩ ዝመስለኒ። ንነዊሕ ግዜ ኣብ ዘየድሊ ምትህልላኻት ስለ ዝፀናሕና ፐርሰናል ዝኾነ ፀገማት እዩ ዘለና እምበር መሰረታዊ ዝበሃል ፀገም የለን። ከምዚ ሕጂ ከተባእሰና ዝፀንሐት እኳ 50-50 ሲ ታክቲክ እያ፣ ሜላ እያ እንዳተባህለ ሲ ንሳ ከም ዓቢ ኢሹ ጌርና ንወስዳ። ምክንያቱ ናይ ዕላማ፣ ናይ ፖሊሲ፣ ናይ ገለ እንተኮይኑ እንታይ ኢኻ ትበኣስ እምበር ናይ ታክቲክ ሲ ኣይትበኣስን ኢኻ ኣብ ሙሉእ ዓለም። ስለዚ እንታይ እየ ዝብል ዘለኹ ሕጂ ከዓኒ፣ ሓቅኻ ኢኻ፣ መፅናዕቲ ኣለና፣ ካልኦት እውን ተበግሶታት ሕጂ ይብገስ ኣሎ፣ ግዜኡ ዝበሰለ ይመስል። ኩልና ተሓጋጊዝና እንተ ደኣ ሰሪሕናሉ ውፅኢት ክንረኽበሉ ንኽእል ኮይኑ ግን ይስምዓኒ። ውፅኢት ስለምንታይ ንረክብ? ፖለቲካዊ ባህሊ ናይ ኤሪትራውያን እንዳማዕበለ ከይድ ኣሎ። ትርእይዎም ኣለኹም፣ በዓል ሙሉጌታ፣ በዓል ፊሊሞን፣ ከምዚኦም ዝኣመሰሉ መንእሰያት ኣይነበሩናን ክትክኡ ዝኽእሉ። ስለዚ ንሕና ከዓ ንዕኦም ንኸነሐይሎም ከዓ ንሰርሕ ኣለና። ምክንያቱ ተካእቲ ሓይሊ ኮይኖም ክኸዱ። ስለዚ ሎሚ መላግቦ ረኺብና ኣለና። ኣዚና ንተኣማመን። ንበዓል ሙሉጌታ፣ ንበዓል ፊሊሞን ብፆቶምን ሒዝና ከዓኒ ንወድቆ ነገር የብልናን። እታ ስኒት ትበሃል ከምፅዋ እዮም፣ እታ ለውጢ ዝበሃል ከምፅዋ እዮም፣ እታ ደሞክራሲ ኣብ ዓድና ከዓ ክተኽልዋ እዮም። ናትና ስራሕ ንዕኦም ምሕያል፣ ንዕኦም ከምዚ ናትና ዝተጋገናዮ ንኸይጋገዩ ተመክሮና ንዕኦም ምሕያል ጥራሕ እያ ተድልየና። ስለዚ ንዕኦም ንሐይሎም፣ ንዕኦም ነተባብዓዮም፣ ንዕኦም ኣጆኹም ንበሎም፣ ዋሕስና ንሳቶም እዮም። ይቐንየለይ ክብሎ ንኣቶ ወልደየሱስ ንሰንጋል። ደቀይ እኳ ሕጂ ሓቱኒ ነይሮም፣ ሰንጋል still is talking ኢሎምኒ, you know። ሰንጋል ኩሉ ግዜ ብቴሌፎን ይፈልጥዎ እዮም, you know, and they always question it። ግን ኣይረኣይዎን ኣለዋ። ሓንቲ መዓልቲ ፌስ ቱ ፌስ ሕጂ ናይ መርዓ እንሻላ መፅእ ኸውን ሰንጋል ፅቡቕ ንራኸብ። They told me, "Is he tall guy ድዩ እቲ ሰንጋል?" ኢሎምኒ። ድምፁ ዓቢ ይብሉኒ ነው። So what I'm trying to tell you is እቲ ኮምፕሊመንት ንዓ ኣይኮነን፣ ንኩላትና ኣብ ዝካፈሉ ኩላትና ዘለናዮ ቃልሲ እዩ። ሕጂ እውን ኣነ ክሪኦ ክብሎ ዝደሊ ምስ ይኣክል ዓቢ ምሽሙ ኣለና፣ ሪሌሽንሺፕ ኣለና። እቲ ሪሌሽንሺፕ ሓንቲ ኣላ ኣብቲኣ ናይ 35 ሓንቲ ኣላ። እንታይ ትብል? Human resource development leadership ትብል እያ። ሕጂ ነቲኦም መንእሰይ ዘለኹም I can see ካብቲኣቶም ዝሪኦኩም ዘለኹም ሚልዮን ዊን ኣሎ። I can see him, he's with me። ኣለኹም ፊሎ፣ ሙሉጌታ፣ I meet you። ኩላትኩም ቮለንቲር ተጌርኩም ሊደርሺፕ ዲቨሎፕመንት ክንገብር ንኽእል ኢና። ሊደርሺፕ ዲቨሎፕመንት፣ ሊደርሺፕ ምስ ዳይቨርስ ዝኾነ ካልኦት ኣብ ኣሜሪካ ዝዓበዩ፣ ኣብ ኣውሮፓ ዝዓበዩ ብኩሉ ወገኑ ጌርና ሊደርሺፕ ዲቨሎፕመንት እዚኣ ዓባይ ሓያል እያ። ቫኪዩም ናይ ሊደርሺፕ ክኸውን ከሎ this is where we are። እዚ እቲ ፕሮብለም ናትና። ንስኹም እቲኦም መንእሰይ ከመይ ጌርና ሊደርሺፕ ዲቨሎፕመንት ንገብር? ክእለታት ኣለውና። ኣቶ ሰንጋል ኣለዉ፣ እዚ ካልኦት ኣለዉ፣ ካባኹም ብዙሓት ኣለዉ፣ ምሁራት፣ ፈለጥቲ። ትምህርቲ ጥራሕ ከ ትምህርቲ ናይ PhD ከምዚ ይኮነን፣ ናይ ተመክሮ፣ ናይ ገድሊ፣ ናይ ቃልሲ ዘለዎም እዚ እውን ክነኽብሮ ኣለና። So ኣነ again and again I volunteer for you። እዚኣ ሳልሳይ ግዜ I'm coming the third time። I'm always there ንክንገብር። ግን እቲኣቶም ዝመስሎም ዋላ ዲፈረንስ እንተሎ ዲፈረንስ ናትና ሪስፔክት ጌርና ናሮ ጌርና እቲ ብሪጅ ክንገብሮ ኣለና እዩ ዝብል ሓሳብ ኣለኒ። I think there is more question and then we can close። ሚት ኣለኻ፣ ሚት ኣለኻ። ፊሎ ሚውት ኣለኻ። You are muted. Yes, I'm sorry. Yeah, ሕጂ እቲ ግዜ ከይድ ስለ ዘሎ ጠጠው እንተዘይኣቢልናዮ ጠጠው ኣይብልን እዩ። ኩሉ ሰብ ኢዱ ሓፍ እንዳበለ እዩ ዝኸይድ። So በዚኣ ከዓ እቲ ናይ ሜድያ ታሽሙና መሳርሕትና ከዓ ክስታይ ገብረን ኣሎ። እሱ እውን ታሽ ስትሪም ስለ ዝገብር ዘሎ እዩ። ስለዚ ናይ መወዳእታ ዕድል ክበኩም፣ ንስኹም ምናልባሽ ለበዋ ድዩ ወይ ገለ ዘይተባሃለ ነገር፣ ዝዘንጋዕናዮ ዝሓለፍናዮ ነገር ክህሉ ስለ ዝኽእል ገለ በሉና እሞ I think ተማሳጊና ክንዓፁ መስለኒ። ነዊሕ ሒዝናኩም፣ ይቕሬታ። So No, no። እቲ ጉዳይ ቃልሲ እንድዩ። ስለዚ ኣይሓዝኩምናን፣ ናይ ኩሉና ቃልሲ እዩ። ስለዚ ኣነ ፀገም ዘለዎ ኣይኮነን ንሱ። በጋጣሚ ትማሊ ምስቶም መታሕታውያን ከምዚ ነይሩና ካብ ሰዓት 3 ክሳብ ሰዓት 9:30 ፀኒሕና ስለ ዝነበርና ቁሩብ ደኺምና ንኸውን ኢና። ዝኾነ ኮይኑ የቐንየልና። እዚ ትገብርዎ ዘለኹም ህዝብና ኣብ ዝተፈላለየ ውድባት ዘለና በተሓሳስባ ግን ሓደ ዝኾነ ብሪጅ ሰሪሑ ከራኽበና ዝኽእል፣ ንስኹም ርእይቶኹም ንሕና ርእይቶና ክትሰምዑ ምኽኣልኩም ዓቢ ጸጋ እዩ እሞ ነመስግነኩም። ትፅቢትኩም ኣማሊእና ክንከውን ተስፋ ንገብር። እንተዘየማሊእናዮ ሓፊርና ወይ ድማ ቆጢብናዮ ዝኸድና ነገር የለን። ዓቕምና ንሱ ጥራሕ ስለ ዝኾነ እዩ። ክንዛረብ ከለና ነዊሕ ሰዓታት ንዛረብ ስለ ዝነበርና ኣብ መልሓስ ከዓኒ ካብ እግሪ ንላዕሊ ትዕንቀፍ ይበሃል እሞ ምናልባሽ ደስ ዘይብል ዘረባታት ተዛሪብና እንተኮይንና ከዓኒ በዚ ኣጋጣሚ ሕጂ ይቕርታ ክትገብሩልና ከዓ ንሓትት። የቐንየልና። Thank you. I think the same thing. ኣነ ካብ ዓዊልና ምዝራብና ወይ ገለታት ከምቲ ሰንጋል ድበሎ ቅረታ ንሓትት። ግን እዚ ኮንቨርሴሽን ዘሎ ማእኸልና ክቕፅል ኣነ ተስፋ ኣለኒ። ሕጂ ኸ ግን ፕራክቲካል ክንገብሮ እቲኣ ሕቶ ዝነበረት ናይ ያዕቆብ እድሪስ ኣብኣ ተመሊሰ ቁሩብ ሜንሽን ክገብረላ። እንታይ እያ? ንሕናስስ እንታይ ክንገብር ኣለና? ከምዚ ክንገብር ኣለና፣ ህም ህም ክንብል ኣለና። Why did we came? Because we care. Why did we came? Because we care. ኣነ ሓንቲ ዝበልክዎ your friend I was discussing ምስ በልክዎ ፓብሊክ ንግበሮ ዝበልክዎ ዝያዳ ሰብ ክንመሃር፣ ዝያዳ ሰብ ክፈልጥ። ኦኬ፣ ሎሚ ተፋሊጥና ኣለና። We will continue. We have the numbers. ናተይ ፎን ናምበር ኣለኩም፣ ንስኹም ናተይ ኣለኩም። ንዛረብ፣ ንዕልል፣ ብካልእ እውን ክንመኻኸር ንኽእል ኢና። So we come to be friends. You know what I'm saying to you? ኣነ ንእሽተይ ስቶሪ ኣላ። If you allowed me one story፣ ኣብዚ ምሳና ኣሎ ሚልዮን ኣሎ። I think he will allowed me. Yeah. Go ahead. Go ahead, Dr. Saleh. ሕጂስ ሰበይተይ ኢላትኒ፣ I found that one ኣበሻ ኢላትኒ። ኣነ ይፈልጥን እየ። ንሳ ግን ኣብ ደገ ስቶር እተላ ወይ ገለ እተላ እንታይ ትብል? ሓበሻ ዲኻ ትብሎ፣ ትሓትት፣ you know? ሓበሻ እተኢልዋ ኸላስ ትሕጎስ፣ you know what I'm saying to you? So ኤርትራዊ፣ ኢትዮጵያዊ ይኹን ሓበሻ ጥራሕ ትብል ንሳ። So ሚልዮን መፂኡ ድሕራይ ኢሉኒ፣ ንዓኻ ፈልጠካ እኳ እየ ኢሉኒ። ንስኻ ዶክተር ሳልሕ ዘይኮንካን ኢሉኒ። ኣይ ስኒት፣ እወ ኣነ እየ ኢለዮ። ሽዑ ተፋሊጥና። ግን መምፅኡ እንታይ ነይሩ? እቲ መንፈስ ናይ ኩላትና ኤርትራዊ ኮይንካ፣ ኢትዮጵያዊ ኮይንካ፣ ሱዳን ኮይንካ፣ ኩሉ ሓደ ኢና ንሕና። ሓባር ሰብ ክትዕድሞ ኣብ ንእሽተይ ከተማ ስለ ንቕመጥ ኩሉ ሓደ ኮይንና ንርእዮ። ዓዲምካ እህም እህም ምባል ምዝርራብ ኣድላይ እዩ። ሽዑ ዝያዳ ተዛሪብና። ሰበይተይ ኢላትኒ፣ then he became your relative ንዓኻ ኢላትኒ። He's not, I thought he was my friend ኢላትኒ፣ ግን he became your relative now for you ኢላትኒ። So ከምዚ ጌርና ተተራኺብና፣ በዚ ከተማ ናትና ትሓልፉ እንተለኹም ደዊልኩም ክንራኸብ ተልኩም ድራር ንወፅእ፣ ላንች ንወፅእ፣ ንፋለጥ። ዲቨሎፕመንት ኣጆኹም ኣብ ትምህርቲ ድሒር ኣይትበሉ። ትምህርቲ ኣድላይ እዩ ኩሉ ግዜ። ኣንሕና እውን ትምህርቲ ንህቦ ተለና ካብ ተመክሮ ናትና ሓንቲ ክንሓብእ ከምቲ ሰንጋል ዝበሎ የብልና። ግን ብኦፕን ማይንድ ንርኣዮ። ኦፕን ማይንድ፣ ኦፕን ማይንድ፣ ኣይንኾሪ። ኣነ ጌጋ ተገይረ፣ ጌጋ ናተይ ባዕለይ ሪስፖንሲቢሊቲ ዝወስዶ። Okay? And that's my conclusion is, forgive me if I say anything wrong. ጌጋ ዝበልክዎ እንተሎ፣ ይቐንየልና ነዚ ኩሉ ዝሃብኩምና ክብለኩም ደሊ። Thank you very much. Thank you for the opportunity. Thank you. Thank you. Thank you. ብጣዕሚ ነመስግን። ብጣዕሚ ቀሊል ነገር ኣይኮነን። 4 ሰዓት ዳርጋ ክኸውን ደልዩ ኣሎ። ስለዚ ነመስግነኩም ንግዜኹም፣ ንኩሉ ስራሕኩም ከዓ ነመስግነኩም ብዘይቀልዓለም። ብጣዕሚ ዓበይቲ ስራሕ ኢኹም ሰርሑ ዘለኹም። ከምዚ መፅናዕታዊ ሳይንቲፊክ ዝኾነ ነገር ኣብ ወረቐት ዝቕመጥ ብዙሕ ድኻም ዝድከሞ ስራሕ እዩ። ብጣዕሚ ቀሊል ኣይኮነን። እሱ እዩ ዝኸበደ ስራሕ። ስለዚ ከምኡ ዓይነት ነገር እዩ ዘድልየና። ብጣዕሚ ዘሐጉስ፣ ብጣዕሚ ዘሕብን እዩ። ኣነ ርእየ እቲ ወረቓቕትኹም ብዘይቀልዓለም ፓብሊክ እዩ። ሕጂ ግን ደጊመ የመስግነኩም። ሙሉጌታ ኣላይ ናይዛ ናትና ቲም እዩ፣ ዲያሎግ ኤንድ ሪኮንሲሊዬሽን። ኣብ መወዳእታ እሱ ስለ ዝኸፈታ ንዕኡ ከዓ ዕፅዋ ዕድል ክህቦ እየ። Thank you። ኣነ ከዓ ገለ ጌጋታት ተገይረ ማኔጅ ክገብሮ ነዚ ታሽቡ፣ መጀመርያ ግዜ ይቕሬታ ግበሩለይ። Thank you። So ሙሉ ሓወይ ናባኻ ክገድፈካ እሞ መዕፀዊ ግበረላ። ሰላም ምሸት። Thank you ፊሊ። Well done ፊሊ። ብዓኻ ክጅምር። ፐርፌክት። ኣዳሊኻ ምሽ ኣዳሊኻ ናይ ወዲ ገዛውትኹም ጌርካያ። ማለት እንታይ ደኣ? ወረካ እሶም እዮም መናብርተይ ዝበሃል ክኸውን ኣለኒ። ብጣዕሚ ብጣዕሚ thank you። እዚ ሓንቲ ምስላ ኣላ፣ ኣቦና ወይ ኣያና ባሻይ ካብ ካናዳ ኣብቲ ኮንቨንሽን ፈለማ ዝተዛረብዋ ቀፃሊ ብዝክራ፣ ሱማ ዝረስዐ በዓል ጅርባሲ ዝመልአ እንተመልአስ ናብታ ቀደማ ትብል ምስላ ነጊሮምና ነይሮም። እንታይ ክብል ደልየ፣ ዘተን ዕርቅን ዳርጋተን ክልተ ሱማ ናይቲ ጅርባ ጌርና ክንሓስበን የድልየና እዩ። ኩሉ ክትንተን ዝነበረ ፖለቲካዊ ዲቴይልስ ናይቲ ሃገርና ኣብ መወዳእታ በዘን ክልተ ቃል እዩ ዝእሰር። ስለዚ እዛ ክፍሊ ናትና ከዓ ክፍሊ ዘተን ዕርቅን ከም ምዃና መጠን ብዓብዩ ኣያና ሰንጋልን ዶክተር ሳልሕን እውን ኣብቲ ናይ ስኒትና ስታዲ ግሩፕ ብፍላይ ኣብ ዘተን ዕርቅን ዘተኮረ ዕዮኹም ዕዙዝ ምዃኑ ንፈልጥ ኢና። ስለዚ ኪኖ ኣስተምህሮ ዝኸይድ ግብራዊ ስራሕ ክንሰርሕ ከም እንኽእል በዚ ኣጋጣሚ ክዛረብ ፈቱ። ኣዝየ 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 ዘመስግነኩም። ብጣዕሚ ከባቢ ኦልሞስት 4 ሰዓት ፀኒሑ እዩ። ምናልባት ለሚድኩሞ ስለ ዝኾንኩም ውሕድ ክኸውን ይኽእል እዩ፣ ወይ ኩላትና በቢ ዝጥዕመና ለሚድና ክንከውን ንኽእል ኢና። ግን እዚ ኣብ መወዳእታ ቃልሲ ምዃኑ እውን ኣነ ይኣምን። ማሲ እቲ ዝኽፈል ዘሎ መስዋእቲ ፎር ግራንትድ ንወስዶ ነገር ኣይኮነን፣ ናይ ግዜ መስዋእቲ ይኹን ናይ ኩሉ መስዋእቲ። ስለዚ ንመስዋእትኹም ኣዚና ነመስግን። ካብ ዲፓርትመንትና ኩሎም ኣብዚ ኣለዉ፣ በዓል ኣቶ ኣፈወርቂ ኣብዚ ጥቓኻ ኣለዉ፣ ሰንጋል፣ ዶክተር ተስፋይ ኣሎ በዚ፣ ኩላቶም ኣለዉ፣ ፊልሞን፣ ኣቶ ወልደ የሱስ ኣለዉ ኣብዚ፣ ኩላቶም በዓል ይርጋ ዓለም ኣለዉ፣ ዓብደልባሳጥ ኣሎ፣ ኩላትና ኣለና። ሓለፈ ባይ ዘ ወይ ሪች ኣውት ገይርዎም እዩ ሙሉ ሓወይ፣ እሱ እዩ ኩሉ ኦርጋናይዝ ገይርዎ። ሓለፈ is right here. Yeah. So thank you so much ኣጋይሽና፣ ኣዚና ኢና ነመስግን። ቲም ባይ ዘ ወይ ሓንቲ ሳብ ቲም እያ እዛ ነዚ ከምዚ ዓይነት መደብ ትገብር ካብቲ ዕዮታት። በዓል ዶክተር ተስፋይ ኣቶ ኣፈወርቂ ከዓ ካልእ ኣሳይመንት ናይ ዘተን ዕርቅን ኣሎ፣ በዓል ይርጋ ዓለም ኢንቮልቭ ዝገብሩ ኣሎ። ስለዚ ብጣዕሚ ደስ ዝብለና፣ ፅቡቅ ምሸት ኢና ኣምሲና። ደፍኒትሊ ከምዚ ዶክተር ሳልሕ ኣብ መወዳእታ ዝበልካዮ ሓንሳብ ውልዕ ኢልካ ጥፍእ ክንገድፋ ኢና። መንእሰያት ሓዊ ሓዊ ዝጨኑ ከዓ ስለ ዘለውና በዓል ሰንጋል እንዳተሓጎሱ እዮም ክቕበሉና። So ክንቅፅል ኢና። ብጣዕሚ ብጣዕሚ የመስግነኩም። Thank you so much on behalf of the ባይቶ and on the behalf of Dialogue and Reconciliation ከዓ ብዓብዩ ማለት እዩ ነመስግን። የቐንየልና። Thank you. Thank you guys. Thank you. ሃገር ማለት ህዝቢ እዩ፣ ቀለም ሓድነት እዩ፣ ሕብራ ሰላም።